يا. تمام، رمضان كريم إن شاء الله علينا وعليكم يا. تسلم. تفضل أستاذ ግርማይ። ዝኸበርክንን ዝኸበርኩምን፣ ቅድሚ ኩሉ ንኩሎም ኣመንቲ ምስልምና ርሑስ ረመዳን ይግበረልኩም። ከምኡ እውን ጸጋን በረኸትን ዝመልኦ ጾም ክኾነልኩም ንምነ። ቀጺልና ብቐዳምነት ንናይ ሎሚ ምሸት ሰሚናርና ምስታፍኩም እውን ንኩሎም ተሳተፍቲ ኣብ ገዛን ኣብ መራኸቢ ብዙሓንን ዘለኹም ምስጋና ይብጻሕኩም። ከምኡ እውን ብስምኩምን ብስም ዘተ ንሓበራዊ ንቕሓት ናይ ሎሚ ምሸት ገለጻ ዝህበና ጋሻና ንመምህር ወሰን ሰገድ ሓጎስ ካብ መሪሕነት ዓለም ለኸ ምንቅስቃስ ይኣክል ዕድሜና ኣኽቢሩ ነዚ ምሸት እዚ ምሳና ከምስቲ ዕድል ብምሃቡ ምስጋናና ወሰን የብሉን። እቲ ናይ ሎም ምሸት ዛዕባና ሚዛኖም ወይ ሚዛን ምንቅስቃስ ዓለም ለኸ ይኣክል ኣብ ምዕብልናታት ቀርኒ ኣፍሪቃን ሳዕቤናቱን ዝብል ኣርእስቲ እዩ ክኸውን። ጽቡቕ ምሸት ይግበረልና። سيداتي سادتي، في البداية أحيي الجميع بحلول شهر رمضان الكريم، ونتمنى أن يعود على الكل باليمن والبركة، وكل عام وأنتم بخير. كما أحيي باسمكم وباسم حوار لوعي مشترك ضيف هذه السمينار الأستاذ وسن سجد حقوس من حركة كفاية العالمية لقبول هذه الدعوة ولتواجده بيننا لتقديم شرح حول، أو لكي يتحدث حول تقييمهم لأوضاع القرن الأفريقي وتداعياته على المنطقة. أتمنى للجميع أمسية جميلة. فليتفضل الأستاذ ألم سجد، ክቡር መምህር ኣለም ሰገድ፣ ድሕሪ ምስ ነብስኻ ምልላይካ ብቐጥታ ኣብቲ ናይ ሎም ምሸት ዛዕባና ክትኣቱ መድረኽ ናህካ ምዃኑ ንገልጽ። ከምኡ እውን እዚ ናይ ሎም ምሸት ሰሚናርና ንከባቢ 40 ደቂቕ ክኸይድ እዩ። ካብኡ ንኔው ከምቲ ልሙድ ኣብ ሕቶን ኣብ ርእይቶን ኣቲና ናይ ሎም ምሸት ሰሚናርና ብኡ ክንዛዝም ኢና። طبعا سمينار هذه الأمسية سيتواصل لمدة ساعة، فبعد ذلك حيكون عندنا فترة أو للأسئلة والمداخلات، وبعدها سنختتم سمينار هذه الأمسية. فليتفضل الأستاذ سجد حقوس بعد أن يقدم البطاقة الشخصية، فليدخل إلى موضوع هذه الأمسية، ألا وهو تقييم الحركة للوضع الراهن في القرن الأفريقي وتداعياته على المنطقة. تفضل. ናባይ መስለኒ። የቐንየለይ ኣቶ ግርማይ። ንኩልኹም ተሳተፍቲ እውን መጀመርያ ሰላምታ ይብጻሕኩም። ርሑስ ረመዳን ከሪም ከዓ ንብለኩም ነቶም የሕዋትና ተኸተልቲ እስልምና ሃይማኖት። ምናልባት እዚ ርእስቲ ገፊሕ ኣርእስቲ፣ ዓቢ ርእስቲ፣ ክትንክዮ ከለኻ ከማን ሓደ ሓደ ግዜ ብጣዕሚ ዘፍርሕ ኣርእስቲ እዩ። ግን ብመጠኑ ኣብቲ ዙርያ ናይቲ ከባቢ ኮይንና ብሓባር ንጓዓዞ ዘለና ናይ ፖለቲካዊ መስርሕ ይኹን ናይ ለውጢ መስርሕ ስለ ዝኾነ ብገለ ነገራቱ እንዳተንከኻዮ ክትከይድ ኣገዳሲ እዩ። ስለዚ ነቲ ዝገበርኩምልና ዕድመ ኣቐዲመ ነዚ ፕላትፎርም እዚ ምስጋና የብፅሕ ማለት እዩ። እዚ ኢለ ናብታ ኣዳልያ ዘለኹ ምናልባት ከም ዝበልክዎ ዓብ ርእስቲ ጥራሕ ዘይኮነ ንነዊሕ ዘበናት ዝፀንሐ ካብ ሓደ መድረክ ናይ ኮምፕሌክስ ሲትዌሽን ወይ ድማ ኮምፕሌክስ ዝኾነ ዝተጠናነገ ኩነታት ናብ ሓደ የዕር እዩ ዝኸፍአ ኩነታት ኮምፕሊኬትድ ዝኾነ ሲትዌሽን እናኣተወሉ ዘለና ዞባ ኮይኑ ኣሎ። እዚ ምናልባት እዚ ጂኦፖለቲካዊ ኩነታት ኣብዚ ቀርኒ ኣፍሪቃ ከም ግሎባል ይኣክል ወይ ከም ሓደ ዓለም ለኻዊ ምንቅስቃስ ይኣክል ከም ህዝባዊ ምንቅስቃስ ከመይ ኢልና ክንጥምቶ ንኽእል ክንጥምት ካብ ዝብል ተበጊሰ ነቲ ዘለና ርእይቶታት ፍልጠታት ምሳኻትኩም ክካፈሎ ክፍትን እየ። ምናልባት እታ ስላይደይ ትረኣይ ኣላ እያ መስለኒ ምሽ? ኣላ ኣላ። እወ፣ እዚኣ እያ። ምናልባት ብእንግሊሽ ዘዳለኽዎ እዩ፣ ግን ብትግርኛ እንዳተዛረብና ክንከይድና ምናልባት ኣብቲ ምትርጓም ከመይ ክኸውን ክፈልጣ ምደለኹ ክንደይ ክሳዕ ክንደይ ክኸይድ ኣለኒ ሽዑ ክትርጎም እንድሕር ኮይኑ ማለት እዩ። افتح المايك ግርማይ። أستاذ ግርማይ افتح المايك። ስጋብ እዚ በፂሕካዮ ዘለና እሞ ክንትርጉም ከምኡ እንዳገበርና ማለት ኣብ ማእከል ማእከል እትው እትው ኢልና እቲ ኣገስታ ስፍረ ነገሩ እንዳተርጉምና ክንከይድ ኢና። أولا أهنئ الجميع بحلول شهر رمضان، كما أشكر الغرفة لإتاحة هذه الفرصة لي لتناول هذا العنوان الكبير الذي هو بصدد التحدث أو تناوله هذه الأمسية. قد يكون أيضا مخيف في بعض الحالات لأنه هو موضوع كبير جدا، ولكن بحكم أننا نعيش هذا الوضع لابد بطريقة أو أخرى من تناوله، لأنه هو حياة، لأنه هو في صلب الوضع التي نعيشه. فبالتالي، وأيضا هذا الوضع ما يجعله من الصعب هو أيضا يعني وضع يتحول من وضع شائك إلى وضع معقد جدا كل التعقيد. فبالتالي نحن أيضا كحركة كفاية كيف ننظر إلى هذا الوضع وتقييمنا لهذا الوضع سوف نتناوله حسب ما هو مطروح في الشاشة. حنبدأ بجيوسياسية القرن الأفريقي. እሞ ንእሽተይ ሌላ ብዛዕባይ ምናልባት ነቶም ደይንፋለጥ፣ ስመይ ወሰን ሰገድ ይበሃል። ወሰን ሰገድ ሓጎስ ኣብዚ ሽወደን ከተማ እየ ዝቕመጥ። ኣብ ኤርትራ ተወሊደ፣ ኣብ ኤርትራ ዝዓበኹ እየ። ኣብ መወዳእታ ስደታት ናይ 2005ን 6ን ኣቢለ እየ ናብዚ ናይ ስደት ዓለም ኣትየ። እዛ ኣብዚ ግዜ እዚ ኣብ ሽወደን ከም ዝበልኩ እቕመጥ ኣለኹ። ኣብ ሕግን ዓለም ለኻዊ ዝምድናን ይነጥፍ። ያ ኣብዚ ግዜ እዚ ከም ኣቦ ወንበር ኣብዚ ዓለም ለኻዊ ምንቅስቃስ ይኣክል ንኤርትራውያን ተባሂሉ ዘሎ ኣብኡ ኣለኹ ማለት እዩ። ምናልባት ናብቲ ርእስተይ ክኣቱ። ሕራይ ደሓን እዚኣ ብዛዕባኻ ታሽሙ። طبعا أنا اسمي، البطاقة الشخصية كما طلبت، اسمي وسن سجد حقوس من مواليد إريتريا، وطبعا هاجرت إريتريا في أواخر 2005، بداية 2006، أعيش في السويد وأنشط في This will not work unless and until القانون والعلاقات الدولية. والآن أيضا أنا يعني أترأس الحركة العالمية لحركة كفاية. هذه هي البطاقة الشخصية بالاختصار، وبعدها ممكن ندخل في الموضوع. ኦኬ፣ እሞ ከም መላለዪ ነቲ እዚ ቀርኒ ኣፍሪቃ ሲ ቁሩብ ምልስ ኢልና እንታይ ክንርኢ ንኽእል? ምናልባት ሓደ ዕብይ ዝበለ ናይ ማያዊ ክፋል ዘለዎ፣ ምስኡ ድማ እዚ ናይ ናይል ሪቨር ንብሎ ብምዕራባዊ እቲ ቀይሕ ባሕሪ ኣብ ብምሉእ እቲ ሰሜናዊ ክሳዕ ኢንዲያን ኦሸን ዝኸይድ ብኢስት በዚ ምብራቃዊ ኢልካ እዚ ዘለዎ ክፋል እዩ። ስለዚ እቲ ቀርኒ ኣፍሪቃ ክንብል ከለና ገለ ክፋሉ ብከምዚ ዝተታሕዘ እዩ። ብጀካ እተን ሃገራት ኢና ንዛረብ ዘለና። ኣብ ውሽጢ ቀርኒ ኣፍሪቃ ኩሉ ግዜ ፖለቲካዊ ዳይናሚክ ዘለዎ ኩነታት እዩ። እቲ ሪጅን ካብ ንነዊሕ ዓመታት ፖለቲካዊ ምንቅስቃሳቱ ብጣዕሚ ተሃዋሲ ተለዋዋጢ ዝኾነ፣ ምስ ካብቲ ኣብ ዓለምና ሓደ ክፋል እዩ። ምክንያቱ እቲ ኣብኡ ዘሎ 280 ሚልዮን ዝበፅሕ ናይ ህዝቢ ብዝሒ ኣብቲ ክስታይ ማለት እዩ፣ ኣብቲ ክልቲኡ ናይቲ ገማግም ሃገራት ሓዊስካ ማለት እዩ፣ ካብ 10 ስጋዕ 20% ዝበፅሕ ናይ ዓለም ንግዲ ዝመሓላለፈሉ፣ እዚ ድማ 6 ሚልዮን ዝኸውን ባረልስ ናይ ነዳዲ ወይ ዘይቲ ንብሎ በዚ ዝመሓላለፍ ማለት እዩ። ስለዚ ምስኡ ተሓዊሱ እቲ ምስ ሚድል ኢስት ወይ ድማ ምስ ማእኸላይ ምብራቕ ተባሂሉ ዝፅዋዕ ክፋላት ብጣዕሚ ቅርበት ዘለዎ ባሕሪ፣ እዚ ድማ ነቲ ጂኦስትራቴጂካዊ ኩነታት ናይቲ እስልምናን ክርስትናን ኣብ ኣፍሪቃ ዘሎ ብዘየገድስ ምስቲ ሚድል ኢስት ዘሎ ናይ እስልምና ክስታያት ብጣዕሚ ዳይናሚክ ክገብሮ ማለት እዩ። ስለዚ እቲ ፖለቲካዊ ምንቅስቃስ ብከምዚ ኩነታቱ ክንሪኦ ከለና እቲ ሪጅን እቲ ናብዚ ዘለዎ ነገራት ንክበፅሕ ወይ ድማ ካልኦት ፋክተርስ ዋላ ተለዉ ግን እዚ ዓይነት ዝሓቆፈ ሪጅን ምኳኑ ክንፈልጥ ኣለና መጀመርያ ማለት እዩ። طبعا عندما ننظر إلى البحر الأحمر أو إلى منطقة القرن الأفريقي، لابد أن ننظر إلى البحر الأحمر وإلى حوض البحر الأحمر الذي يربط على جانبيه، الجانب الشمالي والجانب الجنوبي، الجانب الجنوبي بالمحيط الهندي، والجانب الشمالي عبر مضيق، عبر قناة السويس مع البحر الأبيض المتوسط، وأيضا هو أيضا الجانب الآخر ما يجعله مهم وحساس هو أيضا النيل أو حوض النيل. فهذه المنطقة طبعا هي من المناطق اللي فيها يعني ديناميكية سياسية على يعني من أحدى مناطق العالم، نظرا لوجود هذه الأشياء التي ذكرناها، من ضمنها طبعا تعيش في هذه المنطقة حوالي 280 ألف نسمة، أيضا تمر من 10 إلى 20 من، هو ممر لاقتصاد العالم، وأيضا قربه من الخليج ومن مهد أيضا الديانات السماوية، وقربه من يعني منابع الطاقة. كل هذه مجتمعة تجعل هذه المنطقة منطقة حيوية، وفي نفس الوقت أيضا منطقة تجاذب ومنطقة صراعات يعني من ضمن الصراعات العالمية، أو المناطق التي تظهر فيها صراعات عالمية هي أحدهم ممكن القول هو أنه القرن الأفريقي، نظرا لوجود كل هذه الأشياء مجتمعة التي ذكرناها. ስለዚ ምስዚ ክስታያት ኣብቲ ሂስቶሪካል ባክግራውንድ ናብቲ ታሪካዊ ኣመፃፅኡ እንድሕር ርኢና፣ እዚ ስዌዝ ካናል ዝበሃል ምስኡ ኣብ 1869 እዩ ተኸፊቱ። ኣብዚ እቲ ምቅይያር ናይ ሓይሊ ባሕሪ ይኹን ወይ እቲ ሜዲተራንያን ዝበሃል ሪጅን፣ ኣብ መንጎ ኤውሮጳን ኣብ መንጎ ሜዲተራንያን ሪጅን ዘሎ፣ ኣብ መንጎ እቲ ሚድል ኢስት ንብሎ ወይ ጋልፍ ሪጅን ንብሎ፣ ኣብ ኢስት ኣፍሪካ ኮይኑ ኢንዲያን ኦሽን ኮይና፣ እዚ ኩሉ ዝሓዊሱ ታሪካዊ ማፃፅኣ ዘለዎ ኩነታት ዘእትወና ዘሎ ወይ እዚ ሪጅን እዚ ወይ እዚ ሞያት እዚ ብጣዕሚ ኣብ ከምዚታት ኩነታት ንጂኦፖለቲካዊ ፀወታታት ዓዳሚ ዝኾነ ካብ ኢምፔሪያል ኤጅስ ንብሎ ዘለና ወይ ካብቲ ናይ ኢምፔሪያል ዘበናት ንብሎ እዚ ናይ ማያት ክስታያት ንምሓዝ ናይ ማይ ኣብ ማይ ኣብ ባሕሪ ዘሎ ስልጣናት ወይ ሓይልታት ንምርኣይ ምስኡ ድማ ነቲ ኮሪዶር ናይ መንገድታት ናይ ንግዲ ናይ ህላወ ናይ ወታደራዊ ሓይሊ እንዳበለ ብዙሕ ብዙሕ ነገራቱ ካተተ እዩ። ስለዚ ካብ ቀደም ዝፀንሐ ተተሓሒዙ ዝመፀ እምበር ኣብዚ ሓድሽ ዘመን ዝረኣይ ዘሎ ተርእዮታት ጌርና ክንወስዶ ኣይንኽእልን። ምክንያቱ ኩሉ ጂኦፖለቲካዊ ፀወታታት መምስ ስርዓቱ መምስ ዓይነት ኣገዛዝኡ ኣብ ግዜ መግዛእትታት ናይ ኣፍሪቃ ከሎ ዋላ እዚ ሕጂ ዘሎ ስርዓታት ከም ኣብዚ ምዕቡል ዘመን እንዳረኣና ክንከዶ ከለና እቲ ፀወታ በበይኑ ዓይነት ዝመፅእ ነበረ እዩ። ስለዚ ንጡፍ ዝኾነ ናይ ኮንፍሊክት ዞን ክኸውን ወይ ዞባ ክኸውን ኣኽኢልዎ እዩ። ስለዚ እቲ ዘለና እንተታት ናይ ሓቂ ነቐለ ክኸውን ይግባእ ማለት እዩ። أوكي. لو عدنا إلى تاريخ هذه المنطقة أو الصراع التاريخي الموجود في هذه المنطقة، قد ممكن القول يعود إلى 1800، لو بدأنا من 1869 بعد افتتاح قناة السويس. طبعا الصراع في هذه المنطقة تنامت نتيجة للسيطرة على المياه في هذه المنطقة وللسيطرة على الممر التجاري. فالصراع يعني هو موجود منذ القدم، ولكن صراع طبعا يتحول مع كل تطور تاريخي يتحول، فبالتالي يمكننا القول إن الصراع في هذه المنطقة ليس هو وليدة هذه اللحظة أو وليدة الفترة التي نعيشها، بل إنما هو يعني منذ التاريخ موجود هذا القدم، وتاريخه يعود إلى عهود إلى بعيدة، وفي كل فترة كانت تتحول، وبالذات التحول الكبير حصل عند افتتاح قناة السويس وربط دول شرق آسيا وأوروبا. فبالتالي ما نراه اليوم هو امتداد أو تطور للصراعات التي أصلا كانت في هذه المنطقة نتيجة لأهمية جيوسياسية هذه المنطقة. ኦኬ፣ ስለዚ ኣብዚ ብምሉእ እቲ ኣረኣእያና እንታይ ይኸውን፣ እንታይ ክንሓስብ ኣለና ብዛዕባ ጂኦፖለቲክስ፣ እንታይ ኣረዳድኣ ክህልወና ከም ኣብዚ ተቃውሞ ደንበ ዘለና ይኹን ከም ሃገራውያን ኤርትራውያን እንታይ ስትራተጂታት ኣለዉ፣ እዚ እንታይ ዓይነት ሌየርስ ወይ ድማ ክፋላት ናይ ስትራተጂ ኣለዎ፣ ኣበየናይ ክንሰርሕ ኣለና፣ እቶም ጠንቅታት፣ እዞም ሜጀር ጠንቅታትን ምስኡ ዝመፁ ጠንቅታትን እንታይ እዮም፣ እቲ ሳዕቤናት እንታይ ኣኸቲሉ፣ ኣብ መወዳእታ ከዓ ከም መደምደምታ ጌርና ክንኣቱ ኢና ማለት እዩ። ስለዚ ግርማይ ማይክ። ክቕፅል ደሓን መስለኒ። أوكي. أيضا نحن يجب وادعين كل هذه الأشياء التي ذكرت في أمامنا، يجب أن تكون لنا نظرة واستراتيجية كيف نتعامل مع هذه التطورات ومع أهمية هذه المنطقة. ኦኬ፣ ስለዚ እቲ መጀመርያ እዞም ኣብዚ ዘለዉ ንጡፋት ተሳተፍቲ ወይ ድማ ብሓፈሻ እቲ ዞባ እቲ ኣብ ዞባ መልክዕ እዘን ሃገራት እዚአን በዓል ጅቡቲ፣ ኤርትራ፣ ኢትዮጵያ፣ ኬንያ፣ ሶማልያ፣ ሱዳን፣ ሳውት ሱዳን፣ ኢጅፕትን ካልኦት እውን ክህልዋ ክእላ እየን ኢልና ንሪኦ ማለት እዩ ከም ሓደ ምንቅስቃስ ኣብቲ ጋልፍ ስቴትስ ተባሂለን ወይ ድማ ኣብዚ ማእኸላይ ምብራቕ ዘለዋ ሃገራት ብንጥፈት ድዋስኣ እዚአን ስዑዲ ኣረብያ፣ ዩናይትድ ኣረብ ኤምሬትስ፣ ካታር፣ ቱርኪ፣ ኢራን ኮይነን ካልኦት እውን ምስኡ ተሓዊሰን ድመፃ ኣለዋ። ብዓብኡ ከዓ ኣብቲ ኢንተርናሽናል ለቨል ወይ ኣብቲ ሃገራዊ ለቨል እተን ዓበይቲ ሓይልታት USA፣ ቻይና፣ ራሽያ፣ ጃፓን፣ ሃገራት ኤውሮጳን ዝሳተፍኦ ዘለዋ መድረክ ምኳኑ ክንፈልጥ ኣለና ማለት እዩ። እዚ ንሪኦ ማለት እዩ። ክቐፅል ዶ? أستاذ جرماي، افتح المايك. قاعد يقفل كل مرة، مش عارف إيش قاعد انتبه له، انتبه له دائما. في البداية طبعا يجب أن نرى الدول النشطة والتي المتواجدة في هذه المنطقة لكي نفهم الصراع ولكي نتعامل معه. في الدول المنطقة موجودة إريتريا، جيبوتي، السودان، الصومال، الجمهورية العربية، مصر وإثيوبيا. هذه من جانب، ومن الجانب الآخر في الضفة الأخرى أيضا دول المنطقة موجودة، السعودية، الإمارات العربية، قطر وإيران وتركيا. أيضا من الدول الكبرى موجودين طبعا الولايات المتحدة الأمريكية، الدول الأوروبية، الصين، السوفييت. فكل هذه الدول التي ذكرناها هي التي تنشط في هذه المنطقة. ስለዚ እዚአን እንድሕር ኮይነን እተን ሃገራት እንታይ እቲ ስትራቴጂካዊ ፅፍሕታት ዘሎ ኣብኡ ኢልና ክንሓስብ ከለና ከም ሓደ ምንቅስቃስ እቶም ዓበይቲ ሃገራት ብፍላይ ኣሜሪካን ቻይናን እዚ ዳይናሚክስ ሕጂ ዘምፅኦ ዘሎ ለውጥታት ከዓ ራሻ ድሕሪ እዚ ኮልድ ዎር ዝበሃል ካብኡ ወፂኦም ኣብ ክስታይ ዝነበሩሉ ግዜ ስለ ዝነበረ ሕጂ ግን ፖቴንሻሊ ናብዚ ድምለስሉ ግዜ በፂሑ ኣሎ። ከም ሓደ ሌየር እዩ እዚ እቲ ኣብቲ ፅፍሒ ዓበይቲ ሃገራት ዘሎ እዩ። ምዚ ተተሓሒዙ ዝመፅእ ቴሮሪዝም ኣሎ ወይ ድማ እዚ ግብረ ሽበራ ንብሎ። ኣብዚ US ብሓደ ካምፕ ኮይኑ ንሶማልያ ኣንፃር ኣልሸባብ ኣብ ዝግበር ዝሳተፍ ሓይሊ ዓብ ሓይሊ ናይ ኣሜሪካ ምስ ካልኦት ናይ ዌስተርን ሶሳይቲስ ወይ ድማ እዚ ምዕራባዊ ክፋላት ኣሎ ማለት እዩ። ካልእ እቲ ንቅርሰና ዝምልከት ንዕኡ ንምምካት ተባሂሉ ኣብ ዝሓለፈ ነዊሕ ዓመታት ጀሚሩ ክካየድ ዝፀንሐ ቁርቁስ እውን ኣለዉ። ሃገራት ኤውሮፓ እዩ፣ ናይ ቻይና ናቫል ፎርስ ኣብኡ፣ ጃፓን፣ ሳውዝ ኮርያ ዝተሳተፍሉ ነገራት ኣሎ ማለት እዩ። እዚ እውን ንባዕሉ ካብቲ ስትራቴጂካዊ ክስታያት ኣብኡ ብኢንተርናሽናል ሌቨል ዘምፅእ ዘሎ ማለት እዩ። ካልእ ኣብዚ ቀረባ ግዜ ክረኣይ ዝጀመረ ኣብዚ ሓፂር እዋናት ኣብ መንጎ ናይ ዘን ጋልፍ ስቴትስ ንብለን ኣብ መንጎኦም ዘሎ ቁርቁስ ኣብ መንጎኦም ዘሎ ውድድራት እዩ ማለት እዩ። በዚ ሓደ ወገን በዓል ዩናይትድ ኣረብ ኤምሬትስን ስዑድያን፣ በዚ ሓደ ወገን ከዓ በዓል ቀጠርን ምስኡ ድማ ተርኪ ዘለዎ ኮይኑ እዚ ሓደ ካልእ ናቱ ዝኸኣለ ቁርቁስ ኣብቲ ቦታ ዘምፅእ ዘሎ ማለት እዩ። እዚ ዝምድናን ኮኣሊሽንን ወይ ድማ ልፍንቲ ገይሮም ዝንቀሳቀሱ ሓይልታት ኣለዉ። እዘን ብፍላይ ናይ ኤውሮጳ ሃገራት፣ ጃፓን ከምኡ ነዚ ቅርሰና ኢሎም ዝመፁሉ ግዜ እዩ። ሳውዝ ኮርያ ንባዕሉ ምስቲ ናይ ቅርበት ናይ ቻይናን ናይ ኖርዝ ኮርያን ዘሎ ኣተሓሒዝካ ነቲ ናቶም ኢንተረስት ንምዕባይ ዝመፁ ማለት እዩ። ብዓብዩ እቲ ናይ ናይል ግርጭታት ደምፅእ ዘሎ ካብ ኢትዮጵያ ክሳዕ ኢጅፕት ዝዝርጋሕ ኣብ መንጎ ኢትዮጵያን ኢጅፕትን ብሓደ ወገን፣ ኣብ መንጎ ኢጅፕትን ሱዳንን፣ ኣብ መንጎ ሱዳንን ሳውዝ ሱዳንን ከምኡ እንዳበለ ዝቕፅል ዝተሓላለፈ መስርሕ ናይ ግርጭት ወይ ድማ ክስታይ ኣሎ ማለት እዩ። ብዓቢኡ እዚ ኩሉ ክኸውን ክኽእል ዘሎ ስትራተጂካዊ ዝኾነ ውድድር እዩ ማለት እዩ። ብዓቢኡ ካብ ፋር ኢስት ወይ ካብ ርሑቕ ምብራቕ ቻይናን ታይዋንን ኣብ ሶማልያን ኣብ ሶማሊላንድን ዝገበርኦ ውድድር እውን ንባዕሉ ኣሎ። ስለዚ እቲ ቀርኒ ኣፍሪቃ ብቶም ናይ ደገ ሓይልታት ተሳተፍቲ እቲ ውሽጢ ዘሎ ዞባዊ ሃገራት ንዑ ገዲፍና ብደገ ክንሪኦ ከለና ብከምዚ ዓይነት ደረጃታት ስትራቴጂካዊ ረብሓታት ንምሕላው ወይ ድማ ስትራቴጂካዊ ክስታያቶም ንምዕባይ ዝመፁ ሓይልታት ከም ዘለዎ ክንርዳእ ክንክእል ኣለና ማለት እዩ። أيضا، طيب، ما هي الاستراتيجية؟ يجب أن نرى إلى استراتيجية هذه الصراعات الاستراتيجية اللي موجودة في المنطقة. طبعا، إذا أخذنا الدول الكبرى، الصين والولايات المتحدة، أيضا في الآونة الأخيرة بدأت تعود إلى، الاتحاد الروسي بدأ يعود إلى المنطقة بقوة ويدخل من ضمن الدول الكبرى المتصارعة في هذه المنطقة. فهذه هي يعني تتصارع فيما بين هذا وتتصارع في المنطقة وفي، تقوم بمنافسة فيما بينها في أحسن الأحوال. وأيضا من جانب آخر يوجد هناك الإرهاب، طبعا أمريكا وبعض الدول الأخرى التي متحالفة معها توجد لمحاربة هذا الإرهاب ومحاربة القرصنة في هذه المنطقة بحجة هذه، باسم هذه محاربة الإرهاب وأيضا درء القرصنة. توجد دول كثيرة مثل اليابان وكوريا الجنوبية والى آخره. هذه، وفي الآونة الأخيرة هذه الدول تتواجد في هذه المنطقة ولها كلها استراتيجيتها تأمن بها مصالحها. وفي الآونة الأخيرة أيضا دخلت في هذا الصراع دول الخليج من جانبين، يعني من محورين. المحور الأول هو محور السعودية، الإمارات ومن يتحالف معه. أيضا هناك محور قطر وتركيا. فبالتالي توجد هناك تحالفات كثيرة. هذه جانب، والجانب الآخر أيضا موجود الصراع في مياه، صراع المياه، لو هو على موارد المياه من النيل، فبالتالي هناك في صراعات بين السودان ومصر وإثيوبيا وجنوب السودان. فهذه الصراعات وهذه من أجل تحقيق استراتيجيات معينة وتأمين مصالحها، فبالتالي توجد بجانب إلى هذه الصراعات أيضا الصراع الاستراتيجي بين القوى الخارجية التي سميناها، وكلها هذه الصراعات والاستراتيجيات المختلفة تلقي بظلالها في هذه المنطقة. ስለዚ እዚታት እንታይ ጠንቅታት ዘበገሶ እዩ ነዚ ዘለናዮ ዞባ ኣብ ከምዚ ዓይነት ቅልውላው ዋላ ሃገራት እውን ናብ ከምዚ ደረጃ ኣብፂሕዎ እንድሕር ኢልና፣ ሓደ እቲ ጥቕምታት እዩ፣ ረብሓታት ንብሎ፣ ብዘየገድስ ኣበየናይ ረብሓታት ኣለዋ እተን ሃገራት። ካልእ እዚ ተቀያያሪ ረብሓታት ንብሎ፣ ምስ ጥቕምታት በብግዜኡ ምሕዝነታት እንዳቀየርካ ዝግበር፣ እንተ ንሳርቫይቫል፣ እንተ ንፓወር ምዕቃብ፣ እንተ ንውድድር ዘብል እዩ። እዚ መብዛሕትኡ ግዜ ኣብተን ዞባታት ናይተን ሃገራት ዝረኣይ እዩ። ብዓብዪ እቲ ኢንተረስት ኣብተን ዓበይቲ ሃገራት እውን ዝረኣይ እዩ። ንሳተን ግን ኣብቲ ካልኣይ ደረጃ ክንወስደን ከለና ብምንታይ ንዑ የተግብርኦ እንድሕር ኢልና ከም ጠንቂ እቲ ፓወር እዩ። ሓደ እቲ ሓይሊ፣ ሚዛን ሓይሊ እዩ። ካልእ ኮንትሮል ናይ ምግባር ተኽእሎታት፣ እቲ ቀጠና እቲ ናይ ቀይሕ ባሕሪ ብምሉኡ ካብ ላዕሊ ስጋዕ ታሕቲ፣ ካብቲ ናይ ስዌዝ ካናል ስጋዕ ኢንድያን ኦሽን ዝበልናዮ፣ ንዕኡ እውን ንምቁፅፃር ዝመፅእ ክስታይ ኣሎ። ካልእ እዚ ረብሓታት እዚ ብገንዘብ እንተ ንረብሓ ናይቲ ዓበይቲ ሃገራት እንተ ንረብሓ ናይተን ንኣሽቱ ሃገራት ተባሂሉ ዝመፅእ ክስተያት እዩ። ስለዚ እዚ ከም ዓበይቲ ክልተ ጠንቅታት ኮይኑ ነዚ ምንጪ ዝኾኑ ነገራት ኣብ ሰለስተ ጌርና ክንሪኦም ንኽእል ኢና። እቲ ሓደ ኣብ ውሽጢ እተን ሃገራት ዘሎ ብድሆ፣ ፖለቲካዊ ኣተሓሳስበአን ይኹኑ ውሳኔታት ይኹኑ ናይቶም መራሕተን ጠባያትን ካራክተርን ይኹን ናይቲ ህዝቢ ኣብ ውሽጠን ዘለውን ነቲ ዝግበር ኣብ ውሽጢ ሃገራቶም ዘለዎም ግብረ መልሲ እውን እዚታት ከም ዓበይቲ ፋክተርስ ወይ ከም ዓበይቲ ክስታያት ክንወስዶ ንኽእል ኢና። ምክንያቱ ምናልባት ኣብዚ ንኤርትራ ተእቲናያ እንታይ ዓይነት ፖለቲካዊ ኣተሓሳስባ ኣሎ፣ እቲ ኣብ ውሽጢ ክመፅእ ዝኽእል ሽግራት ከመይ ገይሩ እቲ ስርዓት ካልእ ውሳኔታት ሕልፈሉ፣ እንታይ ዓይነት ባህሪ ኣለዎ እቲ መራሒ፣ እቲ ህዝብና እውን እንታይ ዓይነት ግብረ መልሲ ይህብ ኢልና ብናትና ጥራሕ እውን ከም መምዘኒ ወሲድካ ክትሪኦ ትኽእል ኢኻ። ኣብ ካልእ ዓድታት እውን ከምኡ ክረኣ ይኽእል እዩ። ካልእ እቲ ኣብቲ ዞባ ዘሎ ኢንተረስት ማለት እዩ። ብበበይኑ መንገዲ ምናልባት ብጀካ እቲ ቀይሕ ባሕሪ ኢልና ንሪኦ ዘለና ብዓብዩ እተን ዞባታት፣ እተን ሃገራት ኣብቲ ዞባ ዘለወን ኢንተረስት፣ ኣብ ልዕሊ ካልእ ሃገር ዘለወን ኣረኣእያ፣ ኣብ ልዕሊ ካልእ መንግስቲ ዘለወን ኣረኣእያ ክንሪኦ ንኽእል ኢና። ስለዚ በዚ ዝምስረት ምሕዝነታት፣ በዚ ዝመፅእ ምክሕሓዳት ኣብ መንጎ፣ በዚ ዝመፅእ ናይ ፖለቲካዊ ቁርቁስ፣ እዚ እውን ካብቲ ጠንቅታት እዩ ማለት እዩ። እቲ ዝዓበየ ከዓ እቲ ካብ ሓገዝቲ ሃገራት ወይ እተን ዓበይቲ ሃገራት ንብሎ ዘለና፣ እቲ ኣብቲ ካልኣይ ተሓዊሱ ክመፅእ ዝኽእል እቲ ፕሬዠር እቲ ወይ እቲ ፀቕጢ ወይ ድማ እቲ ድፍኢት እቲ ወይ ነተን ሃገራት ኤክስትሪም ዲክቴተርስ ክገብሮም ይኸይድ ወይ ድማ ግዙኣት ናይተን ዓበይቲ ሃገራት ክገብሮም ይኽእል። ስለዚ ብብዙሕ መንገዲ እዚ ከም ዓበይቲ ጠንቅታት ኢልና ክንሪኦ ንኽእል ማለት እዩ። إذن ما هي الأسباب التي توصل هذه المنطقة إلى هذه الدرجة أو التي تؤثر على هذه المنطقة؟ ممكن أو بالدرجة الأولى ممكن هي المصالح المتحولة، وأيضا مع هذه المصالح كلما تحولت المصالح أو كلما تبدلت المصالح أيضا تتبدل التحالفات والصراعات أيضا تختلف. هذه جانب، والجانب الآخر هو الدول الكبرى، يعني كيف تؤمن مصالحها، يعني هذه هو أيضا الشيء، النقطة الثانية التي تضغط على هذه المنطقة. الدول الكبرى تحاول أن تؤمن مصالحها من خلال القوة التي تمتلكها والتحكم على كل المسارات التي الموجودة في المنطقة، أو بتقديم المال وشراء الذمم، وهذا بهذه الناحيتين تحاول، من هذه الناحيتين تحاول أن تأمن مصالحها. ومما يساعدهم على هذه الأشياء طبعا هناك يعني الوضع الداخلي يجب أن نراه. الوضع الداخلي طبعا هناك التفكير الموجود في المنطقة، سواء كان وشعوبها وكيف تتعامل، وأيضا تفكير القيادات الفعالة في هذه المنطقة وطبيعتها. فبالتالي بعد دراسة هذه الأوضاع ممكن أن يحاولوا السيطرة من خلال فهم المنطقة وتفكير قياداتها وتفكير شعوبها، وبالذات العناصر الفعالة في المنطقة. هذا ممكن أن نتصوره أو أن نتخيله فيما يحصل في إريتريا، ممكن أن نراه هذه الأشياء. والنقطة الثانية التي يستخدمونها هي يعني من خلال ضغط على هذه الدول، وهذا الضغط ممكن أن يولد شيئين، إما أن يولد الإذعان لرغباتهم ولأوامرهم، أو النفور منها والتحول إلى الاستبداد. فهذه هي الأوضاع التي أوصلت المنطقة إلى الأشياء التي نراها اليوم. ስለዚ እቲ እንታይ ናቲ ረብሓታትን ተለዋዋጢ ረብሓታት ንብሎ እንታይ እዩ እቲ ዘበግሶ ወይ ድማ ካብ ምንታይ ድብገስ እንድሕር ርኢናዮ፣ ሓደ እቲ ዞባ ወይ ድማ እተን ሃገራት ንብለን መብዛሕተን ኣብኡ ዘለዋ ኣብቲ ዞባ ናይ ኢንጌጅመንት መምርሕታት ወይ ድማ ሕግታት ዝኽተል ኣይኮነን። ንባዕሉ እውን እቲ ካብ ደገ ዝመፅእ ሓይልታት እውን ብከምኡ መሰረት ነቲ ዝምድናታት ክገብሮ ከሎ ንረብሕኡ ተዘይኮይኑ እቲ ሩልስ ኦፍ ኢንጌጅመንት ንብሎ ብጣዕሚ ኣሸጋሪ ዝኾነ መንገድታት እዩ ዝኽተል እቲ ሓይልታት። ስለዚ እዚ ድማ ንምንታይ እንድሕር ርኢናዮ ነቲ ኢንተረስት ከተርብሕ ክትብል ወይ ከተዕቢ ክትብል ሓደ ሓደ ግዜ ካብቲ ዝነበርካዮ ፖዚሽን ናይ ምቕያር መፅእ። ስለዚ እንታይ ናብ ኮንፍሊክት ክሳዕ ክዓርግ ዝኽእል ፍሕፍሕ የምፅእ ማለት እዩ። ካልእ እቲ ንባዕሉ እቲ ናይ ንግዲ መስመር ኣብኡ ዘሎ ዝፈስስ ገንዘብ ንባዕሉ ነቲ ረብሓታት ካብ ሓደ ናብ ሓደ ክቀያየር ይገብሮ እዩ። እቲ ሓይሊ ምህላውን ዘይምህላውን ንባዕሉ ኣብኡ ተራ ይፃወት እዩ። እዚ ድማ ነቲ ፖለቲካል ምግልባጥ ወይ ድማ ንዕኡ ንምቕያር ትገብሮ ኣብቲ ዞና ናይ ብሓቂ ከም ተቐዲምና ክዛረበሉ ዝፀናሕኩ ኮንትሮል ንምግባር ኮነ ሚሊታሪ ፕሬዘንስ ንምግባር ኮነ ዋላ በቲ ፋንድስ ዝመፅእ ፀቕጥታት ይኹን የብል እዩ። ስለዚ ኣብተን ሃገራት፣ ኣብተን ንኣሽቱ ሃገራት ወይ ድማ ኣብቲ ዞባ ዘለዋ ሃገራት እዚ ኩሉ ጌርካ ክሳዕ ንኣብነት ኣብ ዲሞክራሲ መስርሕ ኤሌክሽንስ ወይ ድማ ምርጫታት ብዘይ ንቡር መንገዲ ዝኸደሉ መንገዲ ተምፅእ ጥራሕ ነቲ ረብሓታትካ ክሕልወካ ክትድግፎ ትደሊ መንግስቲ ንምምፃእ ምስኡ ሓይልታትካ ዋላ ምስተን ርክባትካ ኣትሪርካ ንምኻድ ዝግበር ነገራት ማለት እዩ። ስለዚ እዚ ረብሓታትን ተለዋዋጢ ረብሓታትን እንድሕር ርኢናዮ ዝሓለፈ እዋናት ኣብ ዝቐረበ እዋናት ክንምለስ ንኽእል ኢና። ኣብ ሱዳን ዝነበረ ሪቮሉሽን፣ ኣብ ኢትዮጵያ ዝነበረ ከምኡ ለውጢ ናበይ ዓይነት ዓሪጉ ካብ ዲሞክራሲያዊ ለውጢ ናብ ኩነታት ውግእ ጥራሕ ዘይኮነ ዓብይ ህልቂት ኣብ ኢትዮጵያ ርኢና ኢና ማለት እዩ። እዚ ድማ እቲ ዓበይቲ ሃገራት ምትእትታው ዝገብሮ ኣካይዳ ረብሓታት ከምፅኦ ዝኽእል ኣብዚ ላዕሊ ክጠቕሶ ዝፀናሕኩ ነገራት ሒዝዎ ዝመፀ እዩ። ሶማልያ ንሪኦ ኣለና ኣብ ዝሓሸ ኩነታት እኳ ተሎ ኣብቲ ሪጅን፣ ግን እቲ ፖለቲካዊ ደውታ እውን ሓደ ሓደ ግዜ ትሪኦ ኢኻ ማለት እዩ። ስለዚ ንባዕሉ እቲ ናይ እስልምና ጅሃዲዝም ዝበሃል ነተን ኢስት ኣፍሪካ ዲሞክራሲስ ዝበሃላ ከሸግረን ዝጀመረሉ ግዜታት እውን ኣሎ። እዚ ንኣብነት ሶማልያ እንድሕር ወሲድናስ እቲ ዝሓሸ ፖለቲካዊ መስርሕ እንዳኸደት ኮላ ንብላ ዘለና ካብ ድሕሪ ሲያድ ባረ ምውራድ፣ ምውዳቕ ናይ ወይ ድማ ፋሕ ምባል ናይ ሶማልያ ዝኸደቶ መስርሕ እንድሕር ርኢናዮ፣ ብድሕሪኡ ናይ ኣልሸባብ፣ ብድሕሪኡ ናይ ኢስላሚክ ኮርት ከምኡ እንዳበለ ናብ ከምዚ እንዳመፀ ዋላ እንዳኸደ እቲ ምስፍሕፋሕ ናይ ገለ ጅሃዲዝም ክሳዕ ናብ ኖርዝ ኣፍሪካ ናብ ካልእን ከይዱ ናብ ሰንትራል ኣፍሪካ ዝኸደሉ ነገራት ኣሎ። ስለዚ እቲ ረብሓታት ናብ ከምዚ ዝመሰለ ነቲ ሪጅን ምስ ካልኦት ክተሓሓዘሉ ዝኽእል ሽግራት ኣምፂኡሉ ኣብ ዘለሉ እዋን ንሪኦ ኣለና ማለት እዩ። ስለዚ ኩሉ ግዜ ፀቒጥና ንዛረበለን ንሕና ፓወር፣ ኮንትሮል ን ማን ንብለን እዚአን ሰለስተ እዚአን ምስ ምንታይ ተተሓሒዘን እየን ዝመፃ ኢልና ክንሪአን ክንፍትን ከሎ፣ ሓደ እቲ ኣሜሪካ ናይ ፀጥታ ስፌር ንምሕላው እቲ ሚሊታሪ ኢንዳስትሪ ዝገብሮ ፕሬዘንስ ማለት እዩ፣ ወይ ድማ ህላዌ። ካልእ ኣብዚ ሕጂ እዋን ኢና ንዛረብ ዘለና፣ ናይ ቻይና ናይ ንግዲ ናይ ምስፍሕፋሕ ድሌታት ኣብ ኣፍሪቃ ይኹን ገለ ከባቢኡ ዝረኣይ ዓቢ ተርእዮ ኣሎ። ሳልሳይ እዘን ናይ ጋልፍ ስቴትስ ወይ ድማ እዘን ኣብ ሚድል ኢስት ዘለዋ ሃገራት ዘለወን ኣብ መንጎአን ኮምፒቲሽን ወይ ድማ ውድድር፣ እዚ ሰለስተ እዚ ነቲ ረብሓታት ክቀያየር፣ ገሊኡ ረብሓታት ከዓ ከም ዘለዎ ክፀንሕን ዝገብሮ ነገራት እዩ ማለት እዩ። ስለዚ በዚ ተቐይዱ ዝኸይድ ዘሎ ዞባዊ ቅልውላው ዘለዎ ቦታ እዩ ማለት እዩ። المصالح المتحولة ما هي أسبابها؟ الدول ليس لديها، طبعا دول المنطقة ليس لديها قوانين الارتباط أو قوانين التعامل مع الآخر وفقا للمصالح المتبادلة. لم تكون هنالك قوانين واضحة وصريحة، وهذه مما أدت إلى النزاع في المنطقة، لأن تتبدل، لا توجد هناك قاعدة تعمل بها، فبالتالي تولد النزاعات فيما بين المتعاملين في المنطقة. المصالح طبعا هي يتم تحقيقها من خلال استعمال القوة، واستعمال القوة أيضا هي كانت يعني في بعض الأحيان مقابل الديمقراطية، وهذا أيضا رأيناها في السودان وإثيوبيا. كانت هنالك تحول من أجل التحول الديمقراطي، ولكن سرعان ما تحولت إلى حروب فيما بينها أو نزاعات داخلية فيما بينها. وهذه كلها هي من أفعال الدول الكبرى في المنطقة. إذا مالت مصالحها يعني فلا تعير أي اهتمام للتحول الديمقراطي لهذه المنطقة، بقدر ما إذا كان بتخدم الاستبداد في المنطقة، أيضا مصالحها قد تكون تقف إلى جانبها أو تشجع هذه الأشياء. في هذه المنطقة بعد أن مرت بصعوب كثيرة، الصومال ممكن تعتبر إلى حد ما كانت في وضع يعني أفضل حالا من الدول الأخرى، رغم أن الصعوبات التي واجهتها من الحركات الجهادية التي كانت تنشط في تلك المنطقة. فبالتالي بالاختصار أنه ثلاثة عوامل هي عوامل عدم الاستقرار في المنطقة، هي القوة، الجنوح أو للسيطرة في هذه المنطقة، أو استعمال المال لتنفيذ مصالح أو تحقيق مصالحك في هذه المنطقة. فهذه ثلاثة عوامل كانت من عوامل عدم الاستقرار وتبدل المصالح واندلاع النزاعات في المنطقة وعدم الاستقرار والأمن، نتيجة لذلك كان نصيب هذه المنطقة. أيضا طبعا هناك توجد في هذه الآونة الصين، يعني تتوسع بشكل كبير في هذه المنطقة، ومن جانب آخر أيضا دول الخليج التي دخلت في هذه المنطقة أيضا لتأمين مصالحها. هذه هي عوامل أوجدت تتحول هذه المصالح، مما جعلت المنطقة تعاني من عدم الاستقرار. ስለዚ እዚ ረብሓታትን ተለዋዋጢ ረብሓታትን እንታይ እዩ ደምፅእ ዘሎ እንድሕር ኢልና፣ ዳግመ ስርርዕ ኣብቲ ዞባታት ይረኣይ ኣሎ። እዚ ድማ ኣብ መንጎ ብፍላይ እዘን ሃገራት ኣብ እቲ ዞባ ዘለዋ በዚ ናይ ኣፍሪቃ ወገን ይኹን በቲ ናይ ሚድል ኢስት ወይ ድማ ማእኸላይ ምብራቕ ዘለዋ እየን። ስለዚ እዚ እንድሕር ርኢናዮ ኣብ መንጎ ኣብዚ ቀረባ ግዜ ኢትዮጵያ፣ ኤርትራ፣ ሶማልያ ሓደ ዳግመ ስርርዕ ክገብራ ከለዋ እሱ ነቲ ኣብቲ ዞባ እቲ ንነዊሕ እዋን ክገዝእ ዝፀንሐ ሓይሊ ነቲ ሕጂ TPLF ወይ ድማ ናይ ትግራይ ሓይሊ ተባሂሉ ዝፍለጥ ዘሎ ንዕኡ ንምስዓር እዩ ነይሩ ማለት እዩ። ምክንያቱ ካብ ፀወታ ወፃኢ ካብቲ ፖለቲካ ምስ ኮነ ኣብ 2018 ነዚ ንምስዓር እቲ ኣሊያንስ መፂኡ ማለት እዩ። እዚ ሓድሽ ዳግመ ስርርዕ ይካየድ ነይሩ ማለት እዩ። በቲ ሓደ ወገን ኣብ መንጎ ማእኸላይ ምብራቕ ዘለዋ እንድሕር ርኢና ሳውዲ ዓረብያ፣ ዩናይትድ ኤምሬትስ ነቶም ሑቲ ኣብ የመን እንድሕር ርኢናዮ ነዚ ምግባር ኣንፃር በዓል ቱርኪ፣ ኢራን ካልኦትን ጠጠው ኢለን ነይረን። በቲ ሓደ ወገን ከዓ ቱርኪ ከዓ ኣብ ሶማልያ ምስ ቀጠር ብምዃን ሓድሽ ስርርዕ ይመፅእ ነይሩ ማለት እዩ። ንባዕሉ ኣብ ግብፅን ሱዳንን ዝነበረ ኣብ ናይል ዘሎ ረብሓታት ንምሕላው ኣጌንስት ኢትዮጵያ ጠጠው ዝበለሉ ግዜታት ኣሎ ሕጂ እውን ማለት እዩ። ስለዚ እቲ እዚታት ግን እንድሕር ርኢናዮ ምስቲ ውሽጣዊ ስርርዕ ናይተን ሃገራት እውን እንድሕር ርኢናዮ ንባዕሉ ምልክታት ዝህበና እዩ። ንምንታይ ከምኡ ይገብራ? እቲ ውሽጣዊ ስርርዐን ንኣብነት ኣብ ሶማልያ ኢትዮጵያ ፌደራል ሲስተም ኣሎ፣ ማልቲ ፓርቲ ሲስተም ኣሎ። ኣትሊስት እቲ ፖለቲካዊ ስርርዓት ንርኢ። ግን እቲ ሽግራት ይቕረፍ ማለት ወይ ድማ በዚ ፖለቲካዊ ኣተሓሳስባኻ ይኸይድ ማለት ኣይኮነን። እቲ ረብሓታት ኩሉ ግዜ ተቀያያሪ ንብሎ። እቲ ፖለቲካዊ ኣተሓሳስባ ስሩዕ ስለ ዘይከውን ማለት እዩ። ኣብ ኤርትራ ከምኡ ሓደ ዩኒታር ዝኾነ ዲክቴተርሺፕ ኣለና። ኣብ ሱዳን፣ ኢጅፕት ኣብዚ እዋን እዚ እቲ ስርርዓት ናይ ወታደራዊ ስርርዓት ይመስል ክትሪኦ ከለኻ፣ ዋላ እኳ ልፍንቲ እንተሎ ኣብ ጅቡቲ ዘሎ ነዊሕ እዋን ዝኸደ በይናዊ ሓይሊ ኣሎ። ኣብ ሳውት ሱዳን ዘሎ ንባዕሉ እንታይ ኢና ንብሎ፣ ከም ጋቨርንመንት ጋቨርን ክገብር ከሎስ ቁሩብ ዝሽገር ዓይነት እዩ። ስለዚ እዚታት ነቲ ሪኣላይንመንት ኢልና ዘለና ወይ ድማ ነቲ ዳግመ ስርርዕ ንባዕሉ ፅልዋታት ዘሕድረሉ እዩ ማለት እዩ። المسالح والمصالح المتبدلة طبعا أصبح سبب لبناء تحالفات أو إعادة تنظيم حديثة. لو رأينا إريتريا، الصومال، إثيوبيا أقامت تحالف فيما بينها، وهذا التحالف المتبدل كانت السبب الأساسي أو من بعض أسبابه كانت لإزالة الجهة التي كانت مسيطرة على إثيوبيا، ألا وهي الجبهة الشعبية لتحرير تجراي. هذا هو جانب، والجانب الآخر إذا رأينا السعودية، إمارات، أيضا أقامت تحالف فيما بينها لمجابهة إيران وعن طريق اليمن. وأيضا هناك الجانب الآخر نجد قطر، تركيا، إيران، هذا أيضا هو محاور أخرى أو تحالف أو تشكل آخر. هذا من جانب، والجانب الآخر إذا عدنا إلى دول حوض النيل أيضا هنالك السودان ومصر ضد تكتل أو تحالف ضد إثيوبيا. هذه كلها التحالفات التي بنيت على المصالح وتبادل المصالح وإعادة التحالف وإعادة استحداث العلاقات البينية فيما بين كل هذه الاتجاهات. أيضا هذه تنعكس على الوضع الداخلي لكل بلد على حدة. إذا رأينا بالنسبة لإريتريا هنالك نظام أحادي استبدادي، وإذا رأينا إلى السودان ومصر، أنظمة شبه عسكرية، هي هذه كلها هي انعكاسات للمصالح وتبدل المصالح. ኦኬ፣ ስለዚ ነዚ ርኢና እቲ ሪያሊቲስ ምስቲ ሃገራት እንድሕር ርኢናዮ፣ ምናልባት ብዙሕ ከይኣተኹ እቲ ፖለቲካዊ ኩነታት ኣብኡ ዘሎ ናይ ዘተ ፖለቲካዊ ዓቕምታት፣ ናይ ምልዋጥ ተኽእሎታት ወይ ሪፎርም ናይ ምግባር ተኽእሎታት፣ ኣብቲ ኢኮኖሚያዊ ምዕባለ ወይ ድማ ምንቅስቃሳት ናይ ኢኮኖሚ ድዩ ዘሎ፣ ክራይሲስ ድዩ ዘሎ፣ ኣብቲ ፖለቲካዊ ንኢኮኖሚያውን ምዕባለታት ብሓንሳእ ክትሪኦ ከለኻ ማለት እዩ። ኣብቲ ናይ ሂማን ራይትስ ኢሹ ፕሮብሌምስ ኣሎ ድዩ የለን ገለ ኢለ እዚ እንድሕር ርኢናዮ፣ እተን ሃገራት ንምንታይ እየን እተን ኣብቲ ዞባ ዘለዋ፣ ብፍላይ ኣብዚአን ኣተኪርና ክንዛረብ ከለና ካብ ኣፍሪቃ፣ ኣብቲ ዞባ ንምንታይ እቲ ረብሓታትን ዝቀያየር፣ ምናልባት ድማ ንሳተን እውን ንምንታይ እየን ኣብቲ ምትሕብባር ደይመፃ እንድሕር ኢልና ርኢናዮ፣ ከምዚ ዓይነት ስእሊ ኢኻ ትርኢ። ክሳዕ ካብ ፖለቲካዊ ናይ ሽግራት ክሳዕ እንታይ ኢና ንብሎ ኮንፍሊክት ወይ ድማ ግርጭታትን ናብ ውግእ ዝኸደ ኩነታትን እዩ ዝረኣይ ዘሎ። ስለዚ ከምዚ ዓይነት ስእሊ እዩ ዘሎ። ንኣብነት ጅቡቲ ተወሲድና እቲ ፖለቲካዊ ኩነታቶም ብዙሕ ምዕቡል ኣይኮነን። እቲ፣ ሶሪ፣ እዞም ገሊኦም ኣድሚት ግበሮም ብለን ሎሞኒ ምኾም እየ። ኦኬ፣ እቲ ፖለቲካዊ ኩነታት ናይ ጅቡቲ እንድሕር ርኢና፣ ብዙሕ ምዕቡል ኣይኮነን። ዝሓሸ ክኸውን ይኽእል እዩ፣ ርግእ ዝበለ ክኸውን ይኽእል እዩ። ኣብ ኢኮኖሚ እቲ ወደባቶም መስርሕዎ ደሓን ዝኾነ ኢኮኖሚ ክህልዎም ይኽእል ይኸውን። ዓበይቲ ሃገራት እውን ኣብኡ ሓገዛት ዝገብራሉ እዩ። እቲ ዲፕሎማሲኦም ዝሓሸ ክኸውን ይኽእል እዩ። ኣብ ሰብኣዊ መሰላት መፂኻ ምናልባት ከም ካልእ ሃገራት ዘሎ መራሕ ሃገሮም ዳርጋ ዲክቴተር ዝኾነ ዋላ ብዙሕ ነገራት ኣይግበር ኢልና እንተሓሰብና ግን ስቲል ኣብ ሂማን ራይትስ ቁሩብ ዝንቀሳቐስ ነገራት ትርኢ፣ ግን ንሱ እውን ምሉእ ከም ዘይኮነ፣ ኣብ ኮንፍሊክት ከዓ ኣብ ውግእ ወይ ገለ የለውን። ከምኡ ኢልካ እንድሕር ርኢናዮም፣ እተን ዝሓሻ ሶማልያ፣ ሱዳን ክኾና ክእላ ብብዙሕ ነገራተን። ኢትዮጵያ ኣብ ኩሉ ነገራቱ ኣብ ብዙሕ ቀውሲ ዘሎ እዩ። ኤርትራ እንድሕር ርኢናያ ፖለቲካ ዝበሃል ኣይሰርሕን እዩ፣ ኢኮኖሚ ዝበሃል ኣይሰርሕን እዩ። ከተዋፍር፣ ሪፎርም ክትገብር፣ ዘተ ክትገብር፣ ብኩሉ ነገራቱ ኣብ ዲፕሎማሲ እቲ ስርዓት ንፈልጦ ኢና፣ ክሳብ ክንደይ ገታር ዲፕሎማሲ ከም ዘለዎ። ሪከርድ ናይ ሂማን ራይትስ ናቱ እቲ ዝዓበየ ማለት እዩ። ኣብ ኮንፍሊክት ከዓ ኣሎ ማለት እዩ። ስለዚ እዘን ክልተ ሃገራት ኣብ ኮንፍሊክት ኣለዋ ኢልና ንሓስብ። እዚ እቲ ሪያሊቲ፣ እዚ ነቲ ዞባ እውን ገለ ካብቲ ቅልውላዋት ከምፃሉ ዝኽእል ስእልታት ዝህበካ ናይተን ሃገራት ኢልና ዘቐመጥናዮ እዩ ማለት እዩ። إذن، ما هي الأشياء أنا ما أستاذ قرمة افتح المايك. أستاذ قرماي. أوكي. طيب، إذن ما هي الحقائق أو التي نراها في هذه المنطقة، إذا كان نرى من زاوية التغيير أو التحول، سواء كانت في المجال الاقتصادي والسياسي والتطور والبناء، وأيضا في مجال حقوق الإنسان، هذه الدول تتفاوت، ولكن ليس لديها إمكانيات كبيرة لمواجهة هذه المسائل عبر الطريق الحوار أو الأسلوب التي ممكن أن تحل بها، إذا كان، إن وجدت مشاكل في هذه المشاكل. لماذا تتحول المشاكل، يعني لماذا يتحول المصالح من مشاكل، يعني تحولات اللي موجودة، ولكن من مشاكل سياسية نراها في هذه الدول تتحول إلى نزاع مسلح، وهذه يعني هي سمة في هذه المنطقة موجودة. ولو نظرنا إلى كل الدول على حدة حول إمكانياتها لحل هذه المشاكل أو مواجهة هذه المشاكل، سواء كانت في الاقتصاد أو السياسة أو حقوق الإنسان، الحقوق الأساسية من حقوق الإنسان. إذا نظرنا إلى جيبوتي قد تكون أنه رغم أنه هي دولة صغيرة وإمكانياتها محدودة، لكن إلى حد ما الوضع هو مستقر، وأيضا يعني تقوم بأعمال اقتصادية لا بأس بها. وفي مسألة حقوق الإنسان، إن لم تكن يعني بمستوى الدول التي لها يعني سجل سيء في حقوق الإنسان، هي أيضا قد لا تكون بذلك المستوى أيضا مراعاة حقوق الإنسان، ولكن لا توجد في جيبوتي أي حروب. فهذه هي الخاصية بخصوص جيبوتي. الصومال والسودان قد يكون أفضل، ولكن إذا رأينا إثيوبيا وإريتريا، إريتريا طبعا هنالك لا توجد حقوق الإنسان ولا علاقات، يعني لا علاقة دبلوماسية تمارس بشكل الصحيح. وإثيوبيا أيضا بنفس المستوى أصبحت تنهج هذا النهج، وعلاوة على ذلك على انتهاك حقوق الإنسان في هذه الدولتين، أيضا هي اليوم نجدها منزلقة في حروب وفي نزاعات مسلحة. فمجمل وضع الصورة للقرن الأفريقي من التحول، من تحول المصالح، يظهر فيها هذه المظاهر جليا، وإن اختلفت من دولة لدولة، لكن السمة الأساسية فيها هو أنه تبدل المصالح أيضا أوجدت مشاكل ومتاعب لإنسان هذه المنطقة. ኦኬ፣ ምናልባት ኣብዚ እተን ሃገራት ከምዚ እንድሕር ኮይነን፣ ንኣብነት እንታይ ክንብል ፀኒሕና፣ ኤርትራ ኣብ ትሕቲ ቶታሊታርያኒዝም ዝኾነ ስርዓት ኣላ። ኢትዮጵያ ኣብቲ ኣብ መንጎ ናይ ግርጭታትን ናይ ውግእን ኩነታት ኣላ። ሱዳን ምናልባት ኣብ ትራንዚሽን ወይ ድማ ምስግጋር ኣሎ። እቲ ምስግጋር ኣንስቴብል ዝኾነ ወይ ድማ ዘይርጉእ ምስግጋር ኣሎ። ሶማልያ ንባዕሉ ዋላ ፖለቲካሊ ይዓቢ ይሃሉ፣ እቲ ዝኸዶ መስርሕ ግን ኩሉ ግዜ እንዳጎተቶ ናብ ፍሬጃይል ስቴት ምዃኑ ንርዳእ ኢና። እቲ ህላዌ ናይ ቴሮሪዝም ንባዕሉ ኩሉ ግዜ ኣሎ ማለት እዩ። ሳውት ሱዳን ንባዕሉ ብጋቨርናንስ ዝሳቐ ኣካል እዩ። ስለዚ እዚታት እንድሕር ኢልና እንታይ እቲ ሓደጋታት ብዓቢኡ ኣብቲ ዞባ ዘሎ? ሓደ እዚ ናይ ፀጥታ፣ ዘይውሑስ ናይ ፀጥታ ኩነታት እዩ ዘሎ ሕጂ ክንብል ንኽእል ኢና። ንመጻኢ እውን ናብ ዘይርጉእ ኩነታት ዘሰጋግር ኩነታት ንርኢ ኣለና። ካልእ እቲ ዳግመ ስርርዕ ተገይሩ ወይ ድማ ሓደሽቲ ዝምድናታት፣ ሓደሽቲ ዕርክነታት ተፈጢሩ ደሎ ናብ ሓደጋ ዝኣትወሉ ግዜ ንኣቱ ኣለና። ንሱ ክሰባበር ዝኽእል ነገራት ክመፅእ ክኽእል እዩ። ምክንያቱ ከምቲ ዝበልናዮ ተፀላዊ እዩ፣ ረብሓታትን ተለዋዋጢ ረብሓታትን ክሳዕ ዘሎ፣ እዚ ሓደጋታት እዚ ዘንፀላልዎ ዞባ እዩ ማለት እዩ። ምናልባት እዚ ኣብ መንጎ ኣብይን ኢሳያስን ዝኸይዱ ዝፀንሐ እንታይ እዩ ክኸውን ኢልካ ኣብ ሕቶ ምልክት ከተእትወሉ ትኽእል ኩነታት ይፍጠር ኣሎ። ኣብኡ ካልኦት ሓይልታት እንታይ እዮም ክፃወቱ፣ መኖም እዩ ካብኦም ክምረፅ፣ ነየኖም እዩ ክምረፅ ዝብል ነገራት ከምፅእ እዩ። ምስኡ እንድሕር ከምዚ ዝመፅእ ኮይኑ እቲ ኣብ መንጎኡ ዘሎ ተፃባእታት ምፅባኣት ኣብ መንጎ ሃገራትን ኣብ መንጎ ካልኦት በቲ ሓደ ወገን ዘለዋ ሓገዝተንን ናብ ተፃብኦታት የዕርዩ ክዓርግ ምዃኑ ይርዳእካ እዩ። ምክንያቱ ናይ ኢትዮጵያ ምድኻም፣ እዚ ግብፂ ሒዛቶ ዘላ መርገፂ ኣብ ናይል ከተባብዕ ስለ ዝኽእል ንሱ ኣሎ። ኣብ ሱዳን ዘሎ ምስ ኤርትራ ዝምድና፣ ኣብ ሱዳን ዘሎ ምስ ኢትዮጵያ ዝምድና፣ ኣብ ኤርትራ ዘሎ ምስ ኢትዮጵያ ዝምድና፣ እዚታት ተፀላዋዊ ስጋዕ ስለ ዝኾነ እቲ ተፃብኦታት ብበበይኑ መንገድታት ተቃወምቲ ብምቕማጥ ድዩ ፊት ንፊት ኣብ ዲፕሎማሲ ብምግጣም ድዩ ወይ ድማ ከም ዝበልናዮ ካልእ ዝምድናታት ብምግባር ድዩ ነቲ ተፃብኦታት ክዓርግ ምዃኑ ማለት እዩ ዝረኣይ ነገራት እዩ። ካልእ ግርጭታት ካብ ደገ ይመፅእ። ካብ ደገ ክንብል ከለና ብፍላይ ካብዘን ናይ ሃገራት ናይ ሚድል ኢስት ዝመፅእ ኣሎ። ምክንያቱ እቲ ዓንተወይ ንብሎ ነበርና ኣብ መንጎ ዘን ሃገራት ዘሎ ውድድር ንሱ ዘሎ ዘምፅኦ ሽግራት ወይ ግርጭታት ጋንታ ወይ ድማ ጉጅለታት ምሓዝ ስለ ዘምፅእ እቲ ዝምድናታት ብኡ ክስረት እንድሕር ኮይኑ ነቲ ናታተን ሽግር ናብ ኣፍሪቃ ሽግር ክኣቱ ከም ዝኽእል፣ ናብ ቀርኒ ኣፍሪቃ ክኣቱ ከም ዝኽእል ርዱእ እዩ ማለት እዩ። ካልእ ምስኡ ተተሓሒዙ ዝመፅእ ናይዘን ዓበይቲ ሃገራት ምትእትታዋት ናይ ግድነት እዩ። እዚ ሕጂ ዝረኣይ ዘሎ ምናልባት ፀገም ሓዝ ጥራሕ ደይኮነ መዕቆቢ ምድላይ ከምዚ ናይ ኤርትራ ስርዓት ገይሮ ኣሎ ሕጂ ኣብዚ ናይ ዩክሬን መዕቆቢ ምድላይ እዩ። ንሳርቫይቫል ዝግበር ነገራት ውሑስ ዘይኮነ ምትእትታዋት ከምፅእ ክኽእል እዩ ማለት እዩ። ስለዚ እዚታት እንድሕር ክኸይድ ኮይኑ እቲ ክራይሲስ ኣብ ወይ ድማ ናይ ዲፕሎማሲ መንገድታት እንዳተዓፀወሉ ዝኸይድ ክመፅእ ማለት እዩ። ምናልባት ኣቐዲሙ እንድሕር ርኢናዮ ነርና ሕጂ ኣብ ዝሓለፈ እዋናት ኣብ ራሻ ዝተኻየደ ሳሚት ነይሩ፣ ሓደ ርክብ ነይሩ። ኣብ ሳዑዲ ኣረቢያ ዝተኻየደ ርክብ ነይሩ። ነዚ ናይ ኢንተረስት ናታቶም ኣብዚ ጋልፍ ሪጅን፣ ኣብዚ ናይ ሬድ ሲ ሪጅን ንምዕባይ ዝገብርዎ ዘለዉ ካልእ ርክባት ይኸይድ ኣሎ። ስለዚ እዚ ሓደ ሓደ ናይ ዲፕሎማሲ ክስታያት ጠንቅታት ኮይኑ ዓቢ ክራይሲስ ከምፅእ ዝኽእለሉ ተኽእሎ ኣሎ ማለት እዩ። ስለዚ እዚ እንድሕር ኣጋጢሙ ከምዚ ኣብ ኢትዮጵያ ዘሎ ሕጂ ኮንፍሊክት ወይ ኢንተርናል ዋር ዞባዊ ዝኾነ ናይ ኲናት ዞባ ክኸውን ዝኽእል ነገር ኣሎ። ምክንያቱ ሓደ እቲ ዘይቀጥታዊ ኲናት ንብሎ ብካልኦት ጌርካ ተካይዶ ፕሮክሲ ዋርስ ዋላ መርሰናሪስ ጌርካ ተካይዶ ኲናት ክለዓል ይኽእል እዩ ማለት እዩ። ብዓብዩ እዚታት እንድሕር ድመፅእ ኮይኑ ናብ ሃገራት ፋሕ ድብላሉ ኩነታት ክፍጠር ዝኽእል ነገር ኣሎ ማለት እዩ። ኢትዮጵያ ንሪኦ ኣለና ኣበየናይ ፅፍሒ ናይ ኲናት ፀኒሑ እቲ ዘሎ መንግስቲ ክሳዕ ክንደይ ሓይሊ ኣለዎ ነተን ክልላቱ ክቋፃፀረን። ስለዚ ኣብ ዘፍርሕ ኩነታት ኣሎ። ኤርትራ ንባዕሉ ብካልኦት ሃገራት እንታይ ክወርዶ ይኽእል ኢልካ ክትሓስበሉ ትኽእል ነገራት እንዳበፅሐ ዝኸደሉ ዘሎ እዩ። ሱዳን ውሽጣዊ ኩነታቶም ናበይ ከብል እዩ ምስ ግዜ ዝረኣይ ስለ ዝኾነ ንሱ እውን ሓደ ሓደጋ እዩ። ሶማልያ ቀፃሊ ኣብ ትሕቲ እተን ዝተፈላለያ ክፋላት ፌደራል ስቴት ተባሂለን ዘለዋ ንባዕሉ ሶማሊላንድ ኣሎ። እዚ እውን ንባዕሉ ዓበይቲ ዘን ናይ ጋልፍ ስቴትስ እንታይ ተራ ክፃወታ እየን ኣብ መንጎ ሶማልን ሶማሊላንድ ንባዕላ ሶማልያ እንታይ ሰርቫይቭ ክትገብር ትኽእል፣ ምስ ናይ ባዕሉ ኢትዮጵያ ኩነታት እውን ንባዕሉ ኣብ ወጥሪ ዘሎ። ስለዚ ብዓብዩ ሓደጋታት ናይቲ ዞባ ካብ ናይ ጸጥታ ክሳዕ ኣብዚ ንሪኦ ዘለና ክመጽእ ይኽእል ኢልና ክንስእሎ ንኽእል ማለት እዩ። إذن يجب أن نرى المهددات. طبعا إريتريا الآن، وأيضا في إثيوبيا توجد حروب، في إريتريا موجود الاستبداد، أيضا التدخل في حروب هنا وهناك. السودان أيضا توجد في طور التحول الديمقراطي، أيضا هناك إرهاصات ممكن أن تتجه إلى اتجاه غير معروف. أيضا الصومال إلى حد ما، رغم كل التحديات التي تواجههم، يعني هي أفضل من إريتريا أو من إثيوبيا. جنوب السودان أيضا تعاني من سوء إدارة وسوء التحكيم. التحالفات المتغيرة إذن في المنطقة حتسوق المنطقة في نزاعات مسلحة، يعني بين الدول المتكتلة وبين الدول المنطقة والتحالفات التي موجودة بيناتهم. هذه كلها هي مؤشرات تدل، يعني سوف تؤدي إلى نزاع مسلح لا يحمد عقباها. أيضا العلاقات بشكل مختلف والمصالح بشكل مختلف، يعني هذه الاختلافات اللي موجودة أيضا سوف تؤدي إلى تصاعد نزاع في المنطقة. وهذه طبعا الدول التي تتسارع في هذه المنطقة بالذات من دول المجاورة أيضا هي تصدر مشاكلها إلى الدول التي موجودة في القرن الأفريقي اللي أصلا تعاني من كل هذه المشاكل، وهذه دول الخليج النزاع فيما بيناتها والصراع والتنافس فيما بيناتها أيضا ينسب على مشاكل هذه المنطقة، بجانب إلى الدول الكبرى. اليوم طبعا في صراع جيوسياسي كبير في المنطقة، وهذا الصراع الموجود بالتأكيد أنه طبعا أقلق، نرى أن الأبواب الدبلوماسية مغلقة، وصوت الصراع المسلح هو المدوي في العالم. وهذه كلها الصراعات هذه ممكن أن تأتي إلى هذه المنطقة وأن تتحول المنطقة، منطقة البحر الأحمر، إلى منطقة صراع كبير ما بين اتجاهات مختلفة. وهذا الصراع أيضا ممكن أن يؤدي إلى بعض الدول أن يعني قد لا تكون موجودة بشكلها التي نعرفها، يمكن أن تتهدم وأن تطلع منها دويلات أو لا تكون دولة واحدة. وهذه طبعا يعني باين اليوم ما يجري في إثيوبيا، وأيضا إريتريا أيضا موجودة في هذه المشاكل. فكل هذه الأوضاع اللي موجودة في المنطقة والتحالفات والتبدل المصالح والمحالفات أو التحالفات على مستويات مختلفة، كلها لا تبشر بالخير في المنطقة، والمنطقة قد تكون مقبلة إلى نزاع كبير ممكن أن يأتي بتحولات وتبدلات ووضع سياسي غير اللي موجود حاليا. هذه هي الأشياء اللي ممكن يقرأها من خلال رؤية كل السيناريوهات والمشهد السياسي والعسكري والنزاعات اللي موجودة، حتى النزاع الموجودة اليوم في أوروبا اللي هو بين الروس والأوكرانيين، أيضا هذه ولد أقطاب أو استقطابات بتاعت قوة. كل هذه هي سوف يعني لا نرى أن تسلم منها المنطقة بالطرق التي نراها اليوم. ስለዚ እዚ ኢልና፣ እዚ ኩሉ ኢልና፣ ምናልባት ፎከስ ናትና ወይ ኣረኣእያና ኣብ ኤርትራ እንታይ ክኸውን ኣለዎ ወይ ድማ ብኸመይ ክንሪኦ ኣለና ነዚ ዘሎ ኣብ ሃገርና ስርዓት ኢልና ክንሪኦ ወይ እታ ሃገር ኣብ ምንታይ ኣላ ኢልና ክንሪኦ ከለና፣ ሓደ ከምዚ ቅድመ ክብሎ ዝፀናሕኩ እዚ ስርዓት እዚ ቶታሊታርያን እዩ። ሙሉእ ብሙሉእ ገባቲ ዝኾነ ስርዓት እዩ። ብኩሉ ነገራት፣ ብፖለቲካዊ፣ ብኢኮኖሚያዊ፣ ብማሕበራዊ ናብራ ኩን ዋላ ኣብ ካልእ ትሕዝቶታቱ ሙሉእ ብሙሉእ ህዝብን ሃገርን ተቋፃፂሩ ዘሎ ኢልና ኢና ንሓስቦ። ካልእ እቲ የዕናዊ ታራ ዝፃወቶ ዘይሕጋዊ ምትእትታዋት ዝገብሮ ኣብቲ ዞባ፣ ኣብቲ ሃገራት ብንጥፈት ይገብሮ ከም ዘሎ፣ ተሳትፎኡ ብንጥፈት ቅድሚ ሕጂ ምናልባት ፕሮኣክቲቭ ከይከውን ይኽእል ነይሩ እዩ። ግብረ ክስታያት ዝህብ ክኸውን ነይሩ ይኽእል እዩ። ግብረ መልስታት እንዳሃበ ዝኸይድ፣ ምክንያቱ ኣብቲ ኮንቴይን ዝገበረሉ ግዜ ኣብ ሓደ እዋን ነዊሕ እዋን ኣብኡ ፕሮኣክቲቭ ክፃወት ኣይክእልን ነይሩ። ሕጂ ግን እቲ ዘሎ ዞባ ንዕኡ ብዝምችእ ነገራት ተሰሪዕሉ ስለ ዘሎ እቲ ኣዕናዊ ተረኡ ይፃወት ከም ዘሎ ኢና ንሪኦ ዘለና። ብዓብዩ ዝምድናታቱ ክስታይ ዘይኮነ፣ ርጉእ ዘይኮነ ዝምድናታት ወይ ተገላባባጢ ዝኾነ ዝምድናታት ምሕዝነታት ዝገብር፣ እዚ ድማ ነቲ ናቱ ናይ ውሽጣዊ ሽግራት ንደገ ንምውፃእ ዝጥቀመሉ ሓደ፣ ነቲ ሽግራቱ ኤክስተርናላይዝ ናይ ምግባር፣ ካልእ እቲ ዘለዎ ረብሓታት ይኹን እቲ ናይ ስልጣን መቐፀልታ ዝኾኖ መንገድታት ንምንዳይ ዝገብሮ ዝምድናታት ዳ እምበር ምስ ሃገርን ህዝብን ዝተሓሓዝ ከም ዘይኮነ፣ ብዓብዩ ግን እቲ ምስ ኣብ ኣህጉራዊ ሕግታት ምስ ምዕራባዊ ዓለማት ምስ ዲሞክራሲያውያን ሓይልታት ዘለዎ ናይ ጎነፅ ባህሪ ማለት እዩ ወይ መርገፅታት ኩሉ ግዜ ዝንፀባረቀሉ እዩ። ስለዚ ከምዚ ዓይነት ስርዓት ኣብቲ ዞባ እንታይ ኣዕናዊ ተራ ይፃወት ከም ዘሎ ከም ርዱእ ክንወስዶ ዝግባእ ኮይኑ፣ ዋላ ኣብቲ ቃልሲ እውን እንታይ ዓይነት ሃስያ ከም ዘውርደልና እውን ክርዳእ ክንክእል ኣለና። ስለዚ እዚ ብምሉኡ እዚ ተራ ዝፃወቶ ዘሎ እዚ ስርዓት እዚ ሓደ ኣንፃር ረብሓ ሃገር እዩ። ረብሓ ሃገር ዝኸውን ኣይኮነን። ካልኣይ ኣንፃር መስርሕ ዲሞክራሲ እውን ክትክተል እንተደለካ ኣብ ህዝቢ ዝወርድ ዘሎ ዕንወት፣ ኣብ ሃገር ዝወርድ ዘሎ ዕንወት፣ ኣብቲ ዞባ ዝወርድ ዘሎ ዕንወት ነቲ ዲሞክራሲያዊ መስርሓት የዕርዩ ዝዓናቕፍ መንገዲ እዩ። ንድሕሪት ንክትምለስ እውን ከቢድ መስርሕ ዘጋጥመካ ክኸውን እዩ። ብዓብዩ ኣብቲ ዞባን ኣብቲ ከባቢ ዘሎ ሃገራትን ኣብ ሰላምን ኣብ ፀጥታን ዘውርዶ ዘሎ ስግኣታት ብዓብዩ እዚ ከዓ ተመላሲ ምኳኑ ናብቲ ውሽጢ ሃገርና ክንርድኦ ክንክእል ኣለና ኢልና ብከምዚ ክሰኣል ኣለዎ እቲ ስርዓት ተባሂሉ ኣብቲ ዞባ ዘውርዶ ዘሎ ይኹን ኣብ ውሽጢ ሃገር ዘውርዶ ዘሎ ይኹን ኣብ ካልኦት ሃገራት እውን ብተናፀል ዘውርዶ ዘሎ ከም ሓደ ስርዓት እዚ ይመስል ማለት እዩ። بعد هذا كله، كيف نرى هذا، يعني، من الزاوية الإريترية، أو في إريتريا؟ طبعا في إريتريا النظام هو مستبد بكل ما تعنيه الكلمة، هو نظام مستبد اقتصادي، سياسيا، اقتصاديا، اجتماعيا، ومسيطر على كل مناحي الحياة، هذه جانب، دوره الهدام وممارسته النشط في دخول النزاعات في المنطقة، وإن كانت في الفترات السابقة قد ممكن يراها أو يراها أنه ما يقوم به هو عمل استباقي، ولكن في هذه الفترة هو عمل يعني يكون يأخذ زمام المبادرة لأدواره، لممارسة أدواره الهدامة في هذه المنطقة. علاقاته وعلاقات التحالف التي يقوم بها، يعني كل علاقات مشبوهة، وهذه العلاقات طبعا التي يجريها مع دول الجوار أو مع حلفاء الذي يتحالف معهم ليس هي من أجل إريتريا، بل هي كلها مبنية على من أجل استمراره كنظام في إريتريا. علاقاته بالدول الديمقراطية وبالدول الغربية هي سلبية، وهذا العلاقة السلبية هذه أيضا تنعكس على نظرتهم لإريتريا. هذه جانب، والجوانب الأخرى هو طبعا كل ما يقوم به هو ضد مصلحة الوطن والمواطن، أيضا ضد أي عمل ديمقراطي في المنطقة. أيضا هو يعني مساهم أو يقوم بأعمال كبيرة لعدم الاستقرار والسلام في هذه المنطقة، وكل هذه الأفعال والممارسات طبعا تنعكس على إريتريا وعلى نظرة الآخرين لإريتريا. فبمجمله النظام هو دوره كما هو يعني دوره هدام في الداخل، أيضا دوره هو سلبي وسبب عدم الاستقرار في المنطقة. ያ፣ እዚ ኢልና እቲ ሃገር ወይ እቲ ስርዓት ኣብ ከምዚ ደረጃ እንድሕር ኣሎ፣ ንሕና ከም ደንበ ተቃውሞ ብሓፈሻ ብኸመይ ይረኣይ ኣብቲ ዞባ? እንድሕር ኣክቲቭ ሮል ክትፃወት ኮንካ ወይ ድማ ንጡፍ ተራ ክትፃወት ኮንካ እንታይ ይመስል ክስታይካ ምርኣይ ኣገዳሲ እዩ። ስለዚ ከም ተቃውሞ ደንበ እቲ ዘለና ስኒት ኣብ ፋሕ ዝበለ፣ ቅርፂ ዘይብሉ፣ ንባዕሉ ሓደ ምስ ሓደ ድዋቃዕ፣ ብጣዕሚ ተራ ክትፃወት ኢልካ እውን ኣብቲ ዞባ ክትሓስቦ ዘይትኽእል ነገር እዩ ማለት እዩ። ስለዚ እቲ ስኒት ኣገዳሲ ምዃኑ ኣብቲ ተቃውሞ ደንበ እዚ ስኒት እዚ ናብቲ ሓደ መድረክ ከስግር ዝኽእል ተራ ንክትፃወት ኢልካ ትሓስቦ ኣብቲ ዞባ ተፈላጥነት ክትረክብ፣ ኣብቲ ዞባ ተቐባልነት ክትረክብ፣ ኣብቲ ዞባ ከም ነዚ ስርዓት እዚ ሓደ ተወዳዳሪ ሓይሊ ኮይኑ ህዝቡን ሃገሩን ኣድሒኑ ክትክእ ዝኽእል ሓይሊ ክትከውን እዚ ስኒት ኣገዳሲ ምዃኑ እዩ። ካልኣይ እቲ ተራና ወይ ኣፕሮችና ከም ሓደ ስትራተጂ እንድሕር ወሲድካዮ ኣብኡ ንነገራት ግብረ መልሲ ዝህብ ደኣ እምበር ነዊሕ ሪኡ ብስትራተጂ ዝሰርሕ ተቃውሞ ደንበ ኣይኮነን። ስለዚ ካብዚ ክወፅእ እንድሕር ኮይኑ ዓበይቲ ናይ ስትራተጂ ሕንፃፃት ነቲ ዞባ ዝኸውን፣ ነቲ ዞባ ዝልክዕ ንዕኡ ዝኸውን ፍልጠታትን ክስተያትን ከፍስሰሉ ዝኽእል ነገራት ክገብር ኣሎ። ስለዚ ኣብዚ ደረጃ እዚ ከም ዘየለ ንምግላፅ እዩ። ዲፕሎማስያዊ ኩነታቱ ንባዕሉ ርክባቱ፣ ዝምድናታቱ፣ ምሕዝነታቱ ኣዝዩ ድኹም፣ ኣብቲ ዞባ ካብቲ ተፈላጥነት ክረክብ ወይ ተቐባልነት ክረክብ ዘይገብሮ ነቲ ኦፖዚሽን ወይ ድማ ከም ሓደ ነቲ ስርዓት መፈራርሒ ክጥቀምሉ ዝኽእሉ ካልኦት እውን ናይ ዲፕሎማሲ ቅርፅን ትሕዝቶን ኣገባባትን ተግባራትን ዘይረኣዮ ኮይኑ ትረኽቦ። ኣብ ክልተ ማለት እዩ፣ ሪሶርስ ናቱ ወይ ድማ ሃብቲ ናቱ ብገንዘባዊ ዓቕሚ ይኹን ሰብኣዊ ዓቕሙ ኣብቲ ዞባ ክሳዕ ክንድኡ ከድምዕ ዝኽእል ሪሶርስ ከም ዘይብሉ ትርኢ። እንተመፀ እውን ገለ ብገለ ክፋላቱ ርጉእ ዘይኮነ ኣማፃፃ ዝመፅእ ትሕዝቶ ዘለዎ ናይ ገንዘባዊ ኮን ናይ ዓቕሚ ሰብ እንተሎ እውን ፋሕ ዝበለ ገንዘባዊ ዓቕሚ ይኹን ናይ ሰብ ዓቕሙ ምዃኑ ትርዳእ። ስለዚ እዚ ብምሉኡ ነቲ ስርዓት ነዚ ዝገብሮ ዘሎ ኣካይዳታት ርኡይ ተግባራትን ኣብቲ ዞባ ዘለዎ ብካልኦት ሓይልታት ይኹኑ ዓበይቲ ሃገራት ይኹኑ ክስተያት ምስ ተገለባባጢ መርገፃቱ ንክቕበሉ ዝገብር መስርሕ ይኣቱ ማለት እዩ። ምክንያቱ እቲ ድኻምን ሕፅረታትን ኣብቲ ተቃውሞ ደንበ ኣዝዩ ርኡይ ብዝኾነ ስለ ዘሎ ማለት እዩ። نأتي إذن إلى المقاومة. كيف نرى دورنا كمقاومة في المنطقة؟ وضعنا طبعا هو غير متجانس وغير متآلفين فيما بيننا بهذا، وهذا لا يمكننا أن نلعب الدور الذي يجب أن نلعبه، وأن نكون ولا يرانا الآخرين ولا نرى ولم نكون أنفسنا بديل أو للنظام اللي موجود، ولم يرونا الآخرين كذلك. الوفاق فيما بيناتنا منعدم، وهذا يجب أن لا يكون إذا أردنا أن نكون رقم ويحسب لنا حساب، سواء كان من النظام أو من يريد أن يتعامل معنا من أجل تغيير النظام. فهذا يجب أن لا يكون وضعنا على الوضع التي موجودين فيها، ألا وهو الوضع الغير متجانس مع بعضنا البعض. أي مقاربتنا للأمور أيضا يجب أن تكون أخذ مبادرات وليس العمل بردود أفعال. فنحن طبعا كل ما نقوم به هو ردود أفعال، ولا نقوم عند مقاربتنا للأشياء، لا نأخذ أو لم نعرف بأننا نأخذ مبادرات حتى هذه اللحظة. أيضا إذا رأينا في الدبلوماسية، علاقاتنا الدبلوماسية هي ضعيفة، لم نبنى دبلوماسية بشكل تمكننا من العمل الدبلوماسي والتعاون وكسب العمل الدبلوماسي للوصول إلى أهدافنا. بعد ذلك، يعني، علينا أن نبني مع كل من أراد، كل من يريد أيضا أن يبني معنا علاقات دبلوماسية، يجب وضعنا أن يكون أنه يرى الآخرين فينا أنه ممكن القيام بشيء، ووقوفهم معنا ممكن أن يحققوا شيء فيما يرونه التغيير في إريتريا. ولكن نحن في علاقاتنا الدبلوماسية أيضا ضعفنا هو إلى هذه المستوى، قد يكون لا شيء يذكر إذا ما رأينا من الأشياء التي يجب أن نقوم بها. الموارد، سواء كانت الموارد المالية أو الموارد الإنسانية، ليس لدينا موارد، يعني، ممكن أن تمكننا بالقيام بما نريد أن نقوم به. والموارد، سواء كانت مالية أو إنسانية، إن وجدت هي، يعني، قليلة وغير كافية، حتى الموجودة الغير كافية أيضا، يعني، منابعها أو مصادرها غير مستمرة. فهذا هو نحن وضعنا أيضا كمعارضة مقابل التحديات التي أمامنا. ወዲእካ ኢኻ መስለኒ። ናይ ኣለዋ ንቁር። እወ፣ ኣይ፣ እሞ ጠጠው ኢላ ኣላ እዚኣ። እወ፣ ፍሪዝ ገይሩ መስለኒ፣ I don't know። ኦኬ፣ ያ። ስለዚ እዚ እንድሕር ኮይኑ ኣብ መንጎ ኤርትራ ስርዓትን ኣብ መንጎ ዘና ዘሎ ፍልልያት ኣብ ኣተሓሕዛ ናይቲ ጉዳይና ይኹን ናይ ውሽጣዊ ጉዳይና ይኹን ኣብቲ ዞባ ዘሕድሮ ዘሎ ጽልዋ ብወገኑ፣ ንሕና ከዓ ካብቲ ዞባ ቦኺርና ኣሎ ኣብ ዘለና እዋን ኣብቲ ፖለቲካዊ ጂኦፖለቲካዊ ኩነታት ክመጽእ ዝኽእል ሳዕቤናት እዚ ኩሉ እዩ ማለት እዩ። ወሪዱ እውን ዘሎ ሳዕቤናት ማለት እዩ። ሓደ ኣብቲ ህዝቢ ኣሎ፣ ካልእ ኣብቲ ክልቲኡ human and capital resource ንብሎ ወይ እቲ ሰብኣዊ ዓቕምናን ትሕዝቶ ሃገርናን ሃብቲ ሃገርናን ማለት እዩ። ሳልሳይ ከዓ ከም ሃገር እዚ ኩሉ ዕንወታት የጋጥመና ኣሎ ማለት እዩ። ብፍላይ ኣብ ህዝብና ከም ካብ መንእሰያትና ኣትሒዝካ ነቲ ኣብ ፍልጠቶም ተጋሲስዎም ነቲ ርሕእት ኢሉ ኣብ ዘይተደልየ ኮንፊዥን ወይ ድማ ቅልውላው እትይዎ ነቲ ህዝቢ ክሳዕ ስደት ዲሲፕሊን እውን ክሳዕ ዝስሕት ከም ሕብረተሰብ ገይርዎ ኣሎ ማለት እዩ። ዓቕሚ ሰብና ንባዕሉ እቲ ብሬን ድሬን ደጋጥማ ዘሎ ዓዲ ወይ ድማ ናይ ፍልጠት እቲ ምሁር ሓይሊ ዝሞተሉ ዘሎ ዓዲ እንዳኾነ ዝኸይድ ዘሎ፣ ብዓብዩ ዋላ እቲ ዓቕሚ ሰብ ናይ ጉልበት ክሰርሕ ዝኽእል ሓይሊ እንዳጠፍአ ይኸይድ ከም ዘሎ፣ ሃብቲ ሃገር ይምዝመዝ ከም ዘሎ፣ ብማዕድናት ይኹን ካልእ ነገራቱ ይምዝመዝ ከም ዘሎ፣ እታ ሃገር ብዓብዩ ግን ኣብ ፖለቲካዊ ቅልውላው ከም ዘላ ሓደ ክንፈልጥ ክንክእል ኣለና። ኢኮኖሚ ብረሚታንስ ትነብር ዓዲ ህዝቢ ገይርዎ ከም ዘሎ፣ ማሕበራዊ ኩነታታ ብርሰት ዝኣትወሉ ዘሎ ሃገር ማለት እዩ፣ ገይርዎ ኣሎ ማለት እዩ። ስለዚ እዚ ኣብ ውሽጢ ሃገር እንድሕር ኣጋጢሙ ኣብቲ ከባቢ ምስ ተተሓሒዙ ዝመፅእ ነገራት ብምሉእ እዚ ድኽነት፣ ዓፀቦታት፣ ናይ ሰብኣዊ መሰላት ቅልውላዋት፣ ናይ ምልካዊ ኣተሓሳስባ መንገድታት መስርሓት፣ እዚ ኩሉ ምስኡ ድማ ምስ ዝበልናዮ ናትና ድኻማት ከም ተቃወምቲ ናበይ ይወስድ ኣሎ እንድሕር ርኢናዮ ኮይንና፣ ተደጋጊሙ ተደጋጊሙ ዝመፅእ ኮንፍሊክትስ ወይ ድማ ግርጭታትን ውግኣትን ወይ ኩናትን ይመፅእ ኣሎ ማለት እዩ። እዚ እዛ ሃገር እዚኣ ካብ ኩናት ናብ ኩናት ብሕጂ እውን ናብ ከምዚ ዓይነት ዝኸይድ ሳዕቤናት ትሕዝቶ ዘለዎ ኣብቲ ዞባቲ ተተሓሒዙ ክኸይድ ዝኽእል ምስዚ ኩሉ ነገራቱ ንርኢ ኣለና ማለት እዩ። التداعيات، طبعا التداعيات موجودة على مستوى الشعب، الوطن وموارده. الشباب، إذا رأينا الشباب، طبعا هو الشباب اليوم يوجد في الشتات، وتعليم متدني، خوف، تفكير مشوش، عدم الانضباط، كل هذه نراها في شبابنا. إذا رأينا الاقتصاد، هنالك لا يوجد اقتصاد، بل إنما هي يعني إريتريا اليوم لا تنتج ولا تصدر ولا تستورد، بل إنما تعيش بالحوالات التي تأتيها من الخارج، من الأقارب وإلى آخره. أيضا القرى والمجتمع، إذا رأيناه المجتمع، طبعا تم تفكيك المجتمع وانكمشت البلدات والقرى، والعوز والفقر منتشر في كل مكان. فهذا هو تداعيات الاستبداد وما تعانيه إريتريا اليوم. هو إذا رأينا إلى الموارد البشرية والموارد المادية، هنالك أن نقول إنه في حصل عليها دمار بالكامل. ኦኬ፣ እሞ ኣብ መወዳእታ እዘን ከም መፍትሕታት ኢልና ዘቐመጥናዮ እንታይ እዩ? ሓደ እቲ ናይ ርክባት ወይ ናይ ፅምዶ ክስታይ ፍሉጥ ክኸውን ኣለዎ። ኣብቲ ዞባ፣ ኣብ እቲ ዞባዊ ኩነታት፣ ኣብቲ ዞባዊ ደረጃታት እዘን ሃገራት እዚአን ፖሊሲታተን ናይ ኣብቲ ዞባ ዘሎ ብጀካ ካብቲ ረብሓ ጥራሕ ደይኮነ ወይ ድማ ካብቲ ኣሊያንስ ጥራሕ ደይኮነ፣ እዚ ስቴት እንድሕር ደይተገይሩ እዚ ዞባ እዚ መሊሱ ናብ ቅልውላው፣ መሊሱ ናብ ዝተሓመሰ ኩነታት ክኣቱ እዩ። ካልእ እቲ ኣክንዲ ዝምድናታት ናይ ምትሕብባር፣ ናይ ምውድዳር ዝምድናታት ናይ ምትሕብባር ክኸውነሉ ዝኽእል ክግበር ክኽእል ክፍትና ኣለዎን። ቀዳማይ መሪሕ ተራ ክፃወታ ዘለዎን ከዓ እተን ሃገራት ኣብቲ ዞባ ክኾና ክኽእል ኣለዎን። ስለዚ እውን መራሕተን ክመርሑ ደኣ እምበር ብገለን ጥቕምታት ክምርሑ፣ ኣብ ልዕሊ ህዝቦም ከዓ ወፅዓታት ከውርድሉ ዝኽእሉ መንገድታት ከወግድሉ ዝኽእሉ ክህሉ ኣለዎ። ስለዚ እዚ ንምግባር እንታይ ክግበር ኣለዎ ንብል፣ ምናልባት ከም ተቃውሞ፣ ከም ደቂ ሃገር ዞባ ዝብለና ሓደ ህዝቢ ኣብቲ ዞባ ዘሎ ይኹን ኣብቲ ሃገራት ዘሎ ንህዝቢ ኢምፓወር ናይ ምግባር ተኽእሎታት ክመፅእ ክኽእል ኣለዎ። እዚ ኩሉ ግዜ ህዝቢ ዘይዓሰሎ ምንቅስቃሳት፣ ህዝቢ ዘይዓሰሎ ሓይልታት ኩሉ ግዜ ንመንግስታት ይኹን ስርዓታት ልዕሊ ዘለዎም ሓይሊ ወይ ናይ ስልጣን ክሓስቡ ኣይገብሮምን እዩ። ስለዚ ኩሉ ግዜ ብመሪሕነት ዝመፅእ ረብሓታት ከብል ክጠፍእ እንድሕር ኮይኑ፣ እዚ ህዝቢ ዝዓስሎ ሓይልታት ክፍጠር ክኽእል ኣለዎ ማለት እዩ። ኣብዚ ድማ እቲ ዓለም ለኻዊ ይኣክል ኩሉ ግዜ ካብ መጀመርያ ነዚአን ህዝባውነት ፅምዶ ሓደ ይኣክል ሓደ ፀላኢ ኢሉ ዝሰርሓለን ኩሉ ግዜ ከም ሓደ ኣብቲ ሪጅን እውን ኣብ ካልኦት ሃገራት እውን ዝምድናታት ክትገብር ከለካ ነዚ ክሰርሓሉ ከም ዘለካ ብምሕሳብ እዩ። ካልእ ኣብ መንጎ ኣብዚ እዋን እዚ እቲ መብዛሕትኡ ናይ ኣፍሪቃ ሃገራትን ኣብቲ ዞባታትና ዘለዉ እንትርፎ ኣብ ገለገለ መንእሰያት ንመሪሕነት ንክመፁ፣ መንእሰያት ኣብ ፖለቲካ ክሳተፉ፣ መራሕቲ ክኾኑ ክሓስቡ ክግበር ክኽእል ኣለዎ። እዚ ተዘይተገይሩ ኩሉ ግዜ እቲ ቁርቁስ ኣብ መንጎ እቲ ዓቢ ናይ ቀደም ሓይሊ ኮይኑ ይተርፍ እሞ ተካኢ ዘይብሉ ናይ ፖለቲካ ኣካይዳታት ይኽየድ። ስለዚ ፖለቲካዊ ምፅላእ ይመፅእ፣ ታሪክ ምፅላእ ይመፅእ፣ ሃገር ምፅላእ ይመፅእ፣ ህዝቢ ምፅላእ ይመፅእ። ስለዚ እዚ ሽግር እዚ ከጋጥም ዋላ እውን ኣብ ኤርትራ ንሪኦ ዘለና ተርእዮታት ስለ ዝኾኑ ኣብዚ ናይ ተቃውሞ ደንበ ይኹን ኣብቲ ውሽጢ ዓዲ፣ እዚ እውን ኣብቲ ዞባ ከመይ ጌርካ መንእሰያት ቻለንጅን ንዕድሚኦም ዝኸውን ቻለንጅ ሒዞም ይመፁ ክሕሰበሉ ዘለዎ ማለት እዩ። ካልእ ትካላት ናይ ህዝቢ፣ ዝተፈላለያ ትካላት ክህባ ክግበር ክኽእል ኣለዎ። እዚ ኩሉ ግዜ ጥርኑፍ ብዝኾነ መስርሕ ዘይግበር እንድሕር ኮይኑ ኩሉ ግዜ ሓደጋ እዩ። ነቲ ከተብፅሖ እትደሊ መልእኽቲ፣ ነቲ ከተብፅሖ ትኽእል ስራሓት ጥጡሕ መንገዲ ኣይፈጥርን እዩ፣ ዋላ እውን ኣድማዒ ኣይገብሮን እዩ። እዚ ከም ትካላት ተሰሪሑ ክስርሓሉ ዘለዎ ነገራት እዩ ማለት እዩ። ካልእ ምናልባት ምስዚ ንብሎ ኩሉ ግዜ ሃገራዊ ሓይሊ ምምስራት ኣገዳሲ እዩ። ዝተፈናጨለ ናይ ተቃውሞ ደንበ ኣብ ኩለን ኣብቲ ዞባ ዘለዎ ሓይልታት ፋሕ ዝበለ ተቃውሞ ካብ ደገ ብፍላይ ኣድማዒ ኣይኮነን። ምስኡ እቲ ዝመፅእ ዝዓበየ ስራሕ፣ ዝምድናታት ክትገብር ከለካ ስትራተጂካዊ ዝምድናታት፣ ስትራተጂካዊ ኣካይዳታት ዝኸይድ፣ ፖሊሲታት ዘለዎ ንነዊሕ ዝጠመተ ክኸውን ክእል ኣለዎ። ምክንያቱ ኣብቲ ዞባ ክሳዕ ዘለና ግዜ በይንካ ተነፂልካ ትነብረሉ ነገር የለን፣ በይንካ ትገብሮ እውን የለን። ክትገብሮ ተደለካ እውን እቲ ፅልዋታት ቀሊል ኣይክኸውንን እዩ። ስለዚ እዚ እውን ሓደ ንሰላምን ውሕስነትን ብምሕሳብ ክግበር ዘለዎ ነገር ማለት እዩ። ስለዚ እዞም ፖሊሲታትን ስትራተጂታትን ከዓ ኩሉ ግዜ ኣብ ክልቲኡ ደረጃታት ወይ ኣብ ክልቲኡ ሌቨልስ ናይቲ ፅፍሒ፣ ናይ ሃገራዊ ፅፍሕን ኣብ ዞባዊ ፅፍሕን ተሳንዮም ዝኸድሉ ጌርካ ክስርሑ ከም ዘለዎ፣ እዚ ዝኸውን ከዓ ነቲ ኣብ ውሽጢ ዘሎ ሓይልኻ ይኹን ነቲ ኣብ ውሽጢ ዘሎ ህዝብኻ ዘተባብዕን ንባዕሉ ከዓ ነቲ ከባቢ እውን ሰላም ዘብልን ዓዳሚ ኩነታት ዝፈጥር እዩ ማለት እዩ። ገለ ገለ ካብቲ ኣብቲ ስርዓት ክወርዱ ድኽእሉ ወይ ድማ ኣብቶም ኣብቲ ዞባ ዘለዉ ክስታያት እውን ግብራዊ ግብሪ ዘሰነዮ ኦፐሬሽንስ ወይ ስርሓት፣ ሰርጂካል ኦፐሬሽንስ ንብሎ፣ ናይ ምክያድ ተኽእሎ ክህሉ ኣለዎ። ብዘይ ግብራዊ ስራሕ ኩሉ ግዜ እቲ ንከምዚታት ዝዕድም ተፃብኦታት ዝገብር ሓይልታት ኩሉ ግዜ ከኽብረካን ከፈርሓካን ኣይክእልን እዩ። ስለዚ ግብራዊ ስጉምቲ ከዓ ኩሉ ግዜ ኣብ ገለ ነገራቱ ሓጋዚ ነቲ ቃልስን ነቲ ኣብ ክስታይ ዘሎን እዩ ማለት እዩ፣ ኣብ ሽግር ዘሎን ማለት እዩ። الحلول الممكنة، أولا، للحلول الممكنة ممكن أن نذكر عدة نقاط هنا، من بينها الارتباطات يجب أن تكون واضحة. جميع الارتباطات التي نقوم بها ما بين من نشترك معهم أو ندخل معهم في ارتباط أن تكون على أسس واضحة وبينة. التعاون، أيضا أن يسود التعاون بدلا من التنافس، فكل عملنا أن يكون من أجل التعامل والتكامل وليس من أجل التنافس. وهنا الدور طبعا في هذه الأشياء يجب أن يكون لدول المنطقة دور ريادي، أو هم أن يكونوا الأول في هذه الأشياء. وأيضا القيادات اللي موجودة هنا التي تقود يجب أن تقود وليس أن تنقاد أو أن تكون خادعة للآخرين. وأن تستعد بكل جوانبها لأن تقود، وليس لأن تكون خادعة أو للآخرين. أيضا هنالك يتطلب بناء قوة تلتف حولها الجماهير. أيضا هذه التفاف الجماهير تعطيها زخم ثم تندفع إلى الأمام، ويمكن القيام بالعمل التي يجب أن تقوم به بزخم وبدفع من الجماهير. دفع الشباب أو تقديم الشباب للقيادة لكي يستلموا الراية من الذي كانوا قبلهم، وإلا إذا تغيب هذه العمل أيضا سوف لا يكون تقدم هناك ولا يكون من يستلم لكي يقود بعد بعض الذين كانوا يقودون عندما يصلوا إلى مرحلة لا يقودون فيها، فبالتالي هذه تحصل فجوة، فبالتالي دفع الشباب إلى القيادة هو ضروري. بناء المؤسسات التي تقوم بالأعمال، يجب أن تكون لدينا مؤسساتنا المختلفة، سواء كانت مؤسسات حكومية أو مؤسسات شعبية. هذه المؤسسات هي تقوم بترجمة السياسات والاستراتيجيات، وأن نبني قوة وطنية موحدة، بدلا من أن نعمل كل في موقعه أو كل من زاويته، فبالتالي قد لا نحقق شيء، لكن بناء القوة الوطنية الموحدة ممكن بالتأكيد أن تقوم بعمل بناء وبعمل مثمر للوطن. شراكة استراتيجية، هنا عندما نقول الشراكة الاستراتيجية هي شراكة بعيدة المدى مع الآخرين، والشراكة طبعا هي الأشياء التي لم نتمكن أو ليس بمقدورنا للقيام بها، ممكن العمل من خلال الشراكة الاستراتيجية، أي الشراكة بأهداف بعيدة المدى والأهداف اللي يجب أن نريد أن نوصل إليها في النهاية. هذه هي المعنية بالشراكة الاستراتيجية. السياسات والاستراتيجيات بمستوى الوطن والمنطقة، أيضا سياساتنا التي نقوم بها وأن تكون يعني بمستوى الوطن أيضا، أيضا أن تتلاقى أيضا مع مستويات المنطقة. كوننا نعيش في هذه المنطقة أيضا استراتيجيتنا يجب أن تكون على هذه المستويات. وفي الأخير عمليات جراحية، هذه هي أيضا ضرورية في بعض الأحيان، لأنه إذا كان في أشياء يجب أن أخذ خطوات عملية، المقصود بها إذا كان في أشياء تعيق العمل وتعيق التطور وتعيق التقدم وتعيق كل الأشياء التي ذكرناها، يجب أن نكون على أهبة الاستعداد لأخذ خطوات عملية لإزالتها. ያ፣ ኣብ መወዳእታ እቲ ከም ኮንክሉዥንስ ኢልና ዘቐመጥናዮም፣ እንታይ ሶሪ፣ እዚኣ ናይ መወዳእታ ስላይድ እያ። እዘን ኮንክሉዥንስ ኢልና ዘቐመጥናየን ወይ መደምደምታ ኢልና ዘቐመጥናየን፣ ከም ኤርትራውያን ክንሓስቦ ዘለና፣ ኣብዚ ግዜ እዚ ከምቲ ዝረኣናዮ እንተ በቲ ስርዓት እንተ ብውሽጥና እንተ ብደገ፣ ለውጢ ጥራሕ ኣኻሊ ዘይምዃኑ ክንፈልጥ ክንክእል ኣለና። ምክንያቱ ከምቲ ክንርድኦ ዝጀመርና ካብቲ መጀመርያ እቲ ጂኦፖለቲክስ ናይቲ ኩነታት እንድሕር ርኢናዮ ክሳዕ ክንድኡ ድኸይድ ሓደጋታትን ምፍርራሓትን ከም ዘሎ ክንፈልጥ ክልና ኣለና። ስለዚ ከም ኤርትራውያን ነዚ ተገንዚብና፣ ለውጢ ጥራሕ እንብሎ ዘለና ኣኻሊ ኣይኮነን። እንታይ ደኣ ልዕሊ ለውጢ ክኸይድ ኣብ መንጎና ክግበር ዘለዎ ነገራት ከም ዘሎ፣ ከም ሓደ ኣብ ተቃውሞ ደንበ፣ ካልኣይ ብዓብዩ ግን ከም ኤርትራውያን ክንርድኦ ዘለና ነገር እዩ። ስለዚ ነዚ ቀዳምነታትና ከነነፅር ክንክእል ኣለና። እዞም ሓደጋታት እዚኦም ንገጥሞም ዘለና ቀዳምነታት ኣነፂርካ ደኣ እምበር፣ ብዘለካ ወፊርካ ክትዕወት እትኽእለሉ መንገዲ ከም ዘየለ፣ እዚ ዞባዊ ቅልውላው እዚ ካብ ዓቕምና ንላዕሊ ክኸደሉ ዝኽእል ደረጃ በፂሑ ከም ዘሎ ክንግንዘብ፣ ነምፅኦም ፍታሓት ይኹኑ መፍትሕታት ኩሉ ግዜ ብተግባር ንነዊሕ ከኺዱና ዝኽእሉ ርጡብን ወሳኒ ፍታሕ ከምፅኡ ዝኽእሉ ክንገብሮም ክንክእል ኣለና። ኣብ ሃገርና ከም ኤርትራውያን፣ ከም ኤርትራውያን ከዓ ብዓብዩ ነቲ ዘለና ክብረታት መንነት ኩሉ ክንከላኸል ናትና ናይ ኩልና ግቡእ እዩ። ስለዚ እቲ መበገሲና ብዛዕባ ኤርትራን ኤርትራውነትን ክሳዕ ዝኾነ ግዜ ነቲ ንዕኡ ዝጥሕስ ዘሎ ሓይሊ ይኹን ነቲ ንኸምኡ ንምጥሓስ ዝቃረብ ሓይልታት ይኹን እንድሕር ክስዓር ኮይኑ፣ እቲ ለውጢ ጥራሕ ዝብል ኣኻሊ ከም ዘይኮነ፣ ስለዚ ንዕኡ ተረዲእና ነብስና እውን ነዚ ክንሰርዕን ክንልውጥን ከም ዝግባእ ማለት እዩ። ብዓብዩ እቲ ሃገራውነት ወይ ድማ ሓርበኝነት ዝብል መንፈስ ክህልወና እኮ ግቡእ እዩ፣ ግን ብዝተጋነነ መልክዑ ክኸውን ኣይግባእን ማለት እዩ። ስለዚ ኣብኡ ጥራሕ ርዒምና ከዓ ነቲ ዘለና ናይ ርክባት መስመራት፣ ናይ ምትሕብባር መስመራት፣ ኣብ ዞባዊ ይኹን ኣብ ኣህጉራዊ ደረጃታት ዘሎ ፅፍሕታት ዘሎ ነዚ ከነዕብየሉ ንኽእል መንገድታት ክፍጠር ኣለዎ። ብሃገራውነት ብሓርበኝነት ጥራሕ ክትነብር ከም ዘይትኽእል ኣብ እዛ ዓለም እዚኣ ንሪኦ ስለ ዘለና ብኡ ክንሓስብ እውን ክንክእል ኣለና። እዚ ማለት ግን መንነትካ ሃገርካ ክሒድካ ወይ ድማ ኣጥፊእካ ንምባል ኣይኮነን። ኣብ መወዳእታ እዚ ዘሎ ሰብኣዊ ቅልውላው ብምሉኡ ኩሉ ግዜ ክንሰርሓሉን ንዕኡ ግብረ መልሲ ክንህበሉን ዘለና መንገድታት ኣሎ። ብዓብዩ እውን ቅድሚ ልዕሊ ግብረ መልሲ ዝኸይድ ግን ተግባራትና ኣብ ህዝብና ኣብቲ ክስታይና እንድሕር ሰሪዕና ነቲ ዞባዊ ዘሎ ስርርዓት ብዝተፈላለየ መንገዲ ዝኣቱ ዘሎ ስርርዓት እውን ክንመስሎ ከም ንኽእል የብል። የቐንየለይ። في الختام، أقول التغيير هو ليس كافي، ولكن إذا كان رأينا إلى الأوضاع التي نحن موجودين، محاطين بها، هي أوضاع خطيرة وكبيرة، فحلولنا أيضا يجب أن لا تقتصر في إيجاد التغيير في إريتريا، بل أن تتعدى ذلك وأن نرى إلى حلول بعيدة المدى، وأن نفكر بإريتريا وبالإريتريين، وأن نستعد لهذه الحلول، والقيام بكل ما يتطلب مننا كإريتريين، واضعين في الاعتبار الأول وطننا وشعبنا. ولكن الحس الوطني أيضا يجب أن يكون موجود، ولكن أيضا يجب أن لا يكون، يعني، بدرجة التعصب وإلى مستوى مبالغ فيها. وممكن إذا كان رأينا الأمور بهذه الطريقة، ولكل الأشياء التي تأتي من الخارج والتي ممكن أن تكون سبب من أسباب أو تهديد من تهديدات لإريتريتنا، يمكن الوقوف أمامها. وأيضا يجب أن نقف مع كل الحقوق الأساسية للإنسان. وهذا هو كل ما أردت أن أذكره، وهنا أختم حديثي. شكرا أستاذ ግርማይ፣ شكرا أستاذ ሰገድ። أستاذ الأمين عطا، تفضل. لا. تفضل أستاذ ግርማይ። دكتور موجود، دكتور دكتور بشير ما موجود والله. في أستاذ أمين موجود. أوكي، أمين، أوكي. آخذ طيب أول سؤال، شو اسمه، لأنه الأمين عطا. إبراهيم عطا. الأمين عطا. وبعد ذلك ما أعتقد أنه الترجمة إذا كان في حد يساعدنا. ممتاز. مين موجود؟ أستاذ نوري؟ أستاذ نوري حمد عبد الله. نوري ما موجود، طلع. طيب، أستاذ أمين إن شاء الله يحاول يترجم زي يقدر. أوكي، أوكي. أمين، طيب، أمين، خذ النقاط، أمين. الأمين عطا، ሕቶኻ፣ ኣነ ኣብ ሕቶ 3 ደቂቕ እየን ዘለዋና፣ ካብኡ ንኔው ክኸውን የብሉን። ብዙሕ መእተዊ እንተ ደኣ ሃልዩ፣ ኣብ መንጎ ከይቁረጽ ወይ ግዜኻ ኣኺሉ እዩ ከይንበሃል፣ እተን ግዜና ንሓልወን። ኣልኣሚን፣ ኣባኻ። شكرا ግርማይ፣ شكرا ናስር። الحوار، السلام عليكم، رمضان كريم، رمضان مبارك إن شاء الله. እንደገና ጋሻና ኡስታዝ ሰገድ፣ እንኳዕ ደሓን መጻኻ፣ ኩሉ ሰሚዐዮ። ሕቶይ ብሕጽር ዝበለ፣ ዝበልካዮ ኩሉ እቲ ኩነታት ኩላህና ንዘራረበሉ ኣለና። ከመይ ጌርና ንሽግር ከም ንፈትሕ ንዝብል እንድዩ። ሓደ ካብኡ እቲ ብሓባር ኮንካ ምቅላስ እዩ። እሱ ከዓኒ እዚ ናይ ፖለቲካዊ ሓይልታት ናይ ደንበ ተቃውሞ ደለይቲ ፍትሒ ዝካየድ ዘሎ ምንቅስቃሳት ከመይ ትሪኦ? ንስኹም ከ ኣብኡ ኣቲኹም ዘለኹም ኣብ ምንታይ ከ በፂሑ ኣሎ? ናይተን ሓሙሽተ ፖለቲካዊ ሓይልታት ዘካይድኦ ዘሎ ናይ ፅላል ድዩ ብሓባር ኮንካ ምስራሕ ከመይ ትሪኦ? ኦኬ፣ ንስኹም ከ ኣብኡ ኣቲኹም ኣለኹም ዲኹም? እንተ ደኣ ኣቲኹም ከ ኣብ ምንታይ በፂሑ ኣሎ? ቁሩብ ኣብርህ ከተብለና። ማይክ። Thank you. ናይ ሓይልታት ምክልኻል ኤርትራ ማለት እዩ፣ እቲ ምውህሃድ ገይሩ ዘሎ እያ። እታ ንጽርቲ ክትከውን እታ ሕቶ። እወ፣ ንሰን እየን እተን ሓሙሽተ ፖለቲካዊ ሓይልታት። እያ። ሓይልታት ባይቶ፣ ምክልኻል ኤርትራ እዮም ዝበሃሉ እያ። ፖለቲካዊ ሓይልታት እዮም ዝበሃሉ። ሓይልታት ምክልኻል ኤርትራ። ጽቡቕ ኣለኻ ላሚ። ኖ፣ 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 ከምኡ ኣይኮነን። ኖ፣ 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 ኖ። ከምኡ ኣይኮነን። ፖለቲካዊ ሓይልታት እዮም ዝበሃሉ። ኖ፣ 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 ደሓን ክስታይ ግበሩ። ገለ ካብኣተን ክትሰምዕ እንተኽኢልካ። ኦኬ፣ ባይቶ ብዓብዩ ኦኬ፣ ተረዲኡኒ፣ ከብርሃ፣ ተረዲኡኒ። ከብርሃ። እቲ በሪሁ ባይቶ 22 ውድባት ኣሎ። ኣልኣሚን በሪሃ፣ ኦኬ፣ በሪሃ። እንደገና፣ ኦኬ፣ እንደገና ንሶም ኣብኡ ኣለዉ ድዮም? እወ፣ በሪሃ። እንተለዉ ኸ ከመይ ይርእይዎ? ኣበይ ከ በፂሑ ኣሎ? ኦኬ። Thank you. السؤال بالاختصار هو: هل أنتم جزء من التحالف بين التنظيمات الخمسة؟ هل أنتم جزء منه؟ إذا كان أنتم جزء منه، أين وصل هذه التحالف؟ ኡስታዝ ሰገድ፣ ናባኻ። ናባይ ድያ? ኦኬ፣ ኦኬ። ናይ ካልኣይቲ ገለ ክትውስኹ ደሊኹም ከይትኾን ኢለ እየ። ያ፣ ረመዳን ከሪም ንዓኻትኩም እውን፣ ኣልኣሚን። ምናልባት እዚ ፖለቲካዊ ሓይልታት ኤርትራ ተባሂለን ዝጽውዓ ኣብ ሓደ ጉጅለ ተጠርኒፈን ዘለዋ ሕጂ፣ ብጣዕሚ ዘሐጉስ፣ ነቲ ቃልሲ ዝድርዕ፣ ነቲ ህዝቢ ተስፋ ዝህብ፣ ብዓብዩ ኸዓ ነቲ ቃልሲ ብራእይ ክኸይድ ዝገብር ኣተሓሕዛ ክኸውን ይኽእል ኢለ ተስፋ ገብር። እዞም ፖለቲካዊ ሓይልታት ተጠርኒፎሞ ዘለዉ ኣገባብ፣ ምስ ኣብ ዝህልዉ ክኾኑ እዮም ገሊኦም፣ ምስ ዓለም ለኻዊ ምንቅስቃስ ይኣክል ብሓባር ንምስራሕ ንነዊሕ እዋን ዘተታት ክካየድ ጸኒሑ እዩ። ከምዚ ንብሎ፣ እቲ ዓለም ለኻዊ ምንቅስቃስ ይኣክል ንስልጣን ዝወዳደር ኣይኮነን። ኣብዚ ሰለስተ መድረኻት ወይ ኣርባዕተ መድረኻት ኢልና ነቐምጦ ናይ ለውጢ፣ ናይ ምስግጋር፣ ናይ መንግስቲ ምምስራት፣ ናይ ዲሞክራሲ መስርሕ እንዳበለ ዝኸይድ ግን ኩሉ ግዜ ተርኡ እንዳተፃወተ ከም ሓደ ቫንጋርድ ዝኸይድ ኮይኑ ክሰርሕ ኢና ንብል። ስለዚ ምስ ዝኾነ ብምሉኡ እዚ ቃልሲ እዚ ክጥርነፍ ኣለዎ ኢሉ ዝሓስብ ኩሉ ክሰርሕ ምዃኑ ካብ መጀመሪኡ ኣዊጁ ዝኣተወ ስለ ዝኾነ፣ ምስዚኣቶም እውን ንነዊሕ እዋን ዝኸደ ዘተ ተገይሩ ኣብ ሓደ ናይ ስራሕ ስምምዕ ኣቲና ንኸይድ ኣለና። ብዓቢኡ እሳቶም ዝኸድዎ ዝፀንሑ መስርሕ ኣኽቢርና እቲ ንሕና ንኸዶ ዝፀናሕና መስርሕ ይኹን እቲ ተታሒዙ ዘሎ መድረኻት ይኹኑ ንሶም እውን ኣኽቢሮም ናብ ስራሕ ንኣትወሉ ደረጃታት ተበፂሑ ኣሎ። እቲ ሃገራዊ ፅላል ድዩ ሃገራዊ ሓይሊ ድዩ ናይ ምምስራት እጃም ናይ ኩሉ ኤርትራዊ ኮይኑ ንኩሉ ኤርትራዊ ሓይልታት ዝሳተፍሉ መድረኻት ከመይ ጌርና እንዳፈጠርና ክንከይድ ኢና ኣብ ዝብል ደረጃታት ከም ዘሎ ግን ክሕብረካ ፈቱ። شكرا لك. أستاذ ግርማይ ولا أستاذ أمينو؟ لا، أستاذ ግርማይ خليه يكمل هذه. أوكي. القوة، طبعا رمضان كريم. القوة السياسية الإريترية أو التحالف، التي بنت بما بينها التحالف، وهذا التحالف هو مشجع وهو دفع للأمام ويعطي الأمل. نحن كحركة كفاية طبعا كنا داخلين في حوارات لفترة طويلة، ونحن نعمل هذه من أجل الوصول إلى فترة ما قبل السلطة. فبالتالي نحن باعتبارنا حركة ليس لدينا، ليس حركة يعني ترى أن تمارس سلطة سياسية، ولا نناضل من أجل أن يكون لنا سلطة سياسية بقدر ما أن نوصل بالتغيير التي ينشد إليه الكل. وواصلنا إلى أعمالنا مع هذه الاتجاهات إلى بناء هذا التحالف. وفيما وصلنا إليه حتى الآن نقدر أن نقول وصلنا إلى درجة التوجه للعمل، وأيضا هذا العمل لا يقتصر هنا، بل إنما يتواصل إلى بناء المظلة الجامعة لكل الإريتريين. فهذا هو دورنا وهذا ما وصلنا إليه حتى الآن. شكرا لك. أستاذ ألم سيوم، تفضل. Thank you, ኣለም ስዩም እየ። Thank you, ሰገድ፣ ክከታተል ፀኒሐ። ግን ሓንቲ ነገር ግን ሕጂ ዝተረዳእትኒ፣ ረመዳን ከም ዝኣተወ ከየስተብሃልኩሉ ፀኒሐ፣ ቡን እንዳሰተኹ ፀኒሐ እሞ ይቕረታ። ካልኣይ ከዓ ንኩላትኩም ኣብ ረመዳን ከሪም ክብል ይደሊ ማለት እዩ። ቀፂለ ንሓው ሰገድ ዘቕረቦ ፅቡቕ ፕረዘንቴሽን እንዳድነቕኩ፣ እቲ ዘሎ ኣብ ቀርኒ ኣፍሪካ፣ ኣብ ዞናና፣ ከምኡውን ምስ ዓለም ለኸን ኣብ ሚድል ኢስትን ክፈጥሮ ዝኽእል ለውጥታትን ከምፅኦ ዝኽእል ሓደጋታትን ብሰፊሑ እቲ ዘሎ ቻለንጅስ ክገልፅ ፀኒሑ ማለት እዩ። ኣነ ግን እንታይ ክብል ምደለኹ፣ እዚ ከቢቡና ዘሎ ብቀርኒ ኣፍሪካ ደረጃ፣ ብፍላይ እውን ኣብ መንጎ ኢትዮጵያን ክልል ትግራይን ኤርትራን ክካየድ ዝፀንሐ ኩናት፣ ስዒቡ እውን ኣብ ሚድል ኢስት ዝረአ ዘሎ ንኢትዮጵያ ዘየካተተ ሳመት ተኻይዱ ናይ ራሻ ናይ ዩክሬን። ከም ደንበ ተቃወምቲ ንነዊሕ ግዜ ሓደ ዕድላት ክንፅበ ከም ምፅናሕና መጠን፣ እዚ ዝኸይድ ዘሎ ዋላ ብተርእዮ ኩናትን ወሮ ኩናትን እንተኾነ፣ ንደንበ ተቃውሞ ወይ ንኤርትራ ሓራ ናይ ምውፃእ ዝፈጥሮ ዕድላት ሲ ኣሎ ዶ ኢልካ ትእምት? እንታይ ክህሉ ይኽእል? ኩሉ እቲ ፀልማት ጥራሕ ዲና እንዳረኣና ክንከይድ ወይ ካብኡ ዝርከብ ነገራት ወይ ዕድላት ሲ ኣሎ ዶ ይመስለካ? ካልኣይቲ ሕቶ ከዓ ቁሩብ ንዓይ ተሰክፈኒ ማለት እዩ። ኩሉ ግዜ ኣብቲ ዞና ነቲ ዝመፅእ ዕድላት ይኹን ብኩናት ዝመፅእ ዕድላት እውን ክህሉ ይኽእል እዩ ወይ ብሰላም ክመፅእ ዝኽእል ዕድላት ኣሎ ማለት እዩ። ግን ናትካ ኣቕዋም ከዓ ይውስኖ ማለት እዩ። ኣበይ ከም ዝፀናሕካ እውን ኣገዳስነት ማለት እዩ። ስለዚ ሕጂ ከም ዓለም ለኸ ይኣክል ምስ ሓደ ናይ ዞና ኣብ ኢትዮጵያ ምስ ናይ ክልል ትግራይ ዳርጋ ዝወገነ ይመስል ማለት እዩ። እዚ ምውጋን እዚ ልክዕ ከምዚ ኤርትራ ምስ ራሻ ወጊና ዘላ እሞ ካልእ ዕድላት ምስ ዝመፅእ ከዓ ነቲ ዕድላት እዚ ናይ ምጥቃም ኣሸጋሪ ክኸውን ስለ ዝኽእል ንይኣክል ኣብቲ ዞና ዝፍጠር ዕድላት ሲ እዚ ምውጋን ምስ ሓደ ወገን ቁሩብ ፀገም ዶ ክፈጥረሉ ይኽእል ኣብ ከይዲ ማለት እየ። የቐንየለይ። شكرا لك. باختصار، طبعا السؤالين اللي قدمهم، أول شيء هو يقول يعني بالنسبة ما كان يعرف إنه حلول شهر رمضان، ويقول لكم كل سنة وأنتم طيبين، ويتأسف جدا إنه كان يشرب قهوة. فأطمن يعني እቲ ቡን ምስታይካ ፀገም የለን። ሕጂ ናይ ፆም ግዜ ኣይኮነን፣ እቲ ረመዳን ምእታው ጥራይ እዩ ለካ ክቡር ሓው ኣለም ስዩም። في نفس الوقت يقول يعني طبعا بخصوص الحرب اللي دارت في إثيوبيا وأطرافها الثلاثة، تجراي ودكتور أبي والحزب حقه، وفي نفس الوقت برضو تدخل إريتريا، وهذا قد أثر يعني في الوضع في المنطقة كلها. أخي كنت مسجلها. እስኪ ኣለም ስዩም፣ እታ ቀዳመይቲ ድገመለይ፣ እታ ሕቶ በስ። እታ ሕቶ ሲ እቲ ዘሎ ከቢቡና ዘሎ ሽግራት ኣብ ቀርኒ ኣፍሪካን ዓለም ለኸን ኮላይ ምስ ሚድል ኢስት ዘሎ ቻለንጅስ፣ እቲ ፀበባታት፣ ኩናትን ወረ ኩናትን ክገልፅ ፀኒሑ። ካብዚ ሲ ንኤርትራ ወይ ንደንበ ተቃውሞ ኤርትራ ክጠቅም ዝኽእል ቁሩብ ጩራ ናይ ኦፖርቹኒቲ ዕድላት ሲ ክህሉ ዶ ይኽእል? ካብዚ ክንጥቀመሉ ንኽእል ነገር ኣሎ ዶ? ስልኳ ክግበረሉ ዝኽእል ማለት እዩ። يا مع كل التطورات اللي قاعد تحصل في المنطقة والحرب في إثيوبيا والأمور الثانية اللي تكلم فيها، فيقول يعني من رؤيتك أنت أو من رؤية الكفاية العالمية، هل في شيء من الأمل أنه ممكن يغير في إريتريا أو لصالح إريتريا، يعني لإيجاد التغيير فيها؟ فهذه السؤال الأولى. والسؤال الثاني، حتى مثلا الحرب اللي قاعد يدور ما بين روسيا وأوكرانيا وتأثيراته وصل طبعا للمنطقة وكل شيء. فاحنا نشوف يعني، ومن كلامك يعني قدرنا نعرف العلاقة الوطيدة اللي انتم مسوينها مع تجراي. فزي النظام اللي في إريتريا هو عنده علاقة دحين، أو هو واقف مع جانب الروسي، فبكرة لو حيجي أي تغيير طبعا ما حيكون عنده اختيار إنه ينضم للجهة الأخرى. فهل نفس الإشكالية ممكن تكون لكم، كون إنه علاقتكم أنتم حددتوها حاليا مع التجراي؟ أعتقد وصلت نعم، شكرا لك. الله يسلمك. ሰገድ ናባኻ። ኦኬ፣ ኣነ ኣለም ስዩም፣ ምናልባት እተን ሕቶታት ገሊኦ እንተታት ኢና ክንምርኮስ መስለኒ። ሓንቲ እኳ ንዓና ስለ ብቐጥታ ስለ ዝምልከት ክምልሳ ክእል እየ። ምናልባት እዚ ናይ ቀርኒ ኣፍሪቃ ከምዚ ተሃዋሲ ምዃኑ ንባዕሉ ካብ ክንጅምር ከለና ካብ ሓደ ኮምፕሌክስ ሲቹዌሽን ናብ ኮምፕሊኬትድ ዝኾነ ይኣቱ ኣሎ ኢለ እየ ጀሚረ። ምክንያቱ እዚ እናቱ ዝፈጥሮ ዕድላትን ብዓብዩ ከዓ ብድሆታት፣ ዘይተርፍ ብድሆታት ኣሎ ማለት እዩ። ምናልባት እዚ ተፈጢሩ ዘሎ ብኢትዮጵያ ኩነታት ንዓና ክልቲኡ እዩ ፈጢሩልና። ብኡ ጀሚርና እንድሕር ርኢናዮ፣ ምስቲ ዞባ እንድሕር ኣተሓሒዝናዮ፣ ኢትዮጵያ ዝነበራ ኣብቲ ዞባ ተቐባልነት ብሚሊታሪ፣ ብኢኮኖሚካሊ፣ ብዲፕሎማቲካሊ ኣብቲ ግዜ ናይ 2018 እየ ዝዛረብ ዘሎ። እዚ ኣብዚ ሕጂ እዋን ኣሎ ዶ እንተኢልና የለን፣ ብምሉኡ ፈሪሱ እዩ ማለት እዩ። ሓደ ሌቨሬጅ ዘለዎም ብዝሒ ህዝቢ ኣለዎም። ንሱ ከመይ ጌርካ ናብ ኢኮኖሚ ትቕይሮ፣ ካብዚ ዘለዎ ናይ ውግእ ወፂኻ ዓቢ ቻለንጅ ንዖም እዩ። ንዓና ከዓ እቲ ብዝሒ እቲ ህዝቢ እቲ ኩሉ ግዜ ስግኣት እዩ ንዓና። ምናልባት ናይ ትግራይ ሓይሊ ከም ባፈር ዞን ኮይኑ ንዓና ዕድላት ፈጢሩልና ይበሃል እዩ። ብበበይኑ እንተታት እንድሕር ርኢኻዮ ክኸውን ይኽእል እዩ፣ ከይከውን ይኽእል እዩ። ስለዚ እቲ ዘለና ዕድላት ኣብዚ ክሪኦ ከለኹ ኣነ ኣብዚ እዋን እዚ ከም ተቃውሞ ደንበ ሓደ ዩኒፋይድ ዝኾነ ናይ ተቃውሞ ደንበ እንተዝህሉ ነይሩ ዝምድናታቱ ኣብዚ ውሽጢ እዚ ኣድሊሉ ተራ ክፃወተሉ ዝኽእል፣ ክስዕረሉ ዝኽእል ነዚ ስርዓት እዚ ቀሊል እዩ ነይሩ። እዚ ዘይተገብረ ምፅንሑ ንባዕሉ ብድሆ እዩ ማለት እዩ። ኣብቲ ብድሆታት ንባዕሉ እቲ ዞባ ዘለዎ ዘይርጉእ ኩነታት ነዚ ዝምድናታት ክትፈጥር እውን የኽእለካ ድዩ ናብ ዝብል ነገራት ትበፅሕ ኢኻ። ብዓብዩ ግን ካብ ኩናት እንድሕር ረብሓታት ክትደሊ ፈቲንካ ፅባሕ ንግሆ እውን ንስኻ ናብ ምክልኻል ናይ ኩናት ክትኣትወሉ ትኽእል መንገዲ የለን። ምክንያቱ ብኩናት ዝመፅእ ኩሉ ግዜ ሓደ ረብሓታት ኩናት ክፈጥረሉ ዝኽእል ነገራት ኣሎ ማለት እዩ። ስለዚ ኣብዚ እንዳተረኣና ክንከዶ ዘለና ዕድላት ዓቢ ከም ዘሎ ንፈልጥ ኢና። ሕጂ ኣብ ኩናት ኮንካ ግን ዘይኮነ ኣብ ዲፕሎማስያዊ ዝምድናታትካ ኣተኪርካ እንደገና ከዓ ፎካስና ንሕና ንውሽጢ ኤርትራ ንውሽጢ እቲ ደሊናዮ ዘለና ክወድቕ ስርዓት እንድሕር ጌርና ረብሓታትና ምስኡ ክብ ዝብለሉ መንገዲ ክትፈጥር ቀሊል እዩ። እዚ ግን ኣብቲ ጥርናፈ ናትና ዝውሰን እዩ ማለት እዩ። ዕድላት የለውን ማለት ኣይኮኑን። ዕድላትና ግን መጀመርያ ኣብቲ ዝብሎ ነበርኩ እቶም ዘለዉ ናይ ውሽጥና ብድሆታት ክንሰገር ክንክእል ኣለና። ንሳ ቀዳመይቲ ዝሓተትዋ ናይ እቲ ፖለቲካዊ ሓይልታት ምጥርናፍ እንድሕር ርኢኻዮ እሱ ሓደ ነቲ ዕድላት ደግፍሕ ዘሎ ኮይኑ ክመፅእ ይኽእል እዩ እዚ ሓይሊ እዚ። እዚ ምጥርናፍ እዚ ኩሉ ግዜ ነቲ ብደገ ዝርእየካ ስእለካ እውን ስክፍታታት ስለ ዝፈጥረሉ ነቲ ፀላኢኻ ዝበሃል ንዕኡ እውን ቻሌንጅ ትገብረሉ ክስታያት ክፈጥረልካ ክእል ኢልና ንሓስብ ማለት እዩ። ከም ክስታይ በዚኣ ኣብ እቲ ዓለም ለኻዊ ዝወገነ ይመስል። ኣብዚ ምናልባት እቲ ዝወፀ መግለፂ ምስ ትግራይ ዝምድና ምግባር ዝብል እዩ። ምናልባት ንበይኑ ክውግን ደልዩ ወይ ድማ ነቲ ኩነታት ክምዝምዝ ደልዩ ኮነ ነቲ መርገፂ ተወሲዱ ሓደ ክንርድኦ ዘለና ምናልባት እቲ ቀዲሙ ክመፃና ዝኽእል ሓደጋታት ምክልኻል ክንፈጥር ክንክእል ኣለና ክንብል ኣለና። ምክንያቱ እዚ ስርዓት ኣብ ሃገርና ዘሎ እቲ ቀዲሙ ዝገበሮ ኩናት ከፊቱ ኣብይ ኣትዩ ኣብቲ ኩናት ሓድሕድ ውግእ ናይ ኢትዮጵያ ኣትዩ። ስለዚ ኣብዚ ዝተፈጥረ ሽግራት ብዓይኒ ህዝባዊ ምንቅስቃስ ክትሪኦ ከለካ ፅባሕ ንግሆ ኣብ ልዕሊ ህዝቢ ክመፅእ ዝኽእል ሓደጋታት እንታይ ኢልካ ቀልጢፍካ ምሕዋዮም ክግበር ክኽእል ኣለዎ ተባሂሉ። ስለዚ እቲ ናይ ቀረባ ዝምድና ክግበር ዝኸኣለ እዚ እዩ። እግሩ እግሩ እዚ ናይ ፖለቲካዊ ሓይልታት እውን ይኸይድ ነይሩ ማለት እዩ። እዚ ኣቐዲሙ እውን ፖለቲካዊ ሓይልታትና ኣብኡ ዝገበሮ ዝምድናታት ከም ዝነበረ ዝክርና። ስለዚ ታሪካዊ ማፃፃ ዘለዎ ዝምድና ደኣ እምበር ኢሉ ዝኣተወ ዝምድና ኣይኮነን። ምክንያቱ ይኣክል ቃልሲ ወለዶታት እዩ ክንብል ከለና ነቲ ቃልስታት ይቕፅል ኣሎ። ኣብኡ ዝነበረ ፀፅቡቁ ኣብኡ ዝነበረ ሃጓፋት ንክመልእ ከዓ ይፅዕር ኣሎ ማለት እዩ። ነዚ እንዳገበረ ግን ነዚ ዝምድና ክፈጥሮ ከሎ ንክውግን ደይኮነ ምናልባት ምስ ካልኦት ናይ ኢትዮጵያ ክፋላት ዝምድና ክትገብር ትኽእል ነርካ ዲኻ ኣብቲ ግዜ እቲ ተልካ ኣይመስለንን። ምክንያቱ እቲ ስርዓት ንኩለን እተን ካልኦት ክልላት ዝበሃላ እሱ እንተ ብኢደ ኣዙር ዘመሓድረን ወይ ድማ ሌቨሬጅ ዘለዎ ስርዓት እዩ። ስለዚ ነዚ ኩሉ ብምርኣይ እንታይ ዓይነት ዝምድና ክትፈጥር ትኽእል፣ ከመይ ጌርካ ከዓ ነዚ ስርዓት እውን ቻሌንጅ ትገብሮ ኣብ ዝብል ከም መንጠሪ ባይታ እውን ኣብቲ ዘለዉ ኣብ ውሽጢ ትግራይ ዘለዉ ገለ ክፋል ኤርትራውያን ሓይልታት እውን ንሳቶም እውን ብዝተፈላለየ መንገዲ ኣብቲ ሃገራዊ ሓይሊ ከመይ ገይሮም ተጠርኒፎም ክኸዱ ይኽእሉ ንመፃኢ ኣብ ዝብል ሓሳብ ኣትዩ ዝተገብረ ዝምድና እዩ። ምናልባት ፀገማት ይፈጥር ክፈጥር እዩ። እዚ ግን ካብቲ ዝገበርናዮ ዝምድና ኣይኮነን ፀገማት ትፍጠር፣ ካብቲ ኣተሓሳስባ ናይቲ ህዝቢ ኣብ ውሽጢ ስርዓትን ኣብ ኣረኣእያ ኣብ ልዕሊ ወያነን ዝፀንሐ እዩ እቲ ፀገማት ዝፍጠር። ምክንያቱ እዚ ደንበ ተቃውሞ ክኽፈል ዝኸኣለ ኣብዚ እዋን እዚ ኣብ ዕለቕለቓት ናይ ኣተሓሳስባታት ፅልእታት ዝኣቱ ዘሎ ካብዚ ኣተሓሳስባ ደኣ እምበር ካብዚ ናይ ዓለም ለኻዊ ምንቅስቃስ ይኣክል ዝምድናታት ተበጊሱ ኣይንብልን። ንዓና እቲ ዝነበረ ኣተሓሳስባ ግን ከይተሰበረ ስለ ዝፀንሐ ንዕኡ እሱ ፀገማት ክኾነና ምዃኑ ንርዳእ ኢና። ነዚ ፀገማት እዚ ግን ኣክንዲ ፖለቲካዊ ፍታሕ ዝምድናታት ናይ ህዝቢ ጌርና ክንሰብሮ ኣለና ዝብል መስመራት ሒዝና ኢና ንኸድ ዘለና። شكرا لك أستاذ ግርማይ። أستاذ نوري أحمد عبد الله. أستاذ نوري لو سامعني، أو أستاذ رمضان. هلو، سمع لهم؟ ያ ያ። ስማዕ ኣለኻ። ኦኬ፣ أستاذ نوري رمضان. ዝሕግዘና ደሊና ብምትርጓም። تخيل في حد ما فهمها. مشكلة والله العظيم. أوكي، ክንሓልፋ ማለት። طيب يا أخوانا، دايرين مساعدة في الترجمة يا أخوانا، ممكن؟ مساعدة في الترجمة. أوكي. أبو أحمد، تفضل. أنا حنتظر، لأنه هي يمكن تعليق استفهامي أكثر من سؤال. ممتاز. أستاذ توم، تفضل. ሰላም ሰላም ኩልኩም ብሓበራ። ሓው ሰገድ፣ ብጣዕሚ ፅቡቅ ኣቀራርባ። እንኳዕ ደሓን ከዓ መፃእካ፣ እንኳዕ ተራኸብና። ኣነ ሕቶ ሕፅር ኣቢለ፣ ሓደ እቲ ምስ ውድባት፣ ፖለቲካዊ ውድባት ዝምድና ምፍጣርን ምስኦም ኮንካ ምስራሕን ዝወሰድኩሞ ስጉምቲ ዮሃና፣ ብጣዕሚ ፅቡቅ። ካልኣይ፣ ኣነ ኣባል ፖለቲካዊ ውድብ ክንሰይ ኣባል ይኣክል ወይ ከዓ እዚ ህዝባዊ ምንቅስቃስ ከዓ እየ። ስለምንታይ ቅድሚ ፖለቲካዊ ሓይሊ ምፅንባረይ ኣካል ናይቲ ህዝቢ እየ። ብጣዕሚ ከዓ የሐጉሰኒ፣ የኩርዓኒ ኣብ ክልቲኡ ምህላወይ። ይኹን እምበር ካብ ይኣክል ወይ ህዝባዊ ምንቅስቃስ ዝተፀበይክዎ ግን ከዓ ምናልባት ክኸውን ዝግብኦ ዝብሎ ክጠቅስ። ሓደ፣ ክሳብ ሕጂ ጠጠው ኢሉ እቲ ዝግባእ ክገብር፣ ሞቲቬት ክገብረና ዝኸይድ ዘሎ ጉዕዞ ናይ ብሓቂ የድንቆ። ዋላ እኳ ጉድለታት የብሉን እንተዘይበልካ፣ ዋላ እኳ እቲ ተፃብኦታትን ከቢድ ምዃኑ እቲ መንገድን እንተፈለጥኩ፣ ግን ከዓ ኣብ ዘይንቡር ኣተሃላልዋ ከለና ዘይንቡር ጉዳይ ከዓ ኣጓኒፍና። እዚ ከዓ ኣብ ክንዲ ፖለቲካዊ ሓይልታት ሓድነቱ ገይሩ እንተወሓደ፣ ዋላ ኩሉ እንተዘይኮነ፣ ሓይሉ ዝመርሖ ነቲ ቃልሲ፣ ይኣክል ከም ዝመርሖ ዝመስል ወይ ህዝባዊ ምንቅስቃስ ከም ዝመርሖ ዝመስል ሃዋሁ ኣቲና። Nothing wrong፣ ካብቲ ህዝባዊ ምንቅስቃስ ኣይኮንኩን ዝሓምዮ። ኣብ ዘይንቡር ኩነታት ምስ ኣተና እቲ ዝመርሕ ኣብ በኺሩሉ ኣብ ዘሎ እዋን፣ ግደ ናይ ህዝባዊ ምንቅስቃስ ኣብ ክንዲ ተመላላኣይ ጥራይ፣ ተወዳዳራይ፣ ኮምፒቲተር ዘምስሎ ነገራት ርእየ። ሓደ፣ ኣባላት ይኣክል ምስ ኮና ኣባላት ውድባት ንክንከውን ከም ዝግብኣና ዝኾነ ይኹን ኣስተምህሮ ተዋሂቡና ኣይፈልጥን። ስለምንታይ እቲ ህዝባዊ ምንቅስቃስ ኣብ መወዳእቱ ከዓ ፖለቲካዊ ሓይልታት ክመርሖ ስለ ዝግባእ፣ እዚ ድዩ ወይስ ብድሕሪ ሕጂ ዝፍጠር? እዚ ከም ኣጀንዳ ሒዙ ይኣክል ንህዝቢ ንዕባ ፖለቲካዊ ሓይልታት ከዓ ጠጠው ነብሎ፣ ዋላ እኳ ንሰን እንተኾና ጉዳየን ሸይጠን ከዕዝዝኦን ከዕምቆንን ዝግበአን ቀዳምነት ዋላ እንተለወን፣ ከም ኣባላት ይኣክል ነቲ ፖለቲካዊ ሓይልታት ቻለንጅ እንገብረሉ፣ ኣብ ርእሲ እቲ ኣጆኹም ሓደ ኩኑ ምባል ቻለንጅ እንገብረሉ፣ እንታይ እዩ መደብኩም? ስለምንታይ ከ 30 ኮንኩም? ብእንታይ ፍልልይኩም? እናለ ይኣክል ንህዝቢ ከዓ ኣባል ናይዚ ውድባት እዚ ኮንካ ወይ ብድሕሪ ሕጂ ትፈጥሮ ውድባት ጌርካ ፖለቲካዊ ሓይልታት ክንመርሕ ኣለካ ኢሉ ክምህር ምተፀበኹ፣ ምደለኹ። ኣብ ርእሲኡ ኣብ ገለ እዋናት ንኣብነት ይኣክል እንተ ደኣ፣ ዓለም ለኻዊ ይኣክል እንተ ደኣ ናይ ፎሬን ሪሌሽንስ ሃልይዎ፣ እሞ ከዓ ፎሬን ሪሌሽንስ ከዓ ብፖለቲካዊ ሓይልታት እንታይ እዩ ፕሮግራሞም፣ እንታይ እዮም ፅባሕ ነቶም ክሰማምዑና ዘለዎም ሃገራት ከዓ ክላዘቦ ዘለዎ ክንሱ ይኣክል እንድሕሪ ብደረጅኡ ማዕፆታት ኳሕኲሑ እዚ ኮምፐቲተር ዶ ኣየምስሎን? I think ኣብዚ ከሕፅራ ሰዓታት እውን ኣኸለ ንኸይከውን። ካብኡ ተረፈ ኣብ ዘይንቡር ኩነታት ስለ ዘለና ዘይንቡር ከኣጓኒፍና ስለ ዘሎ ከመይ ጌርና ነተዓራርዮ ኣብ ዝብል እዩ ነጥበይ። የቐንየለይ ከዓ። شكرا لك أستاذ قيتوم، كده حاول ترجم كلامك ده إن شاء الله. صعبة، ከባድ እያ። حاول على ما خطر أنا نقدر. تكون دارجي ናይ ገዛ ናይ ሻርዕ تمام. ቋንቋ ክትከውን مش كويس، رسمي. ممتاز جدا، تفضل. سؤالي كان أنا طبعا بعزيكم إنه كل اللي عملتوه وقدمت تقديما جميلا، وفعلا محاولتكم لتركيز شغل مع التنظيمات السياسية نعتز بها وكتر خيركم. لكن في أشياء أنا بقول إنه اللي أكل أو التنظيم الشعبي هذا مفروض يتمها أو يزيدها، زي ما يحاول لأعدائه ويقول لهم ما حنقدر نوصل إلى درجة اللي نحن عايزينها بدون تنظيمات سياسية، ولازم تشتغلوا معاهم، تكونوا أعداء. أصلا هي شغل للتنظيمات نفسهم عشان يبيعوا ما لديهم، لكن كونه يكون مساعدة منكم كان أعتز بها أنا. فعلا نحن في وضع مش عادي، عشان كده التنظيم الشعبي وصل إلى درجة إنه هو تنظيم سياسي شكله بالشكل هذا. وإذا كان قدرتوا ساعدوا التنظيمات بطريقة أخرى عشان يكون لديهم شعب يزيد، لأنه في النهاية هم اللي مفروض يقودوا، هم ولا اللي بيجي بعد كده، هم اللي حيقودوا التنظيم، المسائل السياسية في البلد. وبعدين بطريقة أخرى كمان في شكل من أشكال بيظهر إنه لما، إذا كان رحتوا وعملتوا مجموعة تشتغل في علاقات الخارجية، أصلا يشكل إنه أو تشبهوا كأنكم طيب، هل بديل. بديل، أي، شكلكم يقول بديل أو يؤكد تسارعوا. إنه تكون بديل أو تسارعوا. موددار. تسارعوا. تنافس. تسارعوا، كتر خيرك. تسارعوا مع التنظيمات السياسية. لأن كل واحد حيروح ويسأل الدول بمساعدة وأشياء أخرى. كتر خيركم، أنا أخلني. شكرا أستاذ قيتوم، ترجمة جميلة والله العظيم. شكرا لك. موتيفيت ግበረኒ። شكرا. سعد قرمية طيب يا. تفضل أستاذ سقط. ኦኬ፣ ቴንክ ዩ። ምናልባት ሓሰን ሾካይ ነዛ ናይ መወዳእታ እንታይ ደልይዋ ነይሩ ገይረልካ ኣለኹ እሞ ትረኣይትሉ ትኸውን እዩ። ኦኬ፣ ታንክ ዩ። የቐንየልና ኣቶ ጎይቶም፣ ነቲ ምትብባዕ፣ ኩሉ ግዜ እቲ ፖዚቲቭ ኤነርጂ ዋላ ከይሰራሕካ የስራሓካ እዩ እሞ፣ ምስጋና ንዓ ይግባኣኩም። ይኣክል ብሓቂ እቲ ትፅቢታት ናይ ሰብና ኣማሊኡ ድዩ ኣየማልእን ኢልና ሕጂ ገምጋም ንገብር ኣለና። ኣብኡ እንታይ ክንርኢ ኢና ፍሉጥ እዩ። ግን ኩሉ ግዜ ክጅምር ከሎ ይኣክልሲ ኢልና ንዛረበለን ኣለና። ሓደ ስምዒት ዘበገሶ፣ ሓሳብ ዝቐየረ፣ ናብ ግብሪ ከዓ ክወርድ ከሎ እቲ ብስምዒት ዝመፀ ክተርፍ እዩ። እቲ ኣብ ሓሳብ ገለገለ ከይሰማማዕ ዝኽእል ክተርፍ እዩ። ሽዑ እቲ ግብሪ ዘሎ ከዓ እተን ዘለወን ሒዝወን ክቐፅለን ዝኽእል መንገድታት ብግብሪ እንድሕር ኣርእይወን ከዐውቶ ይኽእል ነቲ ህዝባዊ ምንቅስቃስ ኢልና ንሓስብ። እዚ እቲ ሰለስተ ደረጃ ንኸዶ ዘለና። ስለዚ ምናልባት እቲ ስምዒት ዝነበሮ ክሳዕ ክንደይ እዩ ይኣክል፣ ግን ኣብ ግብሪ ክቕየር ከሎ ከዓ ኣጋጢምዎ ዘሎ ከምዚ ገሊኡ ተፃብኦታት፣ ገሊኡ ናትና ድኽመታት፣ ገሊኡ ከዓ I don't know እንታይ ክንብሎ ንኽእል፣ ህልኻት ዶ ክንብሎ ንኽእል፣ ከምኡታት እዚታት ኣብ ቃልሲ ንስኻትኩም ዝሓለፍኩሞ ስለ ዝኾነ ከም ርዱእ ገይረ ክወስዶ። ኣብታ ምስታ ፖለቲካዊ ሓይልታት ተወዳዳሪ ሓይሊ ኮይኑ ይረአይ ዝበልካያ ምናልባት ኣበይ ከነብፅሖ ጥራሕ ኢና ንዝብላ ነገራት ጥራሕ ክጠቅስ። ምክንያቱ ንሕና በዳህቲ ሓይሊ ናይ ፖለቲካዊ ሓይልታት ኮይንና ጥርናፈ ክመፅእ ኣለዎ፣ ህዝቢ ክዓስለን ኣለዎ። ምክንያቱ ከምዛ ንበይንኻ ከም ናይ ፖለቲካ ውድብ ኣባልን ኣባል ይኣክል እየ ዝበልካያ፣ ንሕና ከምዛ ዝበልካያ ፖለቲካዊ ውድባትና ኣባላት ህዝቢ እየን። ሎሚ ዝነቅሕ መንእሰይ ይኹን ሎሚ ኣብ ፖለቲካ ዝሳተፍ ፅባሕ ንጎ ናተን ናይ ስነ ሓሳብ ኣባል ክኸውን ክገብራ መድረኽ ኢና ንፈጥር ዘለና ኢልና ኢና ንሓስብ። ምክንያቱ እሳተን ኣክቲቭሊ ኣብዚ ዝዋስኣሉ እዋን ንሕና ነቲ ፖለቲካዊ ስነ ሓሳብ ስለ ዘይብልና፣ ንሳተን ብስነ ሓሳብ ዘይኮነ ኣክቲቭሊ ብስራሕ ኣብ ዝዋስኣሉ እዋን ሰባት ንዕኦም ናይ ምኽታል መስርሕ ከብሉ ይኽእሉ እዮም ኢልና። ስለዚ በዚ ሓደ ወገን ንብዶም፣ በዚ ሓደ ወገን ከዓ ይሕገዙ ኣለዉ ኢልና ንሓስብ ማለት እዩ። ኩሉ ግዜ ግን እቲ ሽግር ዝፀንሐ እቲ ትራዲሽናል እቲ ባህላዊ ዝኾነ ትዕዝብቲ ኣብ ፖለቲካዊ ውድባትና እንታይ ነይሩ? ናይ ተወዳደርነት መንፈስ ኣብ መንጎ እቲ ናታቶም ዝፀንሐ ልክዕ ንይኣክል ብከምኡ ክስእልዎ ጀሚሮም ማለት እዩ። Which is ገለ ገለ ስራሓቱ መሪሕ ተራ ክፃወት ኣለዎ ኢልና ኢና ካብ መጀመርያ ወሲና። ንምንታይ እቲ መሪሕ ተራ እንድሕር ኢልና፣ ህዝቢ ዘማእከለ ቃልሲ ከተካይድ ተኮይንካ ህዝቢ ዝደልዮ ነገራት ከተምፅእ ኣለካ ዝብል እዩ። ስለዚ ምናልባት ቅርበት ናብ ህዝቢ ፖለቲካዊ ውድባትና ቁሩብ ርሕቕ ኢሉ ፀኒሑ እዩ። ስለዚ እዚ ቅርበት እዚ ክሳዕ ዘየለ ግዜ ንስኻ ነቲ ጋግ ኣቲኻ ክትመልኦ ተዘይክኢልካ እቲ ቅርበት ኣይመፅእን ኢልና ከም ክስታይ ወሲድናዮ ማለት እዩ። ስለዚ ኣብዚ እንታይ እንታይ ክንሰርሕ ንኽእል ኣብ ዝበልናሉ እዋን ብፈተነ ኣብቲ መጀመርያ ግዜያዊ መሪሕነት እንተቆምና ሰለስተ ኣርባዕተ ነገራት ኢና ጌርና። ሓደ ናይ ጎስጓስ ሞቢላይዝ ዝገብር፣ ሓደ ናይ ነቲ ዲፕሎማሲ፣ ምክንያቱ ብዙሕ ግዜ ውድባትና ዘይነጠፋሉ እንታይ እንድሕር ኢልና ነቲ ዲፕሎማሲ ነይርወን እዩ ርክባት፣ ግን ከዕርጎ ይከኣለ፣ ናብ ሓደ ደረጃ ከብፅሖ ይከኣለ። ባዕሉ እቲ ኣብ ሰብኣዊ መሰል ዝወርድ ዝነበረ ግፍዕታት ብኣክቲቪስትስ እዩ ዝካየድ ነይሩ ካብ ብፖለቲካዊ ሓይልታትና። ስለዚ እዚ ጥርኑፍ ዝኾነ ኣካይዳ እንድሕር ደይከይዱ ከመይ ገይሩ እዩ ክሰርሕ ኣብ መወዳእታ? ከመይ ገይሩ እዩ ሓደ ሃገራዊ ሓይሊ ሰሪሕካ እውን ከካይዶ ዝኽእል? ስለዚ እዚ ህዝባዊ ምንቅስቃስ እዚ ኣብ ገለ ደረጃታቱ ኣብ ፋይናንስ ኣብ ከምዚ ኣትዩ የበግስ። ተበጊሱ እቲ ሃገራዊ ሓይሊ ኣብ ዝመፀሉ እዋን ግን ብምሉኡ ናብኡ እንዳኸደ የረክቦ። ኣብዚ መስርሕ እዚ ግን ንሳቶም እውን ኣብቲ ዲፕሎማሲ ዝሳተፍሉ መንገዲ፣ ንሳቶም እውን ኣብቲ ናይ ጎስጓስን ውደባ ዝሳተፍሉ መንገዲ፣ ንሳቶም እውን ኣብቲ ናይ ሜድያ ስራሓት ዝሳተፉ ብግብራዊ ስራሕ ከመይ ጌርካ ኣተኻዮም ትብል ክትከይድ ክትእል ኣለካ ዝብል ኣተሓሳስባ ሒዙ ይመፅዩ። ብከምኡ ደረጃ ከዓ እዚ ስምምዓት ክፍረም ኣለዎ ኣብ መንጎ ዝተፈላለዩ በብክእለቶም፣ በብድልየቶም፣ በብዓቕሞም ክሳተፍሉ ዝኽእሉ መድረክ ክንፈጥር ክንክእል ኣለና እምበር ብተሳታፍነት ናይ ከክንዲ ሰብ ሃቡ እንዳበልካ እንድሕር ኮይኑ ኣይክመፅእን እዩ። ስለዚ ሎሚ ኣብ ዲፕሎማሲ ዝሳተፍ ሓይሊ ኣብ ዲፕሎማሲ ጥራሕ ይሳተፍ ከም ድላይ እሱ እዩ ክእለቱ። እቲ ንጎስጓስን ውደባን እዩ ዝብል ኣብኡ ይሳተፍ፣ ሽግር የብሉን። እቲ ኣብ ሜድያ እዩ ክሳተፍ ዝብል ኣብኡ ይብል፣ ኣብ ዘተን ዕርቅን ዝብል ኣብኡ እንዳበልካ ነቲ ስራሕ ከም ናይ ህዝቢ ኣካል ኮይኖም ክሰርሑ እሞኒ ሽዑ ኣብቲ ፅፍሒ ናይ ምስግጋር ኣብ ዝኸድሉ እዋን ግን ነናቶም መድረክ ክፈጥሩ እዮም። እንተዘይኮነ ነቲ ለውጢ ክንሪአሉ ንኽእል መንገዲ ሓደ ፀላኢ ኢልና ከነቐምጦ ከለና ንሳቶም እውን ብከምኡ ክርእዩ እሞ ናብኣ ጥራሕ ክንሰርሕ ብምባል ጥራሕ እዩ እምበረ ንዓቶም ኣብቲ ዘሎ ስራሓት ማዕፆ ዓፂኻ ፀኒሕካ ንዑ ጥራሕ በዚኣ እተው ንምባል ጥራሕ ኣይኮነትን ማለት እያ። ስለዚ በዚኣ ክምልሳ ክእል ጥራሕ እቲ መንገዲ ገሊኡ ዓቕሚ ሰብ እውን ይሓትት እዩ። ዓቕሚ ሰብ ክብል ከለኹ ብብዝሒ ብቕልጣፈ ናይ መስርሕ ብፍልጠት፣ በበይኑ ዓይነት መልክዑ ብደረጃ ኔትወርክ እንድሕር ርኢናዮ ኣብ ይኣክል ዘሎ ሰብ ዝነዓቕ ኣይኮነን። ኣብተን ውድባት እውን ከምኡ፣ ግን ብንጥፈት ንሕና ክንሰርሕ ምስ ጀመርና ንሪኦ ዘለና ለውጢ ስለ ዝኾነ ንሳቶም እውን ኣይሰርሑን ኢለ ኣይኮንኩን ደብሎ ዘለኹ፣ ግን ነቲ ንውሒ ናይ ቃልሲ ሒዞምዎ ዝፀንሑን ነቲ ኤፌክቲቭሊ ከም ፕሮዳክት ዝወፀን እንድሕር ርኢናዮ ግን ዝመጣጠን ከም ዘይኮነ ኩልና ንፈልጦ ኢና ማለት እዩ። ስለዚ ነዚ ንምቅልጣፍ ዝመፀ ዳ እምበር ንዓኣቶም ቶታሊ ካብቲ መስርሕ ንምውፃእ ኣይኮነን ማለት እዩ። شكرا لك أستاذ أستاذ أبو بكر عبد الله صايغ، تفضل. أبو بكر صايغ. مساء الخير أستاذ صلاح، ازيك؟ مساء النور. كل سنة وانتم طيبين. وأنت طيب. الأستاذ أمين جابر موجود للترجمة ولا أحاول؟ والله الآن ما في مترجم. اتفضل، أي زول بلغته. احنا أخونا نعمل ده عمل طوعي وما في حد بيساعد معانا. فبالتالي دي مقدرتنا. أيوة، أهلا وسهلا بكم. الله المستعان. تفضل. في البداية أشكر الأستاذ سقيد على هذه الفرصة وهذه الإطلالة. ኣነ ሓደ ካብቶም ዝከታተል ቀጻሊ ናይ ጉዳይ ይኣክል ቅድሚ 3 ዓመታት ማለት እዩ። እቲ ምንቅስቃስ ክሳብ ሕጂ ዘርአዩ ንጥፈታት ኣዝዩ ዝምስገን እዩ። ምክንያቱ ተቐባልነት ናይ ህዝቢ ዝረኸበ ዝኾነ ምንቅስቃስ ንቅድሚት ክሰጉም ምዃኑ ርዱእ እዩ። ኣብዚ ምክንያቱ እቲ ዕላማ፣ እቲ ስራሓት፣ እቲ ዝግበር ዘሎ ኣኼባታት ይኹን ወይ እቲ ሓገዛት ዝግበር ዘሎ ወሰን ዘይብሉ እዩ። ኣብታ ኣነ ዝከታተሉ ማለት እዩ። ምስ ብፆተይ ከዓ ዝረኽቦ ሓበሬታት ብዙሕ እዩ ዘሎ ብዛዕባ ይኣክል ይኸውን ወይ ከዓ ንጥፈታቶም ማለት እዩ። ንኡስታዝ ሰጊድ እቲ ዝግበር ዘሎ ሓገዛት ንህዝቢ ኤርትራ ንጥፈታት ትገብሩ ዘለኹም ሽኩራን ክብሉ ደሊ። ምክንያቱ እቲ ተኸታተልኩ ሓገዛት ኣብ ናይ ግዜ ኮሮና ንኤርትራውያን ኣብ ኢትዮጵያ ዘሎ፣ ኣብ ሱዳን ዘሎ ብዙሕ ሓገዛት ተገይሩሎም፣ ናይ ሓገዛት ናይ ምግቢ ማለት እዩ፣ ናይ ካልኦት ብዙሕ ተገይሩሎም። መበል ሳልሳይ ከዓ ናብ ግብፂ፣ ኣነ ኣብ ካይሮ እየ ዝነብር። እቲ ዝበፅሐ ሓገዛት ሓደ ካብቶም ኣብታ ንጥፈት ዝተሳተፍኩ ማለት እዩ፣ ናብ ኩሉ ህዝቡ ከም ዝበፅሐ ከረጋግፅ እፈቱ። ምክንያቱ እቲ ምንቅስቃስ ኣብ ሓፂር እዋን ናብ ከምዚ ደረጃ ምብፃሑ ኣዝዩ ፅቡቕ ምዃኑ ከረጋግፅ እፈቱ። መበል ካሊእ እቲ ንጥፈታት ናይ ዜና ኣነ ብከታተሉ እየ። እታ ብሕፅር ዝበለት ኣብ ሰዓታት ትፍኖ ዘላ ኣብ ኤረሳት እከታተላ እየ። ቋንቋ ትግርኛ እያ ዘላ ክሳብ ሕጂ። እቲ ለበዋታት ኣነ ክብሉ ዝደሊ ንኡስታዝ ሰጊድ፣ ምክንያቱ እቲ ምንቅስቃስ ክሳብ ሕጂ እቲ ተሳታፍነቱ ኣብ ኣውሮፓን ኣብ ኣሜሪካን ኣብ ገለ ክፋል ኣብ ኢትዮጵያ እዩ ተሓፂሩ ዘሎ። ንምንታይ ኣብቶም ኣብ ሃገራት ኣፍሪካ፣ ዓረብ ዘሎ፣ ማእከላይ ምብራቕን ሱዳንን ኣስፍሕ ኣቢልኩም ንምንታይ ዘይትሰርሕሉ? ምክንያቱ ኩሉ ህዝቢ ክሳተፍ እዩ ዝደሊ። ብኣካል ከዓ እቲ ፅልዋ ኣብ ቀረባ ስለ ዘሎ ነቲ ንጥፈታት ከተግብሩ ዝኽእሉ ህዝቢ ስለ ዝኾነ ናይ ግድን እቲ ንጥፈታት ናብ ኩሉ ህዝቢ ክበፅሕ፣ ኣብ ኩሉ ከተማታት፣ ኣብ ኩሉ ሃገራት ዘሎ ክውደብ ኣለዎ ኣብ ምንቅስቃስ ናይ ይኣክል ክብል ይፈቱ። መበል ካልኣይ ኸ እቲ ንጥፈታትኩም ናይ ዜና ትገብርዎ ዘለኹም ብቋንቋ ዓረብን ብካሊእ ቋንቋታት ናይ ሃገርና እንተ ተተርጊሙ ወይ ኣባላት መዲብኩም ነዚ ጉዳይ እዚ ክተዕብይዎ ይላቡ። ሽኩረን ጀዚለን። ኣብ ዝኾኑ እቲ ዝከታተሉ እዩ እዚ ማለት እዩ። ሽኩረን ለኩም። ወሰላሙ ዓለይኩም። شكرا لك. ያ፣ ኣነ ክቕፅል ዋላ? بدحنا أبو بكر كذا، أبو بكر صاغ، بلا ترجم، ترجم كلامك. دخلت ترجم دخلني. أيوة، في البداية أنا أشكر الأستاذ سقيد على حضوره وعلى شرحه لهذا الشرح الوافي لمنقسقاس حركة يأكل. أنا من المتابعين للحركة منذ 3 سنوات، وعن طريق زملائي أو أصدقائي بتابع نشاطات الحركة باستمرار، واطلع على بعض اللوائح والقوانين الخاصة بهم، وأشارك في بعض المؤتمرات. أنا اسمي أبو بكر صايغ، صحفي إريتري مقيم في القاهرة، موجود في القاهرة، وبتابع كل النشاطات اللي تعملها الحركة، سواء كانت في إثيوبيا، سواء كانت في السودان، أو ما تم تنفيذه هنا. وشكرت على أنه هم قدموا مساعدات للإريتريين اللاجئين في إثيوبيا، وللاجئين في السودان، ووصلت أياديهم البيضاء إلى اللاجئين الإريتريين في القاهرة، وتم توزيع مساعدات. أنا من الناس اللي شاركت في توزيع هذه المساعدات اللي جاءت عن طريق حركة كفاية العالمية، وده الجانب اللي حبيت أشكره فيه. وهذه الإطلالة يجب أن تتواصل في مثل هذه المنابر، لأنها بتضم كل فئات الشعب الإريتري. هذه المنابر بيشارك فيها كل الناس، فبالتالي حركة كفاية يجب أن تنشط في هذا المجال. ووجهت له سؤال إنه حركة كفاية حتى الآن متواجدة في أوروبا وفي أمريكا وجزء بسيط من إثيوبيا، قد تكون هنالك لديهم تواجد كبير، ولكن نشاطهم في منطقة الشرق الأوسط وفي الدول العربية والسودان يكاد لا يذكر. فبالتالي طالبت بأنه يكون لهم نشاط مكثف في هذه المناطق، لأنه حتى تصل الرسالة ويشارك الكل في التغيير الإيجابي الناس بترقبه يحدث في إريتريا مستقبلا إن شاء الله. بالإضافة إلى الجانب الإعلامي لحركة يأكل، حتى الآن محصور في اللغة الإنجليزية والتقرينية، وأنا أتابع الفقرات اللي تبث من خلال في التلفزيون إيرسات نشاط يأكل، فإنه تكون هنالك لغة عربية ولغات إريترية أخرى حتى تصل الرسالة لكل الناس. وشكرا لهم. أتمنى الترجمة الإجابة بعد شوية أبو بكر صادق. تفضل ሰገድ ናባኻ። ኣራይ። ያ ኣቡበከር፣ ኣቐኒየልና ነቲ ምስክርነት። ምክንያቱ ገሊኡ ሓደ ሓደ ግዜ እቲ ሓገዛት ዝተገብረ ብካልእ መንገዲ ይግለጽ እዩ እሞ ኣብቲ ዝግብኦ ማዕላ ውዒሉ ኢልካ ምስክርነት ምሃብካን ንስኻ እውን ምስታፍካን የመስግን። እቲ ዓቕምና ንኽእሎ ኩሉ ግዜ እቲ ምንቅስቃስ ገለ ፕሮጀክትታት እንዳወሰደ ነቲ ህዝቢ ብፍላይ ኣብ ዲያስፖራ ዘሎ ይኹን ንውሽጢ ዓዲ እኳ ክንደየናይ ክትገብር፣ ግን እታ ለውጢ እያ እታ ዝዓበየት ህያቡ ነቲ ኣብ ውሽጢ ዘሎ ዓዲ። ነቲ ደገ ዘሎ ግን ኣትሊስት ካብ ህዝቡ ገንዘብ ኣኪቡ ነቲ ህዝቡ ምውዓል ተተረኺቡ እውን ካብ ካልኦት ትካላት እንድሕር ተረኺቡ ፕሮጀክትታት ጌርካ ከምኡ ምግባር ብቐጻሊ ክስርሓሉ ካብቲ መጀመርያ ዝተመደቦ ነገር እዩ። ምክንያቱ እቲ ህዝቢ ኩሉ ግዜ እምነት ከሕድር እንድሕር ኮይኑ ሓደ መስርሕ ናይ ክስታይ እሱ እዩ። ነቲ ፖለቲካዊ ኩነታትና በቲ ማሕበራዊ ፍታሓት ከተሕውዮ ክትክእል ኣለካ። ስለዚ በዚኣ ኣዝየ የመስግነካ። እቶም ዝሰምዑ ዘለዉ ምስክርነት ትኸውን። ኣብታ ለበዋ ድሃብካያ ናይ ሃገራት ኣፍሪቃን ማእኸላይ ምብራቕን ካልኦት ዝበልካያ ብሓቂ ብዙሕ ክንሰርሓሉ ኢልና ንፍትን። ገለገለ ይፈርስ፣ ኣብ ገለ ይፍተን፣ ከምኡ እንዳበለ ክሳዕ ሕጂ ሓርጎፅጎፅ እንዳበለ ይካየድ ኣሎ። እሱ ከዓ እዩ እቲ ነቲ ዲፕሎማሲ ነቲ ክስታይ ከዕብየልና ድኽእል ነገራት፣ እዚ ኣብ በበይኑ ቦታታት ምስራሕ እዩ። ምናልባት ኣብ ማእኸላይ ምብራቕ ካብ ቀደም ዝፀንሐ ዲፕሎማስያዊ ርክብ ናይ ተጋደልቲ ናይ ጀብሃ ነበር ዝመስረትዎ ብድሕሪኡ ህዝባዊ ግንባር ዳኣተዎ ገለ ነገራት ክህሉ ይኽእል እዩ። ነዚ መስራሓት እዚ ከካይዱ ዝኽእሉ ሰባት ኣብኡ ክህልዉ ይኽእሉ እዮም። ስለዚ እተን ፖለቲካዊ ውድባት እውን ብኡ መጠን ኣብ ከምኡታት ንሳተን ክነጥፋሉ ድኽእላ ድፍኢት እንዳገበርካ ምናልባት ኩሉ ግዜ ምስ ፋይናንስ ዝተተሓሓዘ ነገራት እዩ እዚ ውደባ ከተብል ከለኻ ንዕኡ ምብፃሕ ከድሊ ኣለዎ። ገለ ሓደ ነቲ ውደባ ቀልጢፉ ኣብቲ ዝነበሮ ደረጃ ናይ ስፍሓት ልዕሊኡ ከይከይድ ደይገበረና፣ ዋላ ኮቪድ እንተኾነ፣ ምክንያቱ ምብፅሓት ተዝግበር ነይሩ ኣብቲ እዋን እቲ በብዝኸድካዮ እዚ ኩሉ ውክልና ተዋሂቡ ክምስርት ዝኽእል ሓይልታት ነይሩና እዩ። ግን ምስኡ መፂሱ ንዕኡ ግን ከም ምክንያት ተጠቂምና ጥራሕ ከነብሎ ይንደልን ናትና ሕፅረታት እውን ኣለዉ። ስለዚ ከም ዳግማይ ምውዳብ እዚ ናይ ጎስጓስን ውደባን ተባሂሉ ብሰፊሑ ሕጂ ካብ ውሽጢ መጀመርያ ካብ ውሽጢ እቲ ምንቅስቃስ ብድሕሪኡ ንደገ ድወፅእ ናይ ጎስጓስን ውደባን ስርርዕ ይገብር ኣሎ። ዝሓለፈ እዋን ምስ ብበበይነን ክፍልታት ነናብ ሃገራቱ ነናብ ባይቶታቱ እንደገና ካልኣይ ክፋል እቲ ፈፃሚ ሽማግለ ገይሩ ኣሎ። ሕጂ ከተማታት ከመይ ውዳበታተን ከደልል ኣለወን፣ እዚ ኣጋጢሙ ዘሎ ሽግራት በዚ ናይ ኢትዮጵያ ውግእ ኣቢሉ ድመፀ ናባና እውን ዝለኻኸመና ንዕኡ እውን ብምሕሳብ ከምኡ እንዳገበርና ናብዚ ዝብሎ ዘለካ ኣብ ኣፍሪቃ ኣብ በዓል ኡጋንዳ ኣብ በዓል ኢትዮጵያ ከይተረፈ ዝሕሰብ መንገዲ ኣሎ። ስለዚ ንሓስበሉ ኢና፣ ግን ናይ ዓቕሚ ጉዳይ ናይ ፋይናንስ ጉዳይ ኮይኑ ነቲ ሕፅረታትና የጓናድበና እዩ ማለት እዩ። ግን ከም ለበዋ ፅብቕቲ እያ እታ ቋንቋ። ኣብ ቋንቋ ሓቅኻ ኢኻ፣ ብዙሕ ግዜ እዩ እቲ ንደልዮ ነገር ብከምኡ ከነሕልፎ ኢልና ዋላ ተፈትና፣ ከምዛ ትሪኣ እያ ኣብዚኣ ዋላ ኣብዛ ገዛ ተርጉም ይደክም እዩ ሰብ ምትርጓም ቀሊል ኣይኮነን። ንዕኡ ዝኾኑ ሰባት ምድላው ቁሩብ ፋይናንስ ይሓትት። ምክንያቱ ብቐሊሉ ትረኽቦ ነገር ግን ኣትሊስት ቋንቋ ዓረብ ክግበር ኣለዎ ኣብቲ ናይ ዜና ናይ ኤሪሳት ተባሂሉ እውን ሕጂ ንዘራረበሉ ኣለና ኢና። ቁሩብ ንዕኡ ዝኸውን ሰባትን ገለን ገለገለ ዘበልናዮም ኣለዉ፣ ኮንሳልት ዝተገብሩ ኣለዉ። ተሰሊጥና ናብኡ ክንኣቱ ኢና። ምክንያቱ ኩሉ ግዜ ምብፃሕ ናብቲ ኩሉ ሕብረተሰብ ስለ ዝኾነ ቀስ እንዳበልካ በብንእሽተይ ነቲ ሰብ መልእኽትኻ ተሕልፈሉ ጥራሕ ደይኮነ ተስፋ ትህበሉ ነቲ ኣብ ምንቅስቃስን ኣብ ቃልሲ ዘሎን እውን ክኸውን ክኽእል ኣለዎ። ነቲ ክተሳትፎ ትደሊ ኣካል ናይቲ ሕብረተሰብ እውን በቲ ዝደልዮ መንገዲ ብገሊኡ ክትበፅሖ ክትክእል ከም ዘለካ ኣሚንና ቁሩብ ተበግሶታት ክንወስድ ነብል ኣለና። ኣይ ሆፕ ገለ ኣብ ገለገለ ከዓ ገሊኹም ኣብዚ ሕግዝ ከተብሉና ይላቦ። ያ ናባኻ ክመልሳ። أستاذ أبو بكر سايق، أستاذ أبو بكر سايق. أهلا وسهلا. أيوة، سامعني؟ ساعدني بالترجمة. أنا حاحاول أترجم الكلام بشكل مختصر، كلام الأستاذ ألم سجد. ألم سجد، فأولا هو شكرني على إنه على الشهادة اللي قدمتها في المساعدات التي قدمت للاجئين الإريتريين، سواء كانت في إثيوبيا أو في السودان. وأنا كنت من الناس المشرفين على برنامج المساعدات اللي تقدم عن طريق حركة يأكل إلى المجتمع الإريتري هنا، اللاجئين الإريتريين في القاهرة. فشكرني على الشهادة اللي ذكرتها أنا. ثانيا هو بيأكد إنه هنالك الحركة بدأت، وسواء كان بدايتها كانت في أوروبا أو في أمريكا، ولكن الانتشار الآن وصل إلى مرحلة تنظيمية كبيرة، سواء في أوروبا وفي أمريكا، وهم ما زالوا يبذلون الجهد للوصول إلى بقية المناطق في القارة الأفريقية والشرق الأوسط وبلدان الشرق الأوسط. وهنالك محاولات جادة كانت لإقامة فروع لهم في بعض البلدان وصلنا لمرحلة تأسيس فروع، ولكن نتيجة لظروف ما تلك الفروع الآن غير فاعلة. وفي بعض الاتجاهات نحقق نجاحات، وبعض الاتجاهات تواجهنا صعوبات، ولكن نحن ما زلنا نبذل جهد لتأسيس فروع لنا في الشرق الأوسط، لأن كل الجهد الذي نقوم به يجب أن يصل لكل الإريتريين في أينما كانوا في العالم. بالنسبة للجانب اللي أنا ذكرته في القصور الموجود في خطابهم باللغة العربية، باللغة التجرينية والإنجليزي، فقال إنه نحن ما زلنا، صحيح إنه هنالك قصور، ونحن نبذل الآن جهد لتلافي تلك التحديات، والتحديات التي تواجهنا في هذه التحديات مالية، لأنه هذه المناشط تحتاج إلى دعم مادي كبير، ونحن ما زلنا في البدايات، وبدأنا فعلا في الوصول إلى بعض الأشخاص ليقوموا بالنشاط الإعلامي باللغة العربية في ضمن نشاطات حركة يأكل الإعلامية، بالإضافة إلى المساعدات اللي نحن نحتاج تقديمها سواء كان للاجئين الموجودين في الخارج أو للإريتريين في الداخل. فالمعاناة كبيرة والتحديات أكبر والإمكانيات حقتنا محدودة، ولكن نسعى للوصول إلى أكبر قدر من اللاجئين الإريتريين في كل أنحاء العالم. وشكرا لكم. شكرا. تقريبا ده بشكل مختصر. شكرا لك، ترجمة ممتازة جدا، تسلم. أستاذ أمينو، كان عندك مداخلة زيادة؟ اي نعم. أستاذ قرماي جاهز؟ أول شيء يا جماعة أنا أعتذر لكم، يعني المفروض أقوم بالترجمة، لكن عندي اتصالات يعني ضرورية جدا، وعشان كذا مشغول، فلذلك ما أقدر أركز يعني في الكلام اللي كان. أستاذ قرماي موجود معنا مش؟ أستاذ قرماي إن شاء الله رجع دحين. أوكي، ممتاز، تفضل. أوكي. طبعا ኣብዚ ሕጂ ክዝረብ ጸንሐ ብዝያዳ ምስታ መጨረሻ ሕጂ ክትግለጽ ጸንሐት ብሓው ኣቡበከር ዝተዛረበሉ ግሎባል ይኣክል ካብ ዝቐውም ዳርጋ ሓጺር ግዜ እዩ ገይሩ ዘሎ ምስቲ ካልእ ናይ ተቃውሞ ኣካላት እንተ ደኣ ክንረኣዮ ኮይንና ኣብዚ ሓጺር ግዜ ግን ብፍላይ ኣብዚ ቀረባ እዋን ከምዚ ሕጂ እውን ክንሰምዖ ዝጸናሕና ብዙሕ ሓገዛት ክረክብ በቂዑ ማለት እዩ። ቅድሚ ሕጂ ኣብቲ ካልኦት ኣካላት ናይ ተቃውሞ ዳርጋ ድኹም ዝነበረ እቲ ሓገዛት ናይ ምርካብ ጽቡቕ ሓገዛት ክረክብ በቂዑ። እዚ እቲ መንፋዕቲ ናይ ግሎባል ይኣክል ዘምጽኦ ድዩ ወይስ ነዚ ከምዚ ዓይነት ስራሕ ክገብሩ ዘይምብቃዕ ናይቶም ካልኦት ተቃውሞ ደንበ ብደረጃ ጽላል ይኹን ባይቶ ይኹን ተጠርኒፎም ዘለዉ ናታቶም ድኽመታት እዩ ትብል እያ እታ ቀዳመይቲ ሕቶ። እታ ካልኣይቲ ሕቶ ንጽምዶ ትምልከት ጉዳይ እያ ማለት እዩ። ኣብ ግዜ ቃልሲ ዝምድናታት ንክትገብር ምስ ዝተፈላለዩ ሓይልታት ይኹን ወይ ከዓ ሃገራት ባህርያዊ እዩ። እዚ ባህርያዊ ዝኾነ ዝምድናታት ኣብ ዝሓለፈ እዋን ብደረጃ ጽምዶ ክግለጽ ኣይሰማዕናን። ኣብዚ እዋን እዚ ኣብ ዝኾነ መግለጽታትኩም ብመሰረታዊ ጉዳይ ብዘምስል ንጽምዶ ኣተኪርኩም ክትዛረቡላ ክትገልጽዋ ይረአ። እቲ ጽምዶ ዝበሃል ዘሎ ብፍላይ ምስ ትግራይ ትገልጽዎ ዘለኹም ካብቲ ካልእ ክግበር ዝኽእል ዝምድናታት ወይ ክግበር ዝጸንሐ ዝምድናታት ፍልይ ዘብሎ ነገር ኣሎ ድዩ? እዚኣ እውን ኣብርሃልና እያ ትብል። Thank you። ኡስታዝ ግርማይ፣ أعطيك الترجمة. እዚኣ ደኣ ባዕልኻ እምበር በላ። لا، لا، والله أنا عشان መንጎ مكالمات تعيب ኣለኹ شوية مشغول ኣለኹ። كويس፣ እታ ካልኣይቲ ክትሕግዘኒ ኢኻ። أبشر. طبعا حركة كفاية العالمية قدرت تجمع مساعدات في فترة وجيزة. هل هذا يرجع إلى إمكانيات الذاتية للحركة أم إلى ضعف الجهات الأخرى، أي الجهات السياسية التي سبقت يأكل لم تجمع هذه، لم تتمكن من جمع مساعدات بهذا القدر؟ فإذا ماذا تنسب ذلك؟ هل إلى إمكانياتكم، إلى ضعف القوى السياسية الأخرى؟ أيضا السؤال الآخر أنا فعلا ما ركزت عليه، لكن هو بخصوص الارتباط. أنتم يعني تتحدثوا كثيرا عن الارتباطات مع الآخرين، هنا هتساعدنا أمين، فما الفرق بين الارتباطات التي تنادي بها التنظيمات أو القوى السياسية الأخرى بين الارتباطات التي تنادون بها؟ هل فيها خلاف أم ماذا؟ هو شيء طبيعي طبعا أثناء النضال، زي ما كان أثناء الثورة الإريترية كان في علاقات مع الدول، مع بعض القوات، كل شيء، لكن كلمة ጽምዶ، I don't know بالعربي ترجمها أنت. ارتباط، ارتباط. الارتباط، الارتباط أنتوا كأنكم تركزوا عليها أكثر من اللازم، يعني في كل حديثكم أو في كل بياناتكم. فإيش الفرق يعني ما بين هذه الارتباط اللي أنتوا تتكلموا عنها مع تجراي مع العلاقات اللي كانت تصير مع دول أو مع بعض قوة من أجل مصلحة الوطن؟ يعني إيش الفرق بيناتهم؟ በፂሓትካ እተን ክልተ ሕቶ ተስፋ ገብር ሰገድ። እወ፣ እታ ሓንቲ ክስታይ ትምልከት እያ፣ ንሓገዝ ትምልከት፣ መንፈዓት ናይ ግሎባል ይኣክል ድዩ ዋላስ ድኽመታት ናይተን ካልኦት ዝነበራ እያ ትብል። እታ ካልኣይቲ ከዓ እዛ ፅምዶ ትብል፣ ምናልባት ኣብ ግዜ ቃልሲ ዝነበረ ርክባት ዝምድናታት እንዳበልካ እዩ ዝግበር ነይሩ እሞ፣ ምናልባት ኣብዚ እዋን እዚ ካብቲ ምስ ትግራይ ትገብርዎ ዘለኹም ፅምዶሲ ወይ ርክብ ዝምድና ካብኡ ዝነቐለት ድያ እታ ፅምዶ ወይስ ዝተፈለየ ትርጉም ኣለዋ እያ ትብል መስለኒ። ያ፣ ወይ ፍልይ ዝበለት ድያ? እንታይ እያ እታ ናይ ፅምዶ ብዝያዳ ኣብ መግለፂታትኩምን ኣብ ገለንሲ ብብዝሒ ትዝውተር? እሞ ከዓኒ ፍልይ ከብላ ዝኽእል ነገር ስለ ዘሎ ድዩ ካብቲ ካልእ ዝገለፅናዮ ወይስ ከመይ እያ ትብል? Thank you. ያ፣ ኖ፣ ፅቡቅ። እንታይ ክንብል፣ በታ ናይ ሓገዛት ምናልባት ንሕና መንፈዓት ኢልና እኳ ኣይንገልፆም፣ ግን እቲ ህልው ኩነታት እንታይ ምሂሩና ንዓና? ሓደ፣ ኣብ ውሽጢ ኤርትራዊ ሓይሊ ከም ዘሎ፣ ብኩሉ ነገራቱ እቲ ይኣክል ምስ መፀ፣ እቲ ህዝቢ ናብ ሓደ ገፁ ክጥምት ምስ ጀመረ፣ ብኩሉ ነገራቱ ክለዓል ከም ዝኽእል ዝመሃረና ሓደ ዓቢ ተርእዮ እዩ ነይሩ። ስለዚ ካብዚ እንታይ ክትገብር ትኽእል፣ ምስቲ ኩነታትን ምስቲ ክውንነትን ኢልና ኣብ ንሓስበሉ ዝነበርና እዋን፣ እዚ ቃልሲ እዚ ብናይ ኤርትራዊ ሓይልን ብናይ ኤርትራዊ ፋይናንስን ክካየድ ከም ዝኽእል እሙን እዩ። እንታይ ደኣ ጥርናፈ ስለ ዘይብሉ ጥራሕ ምዃኑ የርእየካ ማለት እዩ። እታ ናይ ኮቪድ ዝተዋፀት 800,000 ከባቢ 1 ሚልዮን ዝተፀጋየ ንሱ ካብ ኤርትራውያን ጥራሕ እዩ ተዋፂኡ። ስለዚ እንታይ ኢና ንርኢ ዘለና? ኣብ ውሽጢ ሓፂር ግዜ፣ ኣብ ውሽጢ ሰለስተ ኣርባዕተ ዋርሕ ኢና ንዛረብ ዘለና፣ ኤርትራዊ ከምዚ ገይሩ ክብገስ ከም ዝኽእል ነቲ ናቱ። ስለዚ እቲ ናትና መንፈዓት ዘይኮነ፣ እቲ ናይቲ ህዝቢ ድልየት ዘይምስማዕ፣ እቲ ናይቲ ህዝቢ ድልየት ዘይምርዳእ ዘፅንሖ ነገራት እዩ። ናትና ሕፅረታት ናይ ኩልና ኣብ ውሽጢ ክስታይ ማለት እዩ። ስለዚ ጥርኑፍ ሓይሊ ጥራሕ ኢልካ ክትሓስብ ከለካ ነቲ ለውጢ ንምምፃእ ጥራሕ ዘይኮነ፣ ነቲ ለውጢ ተምፅኣሉ ተቀላጥፈሉ ነገራት እውን ከምቲ ዓንተይ ዝነበርኩ ገለ ማሕበራዊ ናብራ ኣሎ። ምክንያቱ ህዝባውን ፖለቲካውን ኢልና ክንለዓል ከለና ንሕና ሓደ ናይ ህዝቢ ኢና፣ ካልእ ፖለቲካዊ ሽግራት ደምፅኦ ነገራት ንምፍታሕ እዩ። ስለዚ እቲ ናይ ህዝቢ ሓይሊ ነቲ ማሕበራዊ ናብራ እንዳሕወየ ክኸይድ ክኽእል ኣለዎ ኣብ ዝብል ኣካይዳ ምስ ከደ፣ ነቲ ዘይክእል ሓይሊ ናትካ ክትሕግዞ ምስ ጀመርካ፣ እሱ እውን ናቱ ተራ ክፃወተሉ ዝኽእል መድረክ ክትፈጥረሉ ብካልእ መንገዲ ከም ትኽእል ብምእማን እዩ። ምናልባት ፖለቲካዊ ውድባትና ኣብ ስነ ኣተሓሳስባ ተሰሪፆም ነቲ ነገራት እቲ ዘንጊዖሞ ክኾኑ ይኽእሉ፣ ወይ እውን ኣብ ገለ ነገራቱ ዓቕሚ ተሳኢኑ ክኸውን እምበር፣ ኣቐዲሙ ኣብ ቃልሲ ኤርትራ ዝተገብረ እዩ። ካብቶም ዓበይቲ ተራ ዝተፃወቱ ኣቶ ጳውሎስ ባዕታይ ኣሎ። ኣብዚ ምናልባት ብግዜ ቃልስስ እንታይ ዓይነት ተራ ይፃወት ነይሩ፣ እቲ ብደገ ዝነበረ ሰብ ከመይ ገይሩ ንረድኤታትን ሓገዛትን ኣኪቡ ነቲ ቃልሲ የባራትዕ ነይሩ፣ ብወገኑ ዕግበት ይረክብ ነይሩ፣ ከም ኤርትራውነት ኣብቲ ቃልሲ እጃሙ የበርክት ነይሩ ኢልና ክንኽእል ኢና። ስለዚ ዝተገብረ ነገር እዩ ቀዲሙ። ግን ኣብቲ ካልኣይ መድረክ እዚ ኩሉ ሓፋሽ ውድባት ገለ ምስ ፈረሰ፣ ምናልባት እቲ ተስፋ ምቁራፅ መፂኡ ክኸውን ይኽእል፣ ሰብ ነናብ ዋኒኑ ተታሒዙ ፀኒሑ ክኸውን ይኽእል፣ ዋላ ውድባትና እውን ብኡ ተሓሊኸን ኮይነን ክፀንሓ ክእላ እየን። ስለዚ ድኽመት፣ ኣነ ድኽመት ደይኮነ ክብለን፣ ሕፅረታት ኣብኡ ተራእዩ ክኸውን ይኽእል እዩ። ንሕና መፂና ነቲ ነገር ክንገብሮ ግን ዘተባብዓና ምቹእ ባይታ ስለ ዝተፈጥረ ጥራሕ እዩ። ንሕና ልዕሊ ሰብ ነፊዕና ኣይንብል ከሎ እዩ ማለት እዩ። ካብዚ ንላዕሊ ክስራሕ ክእል ድዩ? ኣሎ። ምናልባት ኣብዚ ቀረባ እውን እቲ ዝተገብረ ኤሪ ይኣክል ፋውንዴሽን ኢሉ ዝገበሮ ስራሓት ኣሎ። እሱ ምናልባት ብዙሕ ነገራት ፕሮጀክትታት ፅሒፍካ ክመፅእ ዝኽእል እዩ። ኣብዚ ግን ተሳታፍነት ናይ መን እዩ ዘድሊ እንድሕር ኢልካ፣ ናይቶም ዓቕሚ ዘለዎም፣ ናይቶም ራእይ ዘለዎም፣ ኣብ ይኣክል ጥራሕ ዘለዉ ኣይኮኑ፣ ካብ ይኣክል ወፃኢ ዘለዉ ዝተሳተፍዎ እዩ። ስለዚ እዚ ሓንቲ ደርኣያናዮ ንሕና ዘለና ክስራሕ ከም ዝከኣል እሞ ብሓባር ጌርካ ግን ክትሰርሖ ከም ዘለካ። ምናልባት ካብዚ ወፂኻ ሕጂ ሓድሽ ተርእዮታት እንድሕር መፅዩ፣ ኣብ ክንዲ ንጥርናፈ ንፋሕ ከብል ዝኽእል መንገድታት ክወስደና ከም ዝኾነ ግን ንፈልጥ። ምክንያቱ ናይ ውድድር መንፈስ ዝወስድ መንፈስ ክህሉ የብሉ። እቲ ተመስሪቱ ዘሎ ኣሰራርሓ ግን ናይ ህዝቢ ምዃኑ ኣሚንካ ከተዕብዮ ክትክእል ኣለካ። ካብዚ ወፃኢ ሕጂ ክግበር ይከኣል እዩ፣ ዋላ ሓንቲ ሽግር የብሉን። ግን እንታይ ኢኻ ከተርባሓሉ ዝብል ኣተሓሳስባ ናይ ኩልና ክህልዎ ኣለዎ። ዋላ እውን ክደፍኣሉ ዘለዎ እቲ ህዝቢ እውን ነቲ ጥርናፈ ከምፅእ ኢሉ ዝፅዕር ዘሎ እንዳደፋእኻ እንዳዓረኻ ክኸይድ ከም ዘለዎ ምግባር እያ። ስለዚ እቲ ሓገዛት ንዓና ደይኮነ፣ ንውሽጥና ደይኮነ፣ ነቲ ህዝቢ ከተውዕሎ ክትክእልን ነቲ ህዝቢ ከዓ ክውደበሉ ዝኽእል ከም ኤርትራዊ ክሓውየሉ ዝኽእል ንምግባር ጥራሕ እያ። ካልኣይቲ እታ ፅምዶ ትብል ንነዊሕ እዋን ዝሰራሕናላ እያ እዚኣ። እታ ቃል እያ ደኣ ፍልይቲ ኮይና እምበር ኣብታ ውሽጢ ፅምዶ ትብል ከም ኢንጌጅመንት ኢልና ዲና ብእንግሊሽ ንጠቕሳ። ኣብ ውሽጢ ኢንጌጅመንት ግን ክልተ ዓይነት ኣካይዳ ኢና ንኸይድ ኣብቲ ፅምዶ። ሓደ ንውሽጥና ዝሓለወ፣ ንውሽጥና ክብል ከለኹ ነቲ ኤርትራዊ ስርርዕ ዝሓለወ፣ ኣብ ውሽጢ ሃገራዊ ሓይልታትካ ዝምድናታት ምፍጣር፣ ምስ ህዝብኻ ዝምድና ምፍጣር፣ ምስ ኣብ ውሽጢ ዓዲ ዘሎ ሓይልታት ዝምድና ምፍጣር እንዳበልና ነዚ ከም ሓደ ስርርዕ ንሕዞ ማለት እዩ። ኣብቲ ካልኣይ ናብ ዲፕሎማስያዊ መንገዲ ዝወስድ ማለት እዩ። ኣብዚ ከዓ ስትራቴጂካዊ ዝምድና ዲኻ ትገብር፣ ታክቲካዊ ዝምድና ዲኻ ትገብር፣ መሰረታዊ ዝምድና ዲኻ ክትገብር እንዳበልና ካብ መጀመርያ ሓንቲ ዶኩመንት ኣላ፣ ምናልባት ተዘርጊሓ ነይራ እያ፣ ንሰብ ኣይበፅሓትኩም እንትኸውን። ኣብዚ ሓደ ሓሙሽተ ሽዱሽተ ፔጅ ዝኸውን ኣገባባት ናይቲ ፅምዶ ዝበሃል ከመይ ክኸውን ኣለዎ፣ ነየናይ ክብርታት ሓልዩ ክግበር ኣለዎ እቲ ፅምዶ ኢሉ ብምሉኡ ካብ ዕላምኡ ክሳዕ ኣፈፃፅምኡ ዝትገልፅ ንእሽ ዝበለት ናይ ሓሙሽተ ሽዱሽተ ፔጅ ዶኩመንት ጥርንፍቲ መጀመርያ እዚኣ እያ ተሰሪሓ። እዚ ቅድሚ ክንደይ ዓመት ንዛረብ ኣለና መሲልኩም? ኣብ 2020 ከባቢ ኢና ንዛረብ ዘለና። እዚ ናይ ትግራይ ከይተሓስበ ከሎ ማለት እዩ፣ ንውግእ ከይኣተወ ከሎ ኢና ንዛረብ ዘለና፣ ኩናት ከይተጀመረ ከሎ። ምክንያቱ ንሕና ኣስፊሕና ነዚ ዞባ እዚ ሕጂ ክንዛረበሉ ዝፀናሕና ክንሪኦ ንፍትን ነርና ማለት እዩ። ስለዚ እዛ ፅምዶ ነቲ ሕጂ ደጋጊምና ንጠቕሰሉ ነገራት እንታይ እዩ? እዚ ከይገበርካ ኣብ ውሽጥኻ ክትዕወት ኣይትኽእልን ኢኻ። እታ ፅምዶ ብብዙሕ መልክዓ ጠርናፊት እያ። ብስራሕ ፅምዶ ክትገብር ትኽእል፣ ከም ልፍንቲ ፅምዶ ክትገብር ትኽእል፣ ከም ጥርናፈ ጥራሕ ፅምዶ ክትገብር ትኽእል እንዳበልና ፈላሊና ኣለና። ምናልባት ሕጂ ምዞም ፖለቲካዊ ሓይልታት እንታይ ተገይሩ ተልኩምኒ፣ ሓደ በዚ ፅምዶ ዝመፀ መስርሕ ስምምዕ ብሓንሳብ ኮይንካ ናይ ምስራሕ እዩ። ክትደፋፋእ የብልካ፣ ክትተሓጋገዝ ኣለካ። ስለዚ እንታ ፅምዶ ምስ ክልቲኤን ክልተ ነገራት እያ ትተሓሓዝ። ህዝባዊ ቃልሲ ከነካይድ ክንክእል ኣለና። ህዝባዊ ቃልሲ ከነካይድ እንድሕር ኮይንና ብሓንሳእ ክንሰርሕ ኣለና ብፅምዶ። እዚ ፅምዶ እዚ ናበይ ከርእየና ኣለዎ? ናብቲ ሓደ ፀላኢ ከርእየና ኣለዎ ኢለን እየን። እዚአን እየን ተተሓሒዘን ብንፁር ዋላ ሓደ ዝበኣሰለን የለን። ማለት ብሓባር ንስራሕ ኢልካ ከም ፅምዶ ምምፃእ ዝበኣሰላ የብላን። ኣብቲ ኣተራጉማኣ ግን ከምዚ ዝበልካዮ ኣሚን ሽዑ እዚ ናይ ትግራይ ኩነታት ናይ ኢትዮጵያ ኩነታት ምስ መፀ ሞር ናብኡ ክወስዳ ደልዩ ሰብ። ምክንያቱ እታ ዝምድና ጌርና ትብል ጥራሕ ወሲዱ እዚኣ ፅምዶ እዚኣ ካበይ ድመፀት ቃል እያ ወረገይ ዓይነት ትግርኛ እያ። ንሕና እሳ ኢና ንፈልጥ ማለት እዩ። ስለዚ ፅምዶ ክንብል ከለና ዝምድና፣ ሽርክና፣ ልፍንቲ፣ ገለመለ ገለ ብዙሕ ነገራት እዩ ዘለዎ ኣብኡ ማለትና ኢና። ስለዚ ካበይ ናበይ ክኸይድ ይኽእል እቲ ዝምድናታትና፣ እቲ ኣብቲ ፅምዶ ኩነታትና ግን እቲ ኩነታትን እቲ ድልየታት ናይቲ መሰረታትን ዝውስኖ እዩ ማለት እዩ። Thank you, thank you ሰገድ። ያ ብዝያዳ ንክትበርህ ኢለ እየ እውን ኣቕሪበያ። ኣነ እቲ ፅምዶ ዝበሃል ከምዚ ክትንትኖ ዝፀናሕካ ብፍላይ ምስቲ ናይ ትግራይ ዝኸይድ ዘሎ ዝምድናታት ዘይኮነሲ ክሳብ እውን ኣብ ውሽጢ እቲ ፖለቲካውያን ሓይልታት ይኹን ኣብ ኩሉ ናይ ተቃውሞ ደንበ ትገብርዎ ርክክባትን ዝምድናታትን ንኩሉ ተጠቃልል እያ ብዝብል ኢኻ መሊስካ። I think. Thank you. أستاذ ግርማይ። طبعا كان سؤالين، المساعدات، بخصوص المساعدات، لا نعزي انه نحن هي مقدرة خاصة او مقدرة خارقة للحركة لجمع هذه التبرعات، ولا لضعف القوة السياسية التي سبقتنا والتي كانت تعمل قبلنا من أجل النضال. ولكن هنا نحن طبعا قدرنا أن نتوسل إلى شيء واحد، إلى حقيقة واحدة، أنه في إمكانية إريترية وفي مقدرة إريترية. هذه عرفنا لأنه حتى في جمع التبرعات من أجل جائحة كورونا، كل التبرعات كانت أتت من قبل الإريتريين، فبالتالي هذه كانت حافز ومشجع أنه أن نحن عندنا إمكانية أن نتحرك من داخلنا وأن نجمع هذه المسألة. وهذه طبعًا عمل جمع التبرعات والقيام بمساعدة الإريتريين المتضررين ليس هو عمل جديد، ولا نحن ابتكرناه. هذا العمل كان موجود، ممكن على سبيل المثال ممكن ذكر جمعية الإغاثات الإريترية، ممكن ذكرها، وأيضًا هنا ممكن ذكر دور باولوس بعتاي. فبالتالي لا يمكننا أن نقول أنه نحن كنا يعني أكثر مقدرة، والآخرين كانوا ضعاف لجمع التبرعات. وأيضًا يجب أن نذكر هنا التبرعات التي نجمعها وفي جمعها ليس حركة كفاية لوحدنا الذي جمعناها، بل كانت من كل الإريتريين. فبالتالي هذا أيضًا يجب أن نذكره. أيضًا العمل طبعًا نحن يمكن الشيء الثاني التي حققنا فيه شيء هو لأنه العمل لم نأخذه كعمل تنافسي، بل هو عمل من أجل إكمال الآخر ومن أجل جمع هذه الأشياء. وإذا كان اليوم ساعدنا الآخرين بيضوا غدا من يساعدهم يقوموا هم أيضًا بمساعدة الآخرين. فبالتالي ما في مقدرة خارقة ولا مقدرة أو ضعف الآخرين. هي هذه الأسباب فقط، أو الظروف قد تكون أيضًا مواتية لجمع هذه التبرعات. هذه هي كل الأسباب. أما بالنسبة للارتباطات، طبعًا الارتباط ليس هو شيء جديد، ولم يكن أتينا به نحن، كان يعمل به وكنا نعمل به. والارتباط، عندما نقول الارتباط، قد يكون التحالف، التعاون، العمل مع بعض، وكل إلى ما ذلك. فهذه ما نعني به الارتباطات. والارتباطات في نظرنا له شقين. الشق الأول هو ارتباط داخلي، أن نكون مع التنظيمات، مع الشعب، مع الجمعيات الإريترية الموجودة، كلنا نعمل مع بعض. هذا هو ارتباط. والارتباط الآخر هو عمل خارجي أو دبلوماسي، وهذا أيضًا يكون مبني على استراتيجية، منها ارتباط استراتيجي، وقد يكون هنالك منها ارتباط تكتيكي، وإلى ما ذلك. ولكن نحن طبعًا كان لدينا بخصوص الارتباط كتيب أصدرناه في 2020 قبل أن تبدأ الحرب، فبالتالي بعض الناس قد يفتكروا أن الارتباط هذه أتت مع الحروب الأهلية في إثيوبيا والارتباط التي ذكرناه مع القوة في تجراي. لا، نحن ارتباط كارتباط كانت لنا نظرة إليه منذ فترة طويلة، وممكن يتلخص في خمسة نقاط. أذكر بعض منها، هو الارتباط، هو دون، والارتباط أيضًا ذكرنا يكون أي ارتباط نعمله بالنسبة للارتباط الخارجي يجب أن لا يتجاوز المرتكزات الوطنية، أي الخطوط الحمراء الوطنية لم يتجاوز بل يبنى عليها، فهذا أيضًا مذكور في الكتاب. أما الارتباط يعني قد تتعدد، منها التحالف والتوافق والعمل مع بعض. في نهاية المطاف، الارتباط ما هو إلا عمل جماعي بين الإريتريين، وأيضًا مع من نعمل معهم ارتباط خارجيين أن يكون موجه ضد عدو واحد أو ضد مشكلة واحدة يجب أن نريد أن نتغلب عليها. فهذا هو الارتباط. لكن الكلمة ككلمة كانت موجودة، ونحن أيضًا تحدثنا عن الارتباط قبل الأوضاع الحساسة التي أوجدتنا فيها الظروف. وممكن العودة للكتيب، هو يتكون من سبعة أو ستة صفحات، صدر في 2010، 2020، ونحن موضحين فيه كل ما عنيناه بالارتباط وماذا نعني بالارتباط. وشكرا. شكرا. أبو ناصر، إذا سمحت لي، ነዛ ጀሚርናያ ዘለና ርእስቲ ከይሰገርናያ፣ ምክንያቱ ብቻት ተፃሒፉ ኣሎ፣ ሓው ዕቁባይ ፅሒፍዋ ዘሎ፣ ነዛ ፅምዶ ብዝትምልከት ማለት እዩ። ፅምዶ ብተረድኦ ይብል ንሱ፣ ክልተ ኣካላት ንሓደ ናይ ሓባር ዕላማ ንምዕዋት ዝሰርሕሉ ኣገባብ እዩ መስለኒ። ንኣብነት ንምግላፅ ዝኣክል፣ ክልተ ኣብዑር ብሓደ ትፀምዶም፣ ኣብ ማሕረስ ይኹን ኣብ ገለ። እዚ ምስ ወያነ ትገብርዎ ዘለኹም ፅምዶ ከ ብኸመይ ክትገልፀልና ትኽእል? ኦኬ፣ ምናልባት እንድዒ ትርጉም፣ ترجم، ترجم السؤال، سؤال مهم جدا طالما في اثنين بيعرف. أستاذ ግርማይ? ክቕፅል ኣነ? እወ። እወ፣ ምናልባት እቲ ኣተራጉማ ኢለ እንድየ ክዛረብ ፀኒሐ ኣቐዲመ። ንሕና ነቲ ፅምዶ ንብሎ ብዙሕ ክፋላት ዝሓዘ እምበር፣ ከምዚ ናይ ኣብዑር ክልተ ሰብ፣ ክልተ ኣብዑር ኣምፂኻ ፃሚድካ ጥራሕ ትኸይድ ነገር ኣይኮነትን። ስለዚ ኣብ ፖለቲካዊ ስራሓት ብዙሕ ከም ዘሎ ክርዳእና ክኽእል ኣለዎ። እዚ ምናልባት ምስ ወያነ ተቋሪንና ዲና ኣይተቋረናን፣ እዚ ትርእይዎ ዘለኹም መንገዲ እዩ። እቲ ንገብሮ ነርና ዘሕፍር ኣይምነበረናን፣ እቲ ውሳኔ እንድሕር ወሲድናዮ ማለት እዩ። እቲ ባህግታትን እቲ ድልየታት ናይ ውሽጥኻን እቲ ጥርጣረኻን ካሊእ እዩ። ናይ ዝኾነ ሰብ እየ ድብል ዘለኹ ኣነ ሕጂ። እቲ ንገብሮ ዘለና ግን ኣርጊፅና ንገብሮ ኣለና። ንሕና ሓደ ኣርባዕተ ነገራት እየን ኣብዚ ዝምድና ኣቲናዮ ዘለና። እንታይ ክብለኩም ፀኒሐ፣ ፅምዶ ክንብል ከለና ካብ ዝምድና ኣትሒዙ ክሳዕ ልፍንቲ ዝኸይድ እዩ። ዝምድና ኣሎ፣ ሽርክና ኣሎ፣ ናይ ስራሕ ርክባት ኣሎ፣ ልፍንቲ ኣሎ፣ ወተሃደራዊ ክስታያት ኣሎ። ኣብዚ ውሽጢ እዚ ብምሉኡ ዝተኻየደ ሓደ ዓቢ ቃል ኢና ሒዝና ዘለና። እዚ ቃል እዚ ግን ኣብቲ ምስ ህዝብታት ትግራይ ንገብሮ ርክብ ኢልና ዝተንተናየን ኣርባዕተ ነገራት እየን። ፖለቲካዊ ስራሓት ዘይኮና፣ ኩለን ኣብ ህዝባዊ ስራሓት ኣተኪረን ዝሰርሓ እየን። ምክንያቱ ነዚ ነገር እዚ ከየሕወኻ ናብቲ ሓደ ክትሰግር ኣይትኽእልን ኢኻ። ካልኣይ፣ ጎኒ ጎኑ ፖለቲካዊ ውድባትና ይኹኑ ካልኦት ሓይልታት ሒዞሞ ዘለዉ ስራሕ ኣሎ። ነዚ ክንፅይቆ ይንደልና፣ ክንትንክዮ ይንደልና። ምክንያቱ መጀመርያ ህዝቢ ጠርኒፍካ እዩ ድኽየድ ኢልና። ሓደ ዓብዪ ሓደጋ ወሪዱ ኣሎ። ዓንተቦይ ዓለም ዳሓተታ ምስኣ ተተሓሒዛ ዝመለስኳ ነይራ። ኣብ ኤርትራ እዚ ስርዓት እዚ ናብ ትግራይ ክኣቱ ከሎ ናብ ሰራዊት ትግራይ ኢሉ ጥራሕ ኣይኣተወንን ኣትዩ። ኣብ ህዝቢ ትግራይ ዝወረደ ሓደጋታት ኣሎ። እዚ ዓለም ምሉእ ትዛረበሉ ዘላ ብዘየገድስ እዩ። ስለዚ ነዚ ክነሐዊ እንድሕር ኮይንና፣ ነዚ ህዝቢ እዚ ንሕና ልክዕ ከም ህዝቢ ኮይንና ክንከላኸል፣ ንሰላም ክንፅዋዕ ኣለና ኢልና ካብ መጀመሪኡ ሰላም ኢና ፀዊዕና። ኣብቲ ህዝቢ እቲ ክወርድ ኣለዎ፣ ናትና ስርዓት ከዓ ክገብሮ የብሉን። ስለዚ እዚ ስርዓት እዚ ንህዝቢ ከም ዘይውክል ክትገልፅ እንድሕር ኮይንካ፣ ህዝባውነትካ ኣጉሊሕካ ከተርኢ ኣለካ። እዚኣ ዝምድና እዚኣ ከዓ ክትፍጠር ኣለዋ እዩ ተባሂሉ። ሽርክነት ኣይንብልን ኢና ዘለና፣ ልፍንቲ ንብልን ኢና ዘለና። ስለዚ እቲ ኣተራጉማ ካብ ውሽጥኻ ድመፅእ ኣተራጉማ እንድሕር ሂብካዮ ከምኡ ክኸውን እዩ። ዋላ እውን ብረት ተዓዲልና ኣለና፣ ዋላ እውን ገንዘብ ተዓዲልና ኣለና፣ ዋላ እውን ኩሉ ነገር ይበሃል እኮ እዩ። ጭብጢ ምፅእ ተኢለ ንሰብ ኣይመፅእን እዩ። ዋላ ሓደ ሰብ ከምፅእ ኣይክእልን እዩ። እቲ ስራሕ ከማን ኣይተጀመረን ኣሎ። እቲ ርክባት ተገይሩ፣ እቲ ስምምዓት ተፈራሪምና ኣለና። ነቲ ስራሕ ዝኸውን ኣገባብ ከመይ ጌርካ ተተግብሮ ድብል ኣብኡ ተበፂሑ ኣሎ። ስለዚ ንዘየለ ነገራት ትርጉም ናይ ሓንቲ ቃል ወሲድካ ዓቢ ነገር ምስኣል ኣይሃልወና። እዚኣ ንዓይ ደይኮነ ደይተርብሓኒ፣ ነቲ ቃልሲ እውን ብዘገርም ኣገባብ ኣይከተርብሖን እያ። ነቶም ፖለቲካዊ ውድባት እውን ክትሃርሞም እያ። ስለዚ እዚ ኩሉ ንኸይመፅእ እታ ፅምዶ ትብል ቃል ገፋሕ ምዃና ንረዳእያ። እቲ ተገይሩ ዘሎ ከዓ ኣርባዕተ ነገራት፣ ህዝቢ ኣብ ውሽጢ ህዝቢ ዘሎ ቅርሕንቲ ክመፅእ ዝኽእል ንዕኡ ንምህዳእ ሓደ፣ ካልኣይ ዲፕሎማስያዊ ስራሕ ኣብ ደገ ከም ዘለና መጠን ብሓባር ኮይንና ህዝብና ንክልቴና ካብዚ ዝመፅእ ዘሎ ሓደጋታት ከመይ ነድሕን ክንሰርሕ፣ ሳልሳይ ጎስጓሳት ምክያድ ኣብ ህዝቢ እቲ ሓቀኛ ሓበሬታ ምሃብ እዩ ከዓ እቲ ራብዓይ። ስለዚ እዚአን ኣርባዕተ ንክትገብር እንድሕር ከም ምቁራን ጌርካ ትወስዶ ኮንካ ወይ ድማ እንታይ እየ ክብሎ ድኽእል እሞ ናይ ወያነ ኣስራሒኻ እስኻ ሰራሕተኛኡ ጌርካ እንድሕር ዝትርጎም ኮይኑ ዋላ ሓንቲ ክንብሎ ይንኽእል ኢና። ምናልባት እቲ ደረጃ ናይ ስራሕ ናብ ሓደ ክብ ምስ በለ እቲ ውፅኢት ምስ ተራእየ ሽዑ ባዕሉ ክምስክር ስለ ዝኾነ ክነብሎ ኢና። ምናልባት ኣብዚኣ ኣቡበክር ዓንቶ ደመስገንክዎ ምስክርነት ናይ ኣብ ኢጅፕት ዝተገብረ ሓገዝቲ ተሰሪቑ ክንድዚ ተወሲዱ ገለ ዝበሃለሉ ዜናታት ንሰምዕ ኢና። ስለዚ ኣብ ስራሕ ምስ ወረደን እንተተገብረን እቲ ክስታይ ክንሪኦ ኢና። ብዓቢኡ ግን ዝጥምቱና ሓይልታት ኣብቲ ውሽጢ ሓይሊ ኣብቲ ውሽጢ ህዝባዊ ሓይሊ ኮይኖም ዝጥምቱና ፖለቲካዊ ሓይልታት እውን ኣለዉ። እንታይ ንገብር ኣለና ነዚ ህዝቢ እዚ ክገልፅሉ ብቐሊል እዩ። ስለዚ ብዙሕ ክስታይ ከይሃብናያ ነዚኣ ኣይንኺድ ማለት እየ። ምክንያቱ እዚ ስርዓት ሲ ዓበይቲ ገበናት ፈፂሙ ክነሱስ ነዚ ይኣክል ከም ዓበይቲ ገበናት ዝፍፅም ዘሎ ጌርካ ልክዕ ከምቲ ስርዓት ኮፍ ከተብሎ ከለኻስ ብጣዕሚ ብዝገርም ኣገባብ እዩ። ምክንያቱ እንድሕር ኣብኡ ደረጃ ኣለና ኮይና ክንድኡ ሓይሊ ኣለና ማለት እዩ። ስለዚ ነዚ ስርዓት እዚ ምስዓር እቲ ዝቐለለ እዩ ነይሩ ማለት እዩ። ስለዚ ብጣዕሚ ርእስና ባዕልና ኣይነግዝፎ፣ ሓንጎልና ከነግፍሖ ንፈትን፣ ኣተሓሳስባና ካብዚ ናይ ህልኽ ሰንቲመንት ክወፅእ ክንገብሮ ክንክእል ኣለና። ኣብ ዞባዊ ቅልውላው ከም ዘለና እንድሕር ፈሊጥና ከዓ እዚ ዞባ እዚ ብከምዚ ተሳዒሩ ከም ዘሎ ክንፈልጥ ክንክእል ኣለና ማለት እዩ። የቐንየለይ። شكرا أستاذ ግርማይ። الارتباط زي ما قلت طبعا ليس نعني به وليس معني به كما ذكر السائل، هو يعني ربط سورين مع بعض وللقيام من أجل عمل معين. فهذا ليس يعني لا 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 ليس له أي ارتباط بما نقول، بما نعني به الارتباط. وأيضا لو كان لدينا ارتباط آخر مثل ما يذكرونه بعض الناس لكنا ذكرناه، لا نتخوف من ذكره، لكن نحن ما قمنا به لا يرتقي إلى عمل شراكة أو تحالف أو علاقة. كل ما قمنا به هو أن العمل بين الجماهير، وذلك أنه للأشياء التي حصلت ما بين، في الجماهير، أردنا أن نخفف من المرارات حتى لا تكون لها انعكاس سلبي لعلاقة بين الجماهير في المدى البعيد. العمل الذي نقوم به قد لا نراه اليوم، لكن غدا سوف نراه. وكما ذكر الأخ أنه ممكن يجي شاهد ويقول ما قمنا به هو هذه، لكن إذا كان يريد الآخر أن يسمي أشياء بغير مسمياتها وأن يوصف الأشياء التي قمنا بها بغير الأشياء التي قمنا بها، فهذا هو شأنه، لكن الحقيقة ستبان غدا. نحن كل ما نقوم به هو المشاكل الذي سببه النظام، نريد معالجتها في أوساط الجماهير، بين الجماهير الأريترية والجماهير الموجودة في التجراي. العمل الذي يذكره بعض الناس ليس لديهم برهان، ونحن أيضا لم نقوم بأي عمل سياسي أو أي علاقة سياسية، حتى أنه لا نريد أن ندخل في هذه المسألة، لأن هذه المسألة إذا كان في تنسيبات تقوم بها، لا نريد أن نفسد هذه الأعمال أو هذه الأشياء التي تقوم بها. فعملنا هو كله يعني منسب لمعالجة المرارات بين الشعبين، وأيضا تكون إعطاء معلومات وتوعية الجماهير حتى لا تنجرف وراء المشاكل الذي سببه النظام. ولكن لمن يريد أن يترجم ما قمنا به بشيء آخر، وهذا أيضا هو شأنه، يجب أن نخرج من هذه النظرية أو أنه يكون لنا نظرة إيجابية. وأيضا أرجو إعطائنا الحركة يعني حجمها. لو يعني فالبعض صار يصف إنه نحن كأننا نقدر نعمل كل شيء ويصفنا إنه قمنا بأشياء كبيرة. لو كان لدينا هذه الإمكانيات لكنا كلها وجهناها لإزالة النظام. فأيضا يجب إعطاء الحركة أيضا حجمها الصحيح. وما قمنا به هو مرة أخرى أؤكد أنه لا ترقى إلى مستوى شراكة، ولا هي علاقة، ولا هي شراكة، بل إنما هي معالجة مرارات، معالجة جرائم قام بها النظام حتى لا تنعكس إلى علاقة الشعبين على المدى البعيد. شكرا أستاذ ግርማይ። أستاذ ሰገድ። ያ። ቀዲምካ ኢልከኒ ኣኼባ ኣለካ ሎሚ። እዎ፣ ደሓን እዘን ኢደን ከይነውሓ ክስታይ ጥራሕ ሕፅር ሕፅር ዝበላ ተኮይነን። خلاص፣ እዚኦም ኣርባዕተ ናይ መጠረሻ። ተቐብለን እምበር ኦልሬዲ ሓደ 10 ደቂቃ ሓሊፋትኒ ኣላ። ርብዕን እያ ትጅምር ነይራ። ኦኬ፣ خلاص፣ እዚኦም ኣርባዕተ ናይ መጠረሻ። ሰይድ ዑስማን፣ ባሽታይ፣ ተስፋይ፣ ዑቕባይ። أيوة، أستاذ ግርማይ، تفضل. خلاص، جميل. መወዳእታ ዑቕበይ እዩ ዘሎ። ዑቕበይ ጥራይ፣ ኣርባዕተ ኣለዉ። تفضل ሰይድ ዑስማን። ከክልተ ጌርና እውን ክንወስደሉ ንኽእል። ኦኬ፣ تمام፣ ከክልተ። ኦኬ። أستاذ سعيد، تفضل. يا مرحبا، سعيد السلام عليكم. عثمان حامد. عليكم السلام، تفضل. كيف الحال؟ إن شاء الله بخير. تفضل. وتحياتي للأخ الضيف. وخلونا نخش طيب في السؤال مباشرة. ممتاز، تفضل. هم قاعدين يقولوا نحن ما قاعدين نسعى لسلطة ولا قاعدين نسعى لممارسة عمل سياسي، وفي نفس الوقت نشوفهم هم قاعدين يقودوا هذا الحراك ومن خلفهم في بعض الأحزاب السياسية. طالما هم ما قاعدين يسعوا لعمل سياسي يا لسلطة، كيف يقودوا تنظيمات سياسية؟ بالعكس، المفروض هم إذا في حالة، زي ما قاعد يقولوا هم، ما قاعدين نسعى للسلطة ولا لممارسة سياسية، المفروض يقوموا بعمل مدني في أوساط الأحزاب السياسية ويحاولوا يوحدوا كلمتها، يوحدوا الشتات بتاعه ويشجعوا الجماهير للانضمام في العمل الثوري. وده هو الشغل بتاعت المنظمات المدنية. ده واحدة دي. هم ما قاعدين يعملوا كده، هم قاعدين يمارسوا عمل سياسي وقد يكون فيها كمان عمل عسكري حسب هذه التحالفات الموجودة. ده ينفي إنه هم ما أصحاب سلطة ولا أصحاب ممارسات سياسية. اثنين، ما هي الضمانات للدخول في حلف مع الوياني؟ مع العلم بأنه الوياني خلال ال30 سنة الماضية ما قدموا أي مجهود لدعم التغيير في إريتريا. الضمانات الآن شنو يعني؟ الجدة شنو إنه هم حسا قاعدين يسعوا ويحاولوا يكونوا حلف تحت قيادة الوياني، ومعروف يعني يأكل تابعة للوياني، ما فيها كلام. ده معروف من أدبياتهم منذ فترة طويلة جدا. المتابع للأمور دي يعرف الحقيقة دي. أوكي. تمام. طيب، إذا هم 30 سنة ما دعموا هذا التغيير، وكلنا نعرف إنه الوياني كانوا يكسروا في المعارضة، ضمانات عندهم شنو إنه هم حسي يخشوا معاهم عشان يدعموها؟ طيب. الثالثة، السؤال الثالث والأخير، يكفي اثنين أعتقد، يكفي معلش اثنين. بس حاجة بسيطة هي كانت. طيب، ممارسة سريع، النظام، سريع أستاذ سعيد، زمن. كويس. ممارسة النظام صحيح يعني عندها أثر في تشويه العلاقات ما بين الشعبين. ما فيها، بالمقابل، أليست الويانة قامت بمثل هذا الأشياء؟ الويانة برضو ما مارست، حتى سلبوا أموالهم وسلبوا ممتلكاتهم وطردوهم وصلت الفكرة أستاذ سعيد. الفكرة وصلت، شكرا لك. بالنسبة لجمع المال والدعم، هل هو دعم شعبي فعلا أم هو دعم من جهات أخرى؟ شكرا لك. شكرا لك. شكرا لك. أستاذ باشاي. ኦኬ፣ ሰላማት፣ ከመይ ቀኒኹም? መርሓባ። ኣህለን ወሳህለን ረመዳን ከዓ። ተስለም። ኣነ መጀመርያ ምስጋና ንሰገድ በቲ ስሩዕ ዝኾነ ኣቀራርብኡ ማለት እዩ፣ ምሁራዊ ዝኾነ ስሩዕ ኣቀራርብኡ ከመስግኖ ይደሊ። ሕቶይ ግን እንታይ እዩ? ባዕሉ እቲ ናይ ሎም መዓልቲ መደብ ዕዮ ጠውዩ ጠዋውዩ ጠውዩ ጠዋውዩስ ናብታ ከርሰ ነገር ኣምፂኡና ማለት እዩ። ስለዚ እንታይ ምመረፅኩ ነይረ፣ ሰገድ ምስቲ ኩሉ ክእለቱ መጀመርያ ናብቲ እዋናዊ ጉዳያት ንዓና ዝመቓቐለ ኣብ ሽግር ዘእተወና ንህልው ኩነታት ፅቡቕ ገይሩ ገሊፁ ነይሩ እንተትኸውን፣ ሕጂ መወዳእታ ናብኡ ወጢጥና ኣይመምፃእናያን ነይርና። ሓደ እዚ እዩ። ንዓና ንደንበ ተቃውሞ ፋሕብትን ዘእተወና፣ ከምቲ ኣቐዲሙ ዝበሎ ሰገድ፣ ክሳዕ 1 ሚልዮን ዝኣክል ገንዘብ ዝተዋፅአ ኣብዚ ሕጂ ተመቓቒልናዮ ደረጃ ከይተበፅሐ ከሎ እዩ። ኣነ ሓደ ካብቶም ናምበር ዋን ፕሮቮካቲቭ ናይ ይኣክል ዝነበርኩ እየ ማለት እዩ። ንኩለን ውድባት እውን ናብዚ ውሕጅ እዚ ክፈሳ ኣለወን። ሓቢርና ናይ ሓባር ኣመራርሓ ጌርና ህዝባዊ ማዕበል ኣነቓኒቕና ኣብ ዓድና ከም ዘንፀባርቕ ጌርና፣ ሪፍሌክሽን ናቱ ናብ ዓዲ ክኣቱ ከም ዘለዎ፣ ሪፍራክሽን ግን መፂኡ ማለት እዩ። Which means እንታይ ማለት እየ? ናብ ካልእ ዳይሬክሽን ኣብ ዝጠመተሉ ሰዓታት ይኣክል እዚ ኩሉ ሽግር መፂኡ ማለት እዩ። እዚ ኩሉ ፀገም መፂኡ። እዚ ሸፈፍ ኢልካ ክሕለፍ ዝከኣል ነገር ኣይኮነን። እዚ መቓቒሉና ዘሎ ንዓና ስቕ ኢልና ክንሓልፎ ብፅምዶ ድፅምዶ ፅምዶ ከምዚ ዝበሎ ምስ ብዙሓት ክኸውን ይኽእል፣ ምስ ክልተ ክኸውን ይኽእል፣ ምስ ዝኾነ ክኸውን ይኽእል ማለት እዩ። ብዘይ ሪሌሽንሽፕ፣ ብዘይ ዝምድናታት ዝኾነ ነገር ክትዕወት ኣይትኽእልን ኢኻ። እቲ ሰክረት ግን እንታይ እዩ? ምስ መን ኢኻ ትዛመድ? ምስ መን ኢኻ መጀመርያ ፕራዮሪቲ ወሲድካ ትዛመድ? ምስ መን ኢኻ እዩ? እሱ እዩ እቲ ንዓና ከርሰ ነገር ኣብ ሽግር ዘእተወና ማለት እዩ። እዚ ሽግር እዚ ኣብ ግዳም ምስ ይኣክልን ምስ ካልኦትን ጥራይ ዘይኮነስ ኣብ ውሽጢ ይኣክል ንባዕሉ እውን ከም ደንፀባረቐ ቅድሚ ሕጂ ርኢኹሞ ኢኹም። ኣብታ ኣነ ጋሻ ኮይነ ዝመፃእኩሉ ንባዕሎም ኣብ ውሽጢ ይኣክል ክንደይ ፀገማት መፂኡ ከም ዘሎን ብጥቕልል ከዓኒ ክህረሙ ከም ዘይብሎምን ከይተረፈ እዮም ኣቕሪቦም፣ መልሲ ግን ሂብናሉ ማለት እዩ። ስለዚ ኣብ ውሽጦም እውን እዚ ፀገም እዚ ኣሎ። ባዕሉ ኣብዚ እዋን እዚ ደብረፅዮን፣ ዶክተር ደብረፅዮን እውን እንታይ እዩ ኢሉ? ኤርትራውያን ሽግርኩም ባዕልኹም ክትፈትሕዎ ኣለኩም፣ ባዕሎም ክፈትሕዎ ኣለዎ። ሕጂ ንዓይ ዝረኣየኒ ዘሎ ይኣክል ይኹን ካልኦት ውድባት ይኹኑ ኩላቶም ሕጂ ጋዕ ኢሎም ኣለዉ ማለት እዩ። ካብቲ ተሪር ዝነበረ ፅባሕ ኣራት ኪሎ፣ ኣራት ኪሎ፣ ሕጂ ኣራት ኪሎ ደድሕሪኡ ድማ ኣስመራ ዝብል ዝነበረ መርገፅ ንሱ ተቐይሩ ጋዕ ኢሎም ክመፁ ከሎ it is good፣ ፖዚቲቭ እዩ። ቻለንጅ ግን ኣሎ። ማዕረ ማዕሪኡ ቻለንጅስ፣ tough challenges help us to grow more። ንዓና ክንዓቢ ዝሕግዘና ቻለንጅስ ይሕግዘና እዩ ክንዓቢ፣ ክንቅበሎ ኣለና ማለት እዩ። ስለዚ ኣለም ሰገድ እንታይ ማለትካ ኢኻ? ተመሊስኩም ዲኹም ካብቲ ዝነበረኩም? ኣብ ውሽጣዊ ዘሎ ሽግራት ከምዚ ክብሎ ዝፀናሕኩ ሽግራትኩም ፈቲሕኩሞ ዲኹም? ኣረኣእያኹም ምስ ትግራይ ምስ ወያነ ኮይንና ኢና ንዕወት ዝብል ቀይርኩሞ ዲኹም? እዚ ተዘርጊሑስ መቓቒሉና እዩ ማለት እዩ። ብኡ እዩ ኣነ ባዕለይ እውን ካብኡ ከንሰሓብ ዝኸኣልኩ ማለት እዩ። ኩነኔ ከየቐመጥኩ እዚ ኣገባብ እዚ ትኽክል ኣይኮነን ኢለ ከንሰሓብ ዝኸኣልኩሉ ምኽንያት ኣነ ከም ፐርሰን ሓደ እዚ ምኽንያት እዚ እዩ ማለት እዩ። ካልኣይ ሓደ ሕቶ ክሓተካ ዝደሊ እንታይ እዩ? ፅቡቕ ዘምፃእካዮ ኣብ ስሩዕ ኣቀራርባኻ ፓወር ኮንትሮል ማኒ ኢልካ ማለት እዩ። ሓቅኻ። እዚ እቲ ሽግር ኣብ ዓለም ዝፈጥር ዘሎ ዋላ ብኢስተርን ብሎክ ይኹን ዋላ ብዌስተርን ብሎክ ይኹን እንታይ እዩ ዝነግረና እዚ? ኣብ ጉዕዞ ኮምፒቲሽን ከም ዘሎ ይነግረና ማለት እዩ። ኮኦፐሬሽን ጥራሕ እዩ ዘድልየና፣ ኮምፒቲሽን ጥራሕ ኣይኮነን ዝበልካዮ። ኣብ ዴሞክራሲ ብዘይ ኮምፒቲሽን ክንከይድ ንኽእል ኢና። ብዘይካ በዓል መን ኮምፒት ይገብሩ፣ በዓል መን ከዓ ኮኦፐሬት ይገብሩ ምልላይ እንተዘይኮይኑ፣ ቀደምትነትካ ምልላይ እንተዘይኮይኑ፣ ዴሞክራሲ ንባዕላ ብዘይ ኮምፒቲሽን ክትከይድ ትኽእል ድያ? ንሕና እንድሕሪ ዌስተርን ወርልድ ክቕበለና፣ ከምዚ ናትካ ኣረኣእያ ኣገላልፃ ዝነበረ ዓንቲ ወይ ዌስተርን ወርልድ እንድሕር ክቕበለና እንደሊ ኮይና በቲ ባህላ ናትካ ንፅጋዕ ኣለና ማለት እንድዩ። ምስ መከ ኮምፒት ንገብር ኣለና ማለት እዩ። ምስቲ ካልእ ብሎክ፣ ምስቲ ኢስተርን ብሎክ ንገብር። እዚኦም ክልቲኦም ፈቲናዮም ኢና። ኤቭሪ ሓያል ናይ ዓለም ፕሮብለም ናይ ዓለም እዩ። ኢስተርን ብሎክ ይምፃእ፣ ዌስተርን ብሎክ ይምፃእ፣ እዚኦም ክልቲኦም ገጢሞምና ኣብ ሃገርና ሽግር ናይ ክልቲኦም ጉሻይ ግዜ ማለት። ስለዚ ነዚ ከመይ ጌርካ ትገልፆ? ከመይ ጌርካ ተብርሆ? ኦኬ፣ ሽክረን ኡስታዝ በሻይ። ነባኻ ሰሰገድ። ኦኬ፣ እንታይ ክብል፣ ኣብታ ቀዳመይቲ ምናልባት ሓንቲ ፅብቕቲ ድመፀት ንውሽጥና ቀዳምነታትና ምንፃር ትብል ዳቕረብካያ ተባሻይ ይቕበላ። ቀዳምነታትና ግን ኣየነፀርናን ማለት ኣይኮነን። ከመይ ጌርካ ኢኻ ትሰርሓሎም፣ እግረ እግሩ ኸ እንታይ ትሰርሓሎም ግን ክትፈልጥ ኣለካ። ንሓደ ወንዚፍካ ንሓደ ጥራሕ ስራሕ ዝብል ቃልሲ ሓደገኛ ቃልሲ ጥራሕ እዩ። ምክንያቱ ቀዲምካዮ ከይድካ ንሓደ ነገር ተመሊስካ ከዓ ከምፅኦ እንድሕር ፈቲንካ ንሱ እውን ሓደጋ ከውርደልካ ዝኽእል ነገራት ከም ዘሎ ኣስፊሕና ክንርድኦ ክንክእል ኣለና። ስለዚ ሓደ ብፅልኢ ዝፍታሕ ነገር ከም ዘየለ ኣረጋጊፅካ፣ ካባይ ትዓቢ ሰብ ኢኻ፣ ትፈልጥ ኢኻ። ብፅልኢ ዝፍታሕ ነገር ከም ዘየለ፣ ረብሓታትና ክንሕሉ እንድሕር ኮይና ግን ኣበየናይ መቆምያ ኮይና ንሕልዎም ክንፈልጥ ክንክእል ኣለና። ሓንቲ ዝገረመትኒ ኣዘራርባ ምስ ወያነ ኮይና ንዕወት ትብል፣ ኣብ ውሽጢ ዓለም ለኻዊ ምንቅስቃስ ይኣክል ከምኡ ውሳኔ ኣይነበረን፣ ከምኡ ኣይተዘርበን፣ ከምኡ እውን ኣገባብ ወይ ዕላማ የብሉን። ኣብ ከተማታት ዝተፈላለዩ ናይ ይኣክል ኣባላት ህዝባዊ ምንቅስቃስ ከም ምዃኑ መጠን ናታቶም ጥሙሕ ከተግብሩ ይደልዩ ይኾኑ። ብስሩዕ ዓለም ለኻዊ ምንቅስቃስ ይኣክል ዝምድና ክገብር ከሎ ኣርባዕተ ነገራት ኢለ ዝጠቐስክዎን ነዚአን እዩ ገይርወን። ስለዚ እዛ ዝበልካያ ካብ መስመር ዝወፀት ስታያ ንዓና ኣብ ታንክታት ናይ ወያነ ኮይኖም ክኣትዉ ደልዮም ኣለዉ። ካብ ኣራት ኪሎ ንዓዲ ሃሎ ተባሂሉ ግሎባል ይኣክል ፈፂሙ ዝበሎ የለን። ኢልዎ ዝበሃል እንተኮይኑ ግን ኣብዚኣ ጭብጢ ትቕረብ፣ ጭብጢ ንጭብጢ ክንወራረድ ንኽእል ኢና። ሓንቲ መዓልቲ ትኹኑ ካብ መሪሕነቱ፣ ካብ ባይትኡ፣ ካብ ፈፃሚ ሽማግልኡ እዚ ቃል እዚ ይኹን እዚ ክስታይ እዚ ወፂኡ ይፈልጥን እዩ። እዚኣ እንድሕር ተባሂላ ኮይና ክንዘራረብ ንኽእል ኢና። ስለዚ ነዚኣ ብከምዚ ክሪኣ ስለ ዘይበልናያን ክንገብሮ እውን ስለ ዘይኮናን ስለ ዘይንደልን ኣብ ክስታይ ክምልስ ኣይደልን ማለት እያ። ኣብ ዘይኮነ ነገር ክምልስ ኣይደልን እየ። ስለዚ እንታይ ዳ እዩ ተገይሩ ኢለ ኣርባዕተ ነገራት ጠቒሰ እየ። ህዝቢ ምስ ህዝቢ ዝግበር ዝምድና ንምግባር ሓደ ንቕሓት ህዝቢ ክዓቢ ኣለዎ። ምክንያቱ እዚ ስርዓት እዚ ኣብ ሽግር እቲና ኣሎ፣ ኣብ ፅልኢ እቲና ኣሎ። ካብኡ ሓሊፉ እውን ኣብ ገበናት ኣትዩ ንባዕሉ ንህዝቢ ኤርትራ ፅባሕ ንጎ ሓደጋ ክወርዶ ዝኽእል መንገድታት ፈጢሩ ኣሎ። ስለዚ ህዝቢ ንህዝቢ ራኺብካ ነዚ ነገር እዚ ካብ መጀመሪኡ መግትኢ ክግበሮ ኣለዎ። ቀዳማይ ነገር ኣብ ኖቨምበር 2020 ክጅመር ከሎ ዝውግእ ተመሊስኩም መግለፅታት ናይ ዓለም ለኻዊ ምንቅስቃስ ይኣክል ረኣይዎ። መግለፂና ንሰላም ዝፅውዕ ምትእትታው ከይህሉ ዝፅውዕ እዩ ነይሩ። ስለዚ ካብዚ መትከል እዚ ሓንቲ መዓልቲ እውን ንንቕ ኢልና ኣይንፈልጥን ኢና። ምስ ወያነ ዝተገብረ ካልእ ርክብ የለን፣ ምስ ወያነ ዝተገብረ ካልእ ልፍንቲ የለን። እዚ ኣበሃህላ እዚ ደጋጊመ ይብሎ ኣለኹ። ካብ ድልየታት ካብ ካልእ ዝተወስደን ጥራሕ እዩ። ስለዚ እዚኣ ብከምዚ ክገድፋ እየ። ኣብቲ ካልኣይ ሕቶ ንፓወር ኮንትሮል ማኒ፣ ኩሉ ግዜ እዚ ምስ ረብሓታት ተኣሳሲሩ ዝኸይድ ምዃኑ ንፈልጥ ኢና። ንምንታይ የምፅእ ኣነ? መረዳእታ ናይቲ ዞባ ክህልወና እንድሕር ኮይኑ ኩሉ ግዜ ከምኡ እየ ድብል ነይረ። ኣብቲ መጀመርያ ክጅምር ከለኹ ርድኢት ናይ ዞባና ክርዳኣና ኣለዎ። ኣተሓሳስባ ናይ ዞባና ናበይ ይኸይድ ኣሎ? ካብ ኮምፕሌክስ ናብ ኮምፕሊኬትድ ይኸይድ ኣሎ። በዚ ዝመፅእ ነገራት ጥራሕ ኣይኮነን፣ ግን ረብሓታትና ብሓይሊ፣ ብገንዘብ፣ ብምቁፅፃር ጥራሕ ኣይኮናን ክንሕልዎ ንኽእል ንምባል ድመፀ እዩ። ንምንታይ እንድሕርና ረብሓታት ኣብዚ እዋን እዚ ኣብቲ ዞባ ቀርኒ ኣፍሪቃ ተገለባጣባጢ ዝኾነ ረብሓታት መፂኡ ኣሎ። መርገፅታት ተገለባባጢ ዝኾነ መፂኡ ኣሎ። ሎሚ ምሕዝነት ዝነበረ ፅባሕ ፅልኢ ይቕየር ኣሎ። ነዚ ክንኣትዎ ክንክእል የብልናን። ነዚ እንዳረኣና ማለት እዩ። ውድድር ኣይሃሉ ማለት ኣይኮነን። ኩሉ ግዜ ፌር ኮምፒቲሽን ክህሉ፣ ፌር ኮኦፐሬሽን ክህሉ፣ ብዓብዩ ኸዓ ንመፃኢ ወለዶታት ዝኸይድ ፖሊሲታት ክህሉ ኣለዎ። ስርዓት ኤርትራ ፖሊሲታት፣ ፎሬን ፖሊሲ ናቱ ናይ ኣብዚ ቀጠና እዚ ኣብ ቃልሲ ፀኒሕካ ኢኻ፣ ንስኻ ይትፈልጦ እንትኸውን ወይ ትፈልጦ እንትኸውን፣ ኣነ ግን ዝፈልጦ ነገር የብለይ። ምክንያቱ ተረጋባባጢ ስለ ዝኾነ፣ ምስ ረብሓታቱ ንፓወር ኢሉ ስለ ዝሕዞ። እዚ ክንገልፅ ከለና ሞር ኣብ ኮምፒቲሽን እምበር ኣብ ኮኦፐሬሽን ኣየእቱን። ካብቲ ስርዓት እየ ዝሪኦ ዘለኹ ሕጂ። ንሕና ከም ተቃወምቲ ኣብ ውሽጥና ዘሎ ውድድራት ዝፀንሐ ብዛዕባ ምንታይ እዩ ነይሩ? ስልጣን ከይሓዝካ ስልጣን ምርኣይ፣ ሃገር ከይሓዝካ መራሒ ምዃን፣ እዚታት ክተርፍ ኣሎ። ገንዘብ ውድባትና ኣብ ኢትዮጵያ ነይረን፣ እንታይ ኣጋጢሞን? ኩሉ ነገር ንታሪክ ገዲፍናዮ ኣለና፣ ግን እሱ እዩ። ስለዚ ንውሽጥናን ንደገን እንዳረኣና እዚ ነገር እዚ ከነትርፈሉ ንኽእል ሓደ ኣብ ውሽጥና፣ ካልኣይ ከዓ እቲ ስርዓት እውን ዝጥቀመሉ ዘሎ ኣገባብ ከም ምዃኑ ፈሊጥና ኣብዚ ዞባ እዚ ናይ ምትሕብባርን ናይ ምውድዳርን መንፈስ ዋላ እንተሃለዎ ግን ፌርሊ ዝግበረሉ መንገዲ ክፍጠር ክኽእል ንሕና ተሰማዕነት ክንረክብ እዚ ነገር እዚ ፈሊጥና ክንኣትዎ ክንክእል ኣለና ንምባል ዝመፀ እዩ። ዲሞክራሲ ኣብ ውድድር ትዓቢ። ኣየናይ ዓይነት ውድድር ተይልካ ግን ፌር ኤንድ ራይት ዝኾነ ኮምፒቲሽን እምበር ዓምፃፅን ዓብላልን፣ ጠላምን ተጠላምን፣ ብግዜያዊ ረብሓ ዝታለልን፣ ፅባሕ ካልእ ሓድሽ ዝምድና ዝፈጥርን፣ ሎሚ ኣብ ፀጋማይ ፀኒሑ ፅባሕ ናብ የማናይ ዝቕየር ኣካይዳታት ክኸውን የብሉን። ዲሞክራሲ ዘርእየና መንገዲ እንድሕር ኣሎ ኣብ ውሽጢ ፍትሕን ኣብ ውሽጢ ሕጋውነትን ክሰርሕ ከም ዘለዎ እዩ። ስለዚ ነዚ ክንከዶ እንድሕር ኮይና ፌር ኮምፒቲሽን ክመፅእ ይኽእል እዩ። ኡስታዝ ግርማይ። في الأول ترجمة سؤال الأستاذ باشاي والرد عليه، بعدين ترجمة أسئلة الأستاذ سيد عثمان. كم أسئلة هي؟ بتاعت ود باشاي سؤالين. لا، لا، سيد عثمان ثلاث أسئلة، خليهم بعدين في الأول. قبل ما كان سؤال. ها؟ قبله كان سؤال؟ سيد عثمان قدم ثلاث أسئلة بالعربي. جاوب عليهم؟ والله أنا ما شفت. لا، ما جاوب، أصلاً ما ترجمت. أها، جاوب واحد بس. أيه. هو جاوب لودي باشاي، ما جاوب لسيد. أوكي، ده، أيوه، أيوه، ده طبعاً الأسئلة، ما في داعي للأسئلة. مساعدة، ممكن السؤال، الجواب ممكن أن يستنبط من خلال الرد. أنا ما أعرف وين خطيته، لكن توضيح أولوياتنا، قال طبعاً توضيح أولوياتنا هي ضروري، يجب أن لا، وأيضاً لا يجب أن لا تتوقف على توضيح الأولويات، بل إنما يجب أن تذهب إلى أن لا نأخر أولوية ونقدم أولوية أخرى، الكل حسب أهميتها يجب أن نراعيها هذه الأولويات. ولكن أنا أرى أن يجب أن نبتعد من كراهية الآخر. هذه هي مشكلة، لأنه نحن كل ما نسعى إليه هو الابتعاد عن كراهية، ولم نقل الدخول إلى إريتريا أو إزالة النظام مع الويانة، سواء كان في دباباته أو في مدافعه. ومن يقول إنه نحن قلنا هذا الكلام فليأتي بالبرهان وبالدليل، ولكن أعتقد سوف لا يجد الدليل لأنه لم نتفوه بهذا الشيء. كل ما قلناه أيضا في مسألة الارتباط هو نحن لم نتحدث لا عن العلاقة ولا عن الشراكة ولا عن التحالف، وكل ما تحدثنا هو اللقاء بين الشعبين ورفع يقظة هذه الشعبين حتى لا يتأثروا بمن قام به النظام. ولكن أؤكد مرة أخرى لم نقم بأي علاقة ممكن أن يقول السائل أو أي سائل أن إنه لا، إنه قمنا بهذه العلاقة من العلاقات أو الارتباطات التي ذكرناها. مسألة في المنطقة أيضا كنت ذكرت أن في قوة والسيطرة والمال، هذه هي المسائل التي قاعد تلعب دور هدام في هذه المنطقة. ومصالحنا لا تتوقف لا على القوة ولا من له قوة ولا من له السيطرة ولا من له المال. يجب أن لا تتحول مصالحنا، لأنه هذه القوة كلها هي تتحول. من كانوا حلفاء اليوم تجدهم غدا أعداء، ومن كانوا أعداء الأمس يتحولوا إلى حلفاء اليوم. فنحن يجب أن، ذكري لهذه المسائل هو الابتعاد عن هذه التحالفات، والتحالفات أن تكون استراتيجية وبعيدة المدى وتأمن مصالحنا. التنافس صحيح أن التنافس يجب أن يكون موجود، والتنافس هو الضروري، لكن أي تنافس، لأنه في تنافس هدام وفي تنافس شرير، ولكن نحن أيضا بالتنافس لا عندنا مشكلة مع التنافس النظيف، وأيضا الديمقراطية أيضا تنمو في التنافس، صحيح تنمو في التنافس، لكن الديمقراطية لا تنمو إلا في التنافس الشريف، ونحن هذا ما نسعى إليه. هذا هو الرد بالاختصار. بالنسبة للسائل الآخر كان عنده كم سؤال كذا، مش عارف. ثلاثة أسئلة. أيوة. عثمان. ናይ ተን ሕቶ ክቡር ሓወይ ዝሓተተን መስለኒ ክልተ ሰለስተ ሕቶ ነይረን። ንሰን ከዓ ሓንቲአን ምንቅስቃስ ይኣክል ክትገልፆም ከለካ ህዝባዊ ምንቅስቃስ ንስልጣን ዘይቋምት ስልጣን ምንቅስቃስ ኢልካ ነርካ። ብተግባር እንሪኦ ዘለና ግን ምስ ውድባት ትሰርሑ፣ ንውድባት ትመርሑ። ስለዚ ኣብ ሲቪካዊ ወይ ሲቪላዊ ማሕበራት ስራሓት ጥራሕ ዝተወሰነ ኣይኮነን። ስለዚ እዚ ከመይ ትምልሶ? ካልእ እቲ ምስ ወያነ ዝምድና ክግበር ወይ ልፍንቲ ክግበር ኣሎ ዝበሃል እንታይ እዩ እቲ ውሕስነቱ? ትማሊ ንገዛእ ርእሱ ነቲ ዝነበረ ምንቅስቃሳት ዘይሓገዘን ኣብ ከምቲ ዝግባእ ክገብር ዘይፀንሐን ሎሚ ተመሊሱ ወይ ሎሚ ተመሊሱ እንታይ ክገብር ይኽእል ኢልና ኢና እዚ ውሕስነት እዚ፣ እዚ ልፍንቲ እዚ ምስኡ ክንገብር እንኽእል። እዚ ኣብ ኩሉ ፅሑፋቶም ብሩህ እዩ ዝብሎ ነይሩ። እንታይ ማለት ምዃኑ እሱ የበልኩዎን። እዚኣ ካልኣይቲ ሕቶ፣ እቲ ስርዓት ናይ ኤርትራ ጥራሕ ድዩ ሕማቕ ዝገብር ወይ ነውሪ ዝገብር ወይ እውን ገበን ዝገብር? ወያነ ኸ ከምኡ ኣይገብሩን ድዮም? ካልኣይቲ ሕቶ እያ። ሳልሰይቲ ሕቶኡ ገንዘብ ካብ ህዝቢ ጥራይ ዲኹም ትብሉ፣ ካብ ህዝቢ ኤርትራ ጥራይ ዲኹም ትእክብዎስ ወይስ ካብ ህዝቢ ኤርትራ ወፃኢ ካብ ካልኦት ውልቀ ሰባትን ትካላትን ትእክቡ ኢኹም ዝብላ እየን ሕቶታቱ። ቀኒየለይ ኣቶ ግርማይ። መጀመርያ እቲ ንስልጣን ኣይነብል ኢና ክንብል ከለና፣ we mean it፣ ፕራክቲካል ከዓ ንሰርሓሉ ዘለና ኢና። ምክንያቱ ምናልባት ነተን ፖለቲካዊ ሓይልታት ሕትት ኣብሉን እሞ፣ ከመይ፣ ኣበየናይ ኢና ብድሆታት ነቕርብ ወይ ድማ እንታይ ስራሓት ኢና ንሰርሕ ዘለና ኢልካ ምርኣይ ከተድሊ እያ መስለኒ። ካልኣይ ከ ኣበይ ተረኺቡ እቲ ስልጣን ዘሎ? ኣየናይ እቲ ስልጣን ዝበሃል ዘሎ? እዚ ሕጂ ንሰርሖ ዘለና፣ እዚ ንደኽመሉ ዘለና፣ ሕጂ ብዘገርም ኣገባብ እቲ ተሓሳስባና ኩሉ ግዜ ተወዲብካ ምስራሕ ማለት ሓይሊ ምዃኑ እንዳፈለጥና ከለና፣ ዓቢ ውዳበ ክመጽእ ከሎ ግን ንፈርሕ ማለት እዩ። ንፈርሕ ጥራሕ ዘይኮነ ከዓ ንስከፍ። ኣይትሰከፍ ኣይኮነን። ሓደ ህዝባዊ ቃልሲ ከይጭወ ግን ወይ ናይቲ ስልጣን ክሕዝ እየ ኢሉ ኢልካ ትሓስቦ ዘለኻ መቆፃፀሪ ንስኻ ኢኻ ማለት እዩ። ሓደ ኣወዳድባና ካብ ከተማ ናብ ሃገር፣ ካብ ሃገር ናብዛ ዓለም ለኻዊ ምንቅስቃስ ተተሓሒዙ እዩ ዘሎ። ኣብ ሕግና ኣብ ባይቶ ዓለም ለኻዊ ምንቅስቃስ ዝኣክል ዘሎ ኣብ ከተምኡ ክስራሕ ኣለዎ። ኣብ ከተምኡ እንድሕር ወሪዱ ካብቲ ናይ ባይቶ ከዓ ክወርድ ኣለዎ እዩ ድብል። ኣቦ ወንበር ይኹን፣ ፀሓፊ ይኹን፣ ሓላፊ ክፍሊ ይኹን፣ ኣባል ባይቶ ይኹን ብዘየገድስ ሃገሩ ካብዚ ፅፍሒ እዚ ናቱ ኣብ ዘለዎ እንድሕር ኣውሪድዎ ካብኣ ከዓ ክወርድ ክኽእል ኣለዎ። ምክንያቱ እቲ ሬፕሬዘንቴሽን እቲ ውክልና ብኸምኡ እዩ። ስለዚ ዝኾነ ሰብ እንዳሰርሐ ንክኸይድ ክተባባዕ፣ ካልእ ዝሰርሕ ኣካል ኣብ ታሕቲ ዘሎ ኣምፂኻ እውን ንክሰርሕ ንምግባር ሓደ። ካልኣይ እንዳተቀያየረ ዝሰርሕ ሓይሊ ኩሉ ግዜ ተካኣ ሓይሊ ከም ዘለዎ ምርኣይ፣ ብዓቢኡ ከዓ እዚ ሓይሊ እዚ ብውርሻ ዝሕዞ ሓይሊ ከም ዘይኮነ ንምፍላጥ እዩ። ስለዚ ኣየናይ እቲ ስልጣን ንብሎ ዘለና? ኣነ ሎማዓንቲ ኣቦ ወንበር ኣለኹ፣ ፅባሕ ንጎ ምናልባት ተራ ኣባል ክኸውን ይኽእል እዩ። ስለዚ እቲ ምንቅስቃስ ምህላው ህዝባዊ ዝገብሩ ንዚ እዩ ሓደ። ካልኣይ ከዓ ፖለቲካዊ ውድባት እውን ሃገራዊ ሓይሊ ክሰርሓ እንከለዋ ይኣክል ከም ሓደ ቫንጋርድ፣ ከም ሓደ ተኸላኻሊ ናይቲ ቃልሲ ደኣ እምበር ኣብቲ ክስታይ ኣትዩ ክሳተፍ፣ ኣብቲ ስልጣን ኣትዩ ክሳተፍ ከም ዘይምዃኑ ኣዳዕዲኡ ተነጊርዎም እዩ ንፖለቲካዊ ሓይልታት፣ ነቶም ምሳና ክሰርሑ ወዲኦም ዘለዉ። ስለዚ ንስልጣን ከም ዘይወዳደር በዚኣ ከብለልካ ይደሊ። ካልእ ስርዓት ጥራሕ ድዩ ዝጋገ፣ ወያነ ድዩ ጥራሕ ኣይጋገን ድዩ? እዚ እኮ ቀዲምና ድበልናዮ እኮ እዩ። እዚ ስርዓት ጌጋ ዘይኮነ ገበናት እንዲ ገይሩ፣ እዚ ናትና ዘለናዮ ንዓና ዘገድሰና ኣተኩሮና ናብ ዝፃእ እዚ ምግባር እዩ። እዚ ክንብል ከለና ግን ኣብ ዙርያና ስግኣታት የለውን ኢልና ኣይንፈልጥን። ስግኣታት መሊኦም፣ እዚ ዞባ ኢልና ንዛረበሉ ዘለና ቅልውላው፣ ኢትዮጵያ ኢልና ክንዛረበሉ ዝወዓልና ንዕኡ ነቲ ትግራይ ዝበሃል ከም ኢትዮጵያ ርኢኻ ንዕኡ ደካተተ እዩ ብምሉእ። በብሓደ ክንፅውዖም ኣይንደልና። ኣምሓራ ከምዚኦም፣ ኦሮሞ ከምዚኦም፣ ወያነ ከምዚኦም እንዳበልካ ፅውዖም ንቡር ኣይኮነን። ምክንያቱ እቲ ሃገር እቲ ከም ኢትዮጵያ ክሳዕ ዘሎ ግዜ ኢትዮጵያ እንታይ ስግኣታ ዘርእየና ዘሎ ዓንተ ይገልፆ ነይረ። ኣብ መንጎ መራሒ ሃገር ኢትዮጵያን ኣብ መንጎ መራሒ ሃገር እዛ ዓድናን ዘሎ ክመፅእ ዝኽእል ስግኣታት ኣሎ። ስለዚ ኣብ ዙርያና መዓት ስግኣታት ኣለዎ። ኣብ ታሪክ ተመሊስካ እዚ ወያነ ዝበሃል ምስ ህዝቢ ኤርትራ ብዙሕ ሓርጎፅጎፅ ዝሓለፈ ድዩ? እወ። ኣብ ፖለቲካዊ ውድባትና ብዙሕ ሃስያታት ዘውረደ ድዩ? እወ። ነዚ ግን ናትና ተራ ኸ እንታይ ክኸውን ኣለዎ? ኣብ ክልተ ውድባት ተቐርቂሩ ድዩ እዚ ህዝቢ ክነብር ዘለዎ? ስለዚ እዛ ዝምድና ትበሃል ዘላ ናይ ህዝብታት፣ እዚ ውድባት እዚ ህዝቢ ክጥርንፍ ደይኮነ ህዝቢ ከባእስ ዝመፀ ውድባት ኮይኑ እንድሕር ተራእይዎ ኮይኑ ህዝብታት ሶም ነቲ ናቶም የብሉ፣ ሶም ህዝቦም፣ ንሕና ነዚ ናትና ነብል። እዚ ህዝቢ እዚ ናይ ትግራይ ወያነ እዩ ድመርሓና እንድሕር ኢሉ ግን ወያነ ይመርሓካኒ ህዝቢ ኤርትራ ኣይደልዮን እዩ ክትብሎ ኣይትኽእልን ኢኻ። ስለዚ ደረትና ከዓ ንፈልጥ ኢና ማለት እዩ። ኣብ ሳልሳይ ክሓልፍ ገንዘብ፣ ገንዘብ እቲ ናይ መጀመርያ ዕላማና ከምዛ ዝበልኳ ካብ ህዝብና ኣዋፂእኻ ወሲድካ ቃልሲ ክካየድ ከም ንኽእል ርኢናዮ ኢና። ገንዘብ ጥራሕ ኣይኮነን ቃልሲ ከካይድ ዝኽእል። ከም ዝበልናዮ ዝምድናታት ክፍጠር ኣለዎ። ኣብ ዓለም ዘሎ ሓገዛት ክንጥቀመሉ ክንክእል ኣለና። ነዚ ክንጥቀም ግን ረብሓታት ህዝቢ ኤርትራን ረብሓታት ሃገረ ኤርትራን ኣብ ሓደጋ ብዘእቱ መንገዲ ክኸውን የብሉን እዩ ዝብል እቲ ናትና። ቀዳማይ ነገር ሓገዛትና ንሓቶ ፖለቲካዊ መሳርሒ ንምግባር ደይኮነ ኣብቲ ማሕበራዊ ናብራ ሓገዛት ክንገብረሉ ንኽእል ክኸውን ኣለዎ። ከም ምንቅስቃስ፣ ከም ህዝባውን ፖለቲካውን ምንቅስቃስ ኢና ንብል። ፖለቲካዊ ውድባትና ብካልእ መንገድታት ሓገዛታን ክረኽባ ክእላ ኣብቲ ፖለቲካዊ ንጥፈታት ክውዕሉ ከዓ ናተተን ከም ማንዴት ከም ዕላማ ክህልዎ ንኽእል እዩ። ስለዚ ንዓኣተን ዝግደፍ እዩ። ንሕና ግን ሞር ኣብቲ ኣብ ህዝቢ ተመርኪስካ ትገብሮ ሓገዛት እዩ ዘሎ። ኣብ ዝሓለፈ እዋን በቲ ፋውንዴሽን ኢልና ይኣክል ፋውንዴሽን ኢልና ከም ዓለም ለኻዊ ምንቅስቃስ ይኣክል ኩሉ ግዜ ንሰርሓሉ ዘለና ብኡ ዝተረኽበ ሓገዛት፣ ማቴርያል ሓገዛት፣ ናይ ገንዘብ ሓገዛት፣ መተግበሪ ሓገዛት ኣሎ። እዚ ድማ ንፖለቲካዊ ዕላማ ኢሉ ዘይኮነ ነቲ ሓገዛት ኣብ ሱዳን ኣብ ካልእ ዘለዉ ኤርትራ እንዳበልካ ምስኡ ከዓ ኩሉ ግዜ ኣብቲ ዞባ እውን ክትሓስብ ስለ ዘለካ ኣብቲ ዞባ ዘሎ ቅልውላዋት እውን ነቲ ምሕዝነት እቲ ምትሕግጋዝ ስለ ዝጠቕመካ ብከምኡ ዝስራሕ ዘሎ ነገራት ኣሎ። ስለዚ ኣብ ከምዚ ዝውዕል ነገራት እዩ እቲ ገንዘብ ንሓቶ ማለት እዩ። ሽኩረት ሰገድ ግርማይ። እዚኣ ሕቶ ቁሩብ ብካልእ መንገዲ የቕሪብዋ ንሱ፣ የምኪን ናይ ሓዛን መስለኒ ሰገድ ወይ ኣብ ትርጓም ብልክዕ ኣይተርጎመትን። እቲ ኣብ መግለፂኻ ሲ ነቲ ካብ ህዝቢ ዝተኣከበ ገንዘብ ንዑ ኢኻ ዘኪርካ። ካብኡ ወፃኢ ዝተኣከበ ገንዘብ ብዛዕባኡ ከመይ ነይሩ ወይ ካበይ እዩ እሱታት ሲ ኣይተንከፍካዮን እያ ትብል። ኣሃ፣ እዘን ሕጂ ክብለን ዝፀናሕኩ እዩ። ምናልባት ኣብዚ መወዳእታ ሲ እዚ ኣብ ዝሓለፈ እዋን ፕሮጀክትታት ተካይድ ኢኻ። ፕሮጀክትታት ኣካይድና ነቲ ህዝባዊ ምንቅስቃስ ዘይኮነ ነቲ ክሕገዝ ዘለዎ ስደተኛ፣ ሞር ኣብ ስደተኛታት ዘሎ ናይ ምሕጋዝ ተግባር እዩ ዘሎ ኣብቲ ግሎባል ይኣክል። ስለዚ ኣብ ዝሓለፈ እዋን እቲ ናይ መጀመርያ እቲ ኮቪድ ካብ ህዝቢ ተዋፅኡ፣ ብድሕሪኡ ዝመፀ ገንዘባት ኣሎ። እዚ ድማ ኣብ ኣሜሪካ ሰንተር ገይሩ ዝንቀሳቀስ ሓደ ናይ ረድኤት ትካል ኣሎ። ካብኡ ዝተዋህበ ገንዘብ ኣሎ። ዋላ ገንዘብ ጥራሕ ደይኮነ ከማን ናይ ሕክምና መሳርሕታት ኣሎ። ስለዚ ኣብ ሱዳን ዕብይ ዝበለ ክሊኒክ ጌርካ፣ ሰራሕተኛታት ጌርካ ንግዜኡ ሓገዛት ዝወሃበሉ መንገድታት ተቢሉ ኣሎ። እዚ ከነዕብዮ ተስፋ ኣለና። ከምቲ ኣቐዲመ ዝብሎ ነበርኩ፣ ኤራ ዝበሃል ናይ ረድኤት ትካል ቀደም ኣብ ግዜ ቃልሲ ንህዝባዊ ግንባር መዓት ሓገዛት ዝገብር ነበረ ትካል ነይሩ እዩ። እዚ ልሙድ ናይ ኣሰራርሓ ማለት እዩ። ስለዚ ንሕና ንብል ዘለና እዚ ስርዓት እዚ ካብ ውሽጢ ዓዲ ኣባሪርዎም ኣብ ዝተፈላለየ ፋሕፋሕ ኢሎም ዘለዉ ኤርትራውያን ክሕገዙ ክኽእሎም በቲ ክእለትና ኣብ ሊብያ ኣለውና፣ ኣብ ግብፂ ኣለውና። ዝሓለፈ እዋን ኣብ ግብፂ ዝግበር ነበረ መስርሕ ናይ ክልተ ምስጓግ ብክንደይ ሓይሊ ንካናዳ ምምፃእ፣ እሱ ሓደ ካብቲ ክስታይ እዩ። እቲ ገንዘብ በትን በትን ኢልካ ድዋፃእ እዩ፣ ናይ ውሑድ ስለ ዝኾነ። ብዓብዩ ግን ዓበይቲ መስርሓት ክስርሑ እንድሕር ኮይኖም፣ ከም ፕሮጀክት ሒዝካዮም ንነዊሕ ክትከይድ እንድሕር ኮይንካ፣ እዚ ዓይነት ክስታያት ክንክተል ናይ ግድነት እዩ። እዚ ግን ብተሓታትነት ንገብሮ እዩ። ንሕና ንዓና ጥራሕ ደይኮነ ነቲ ዝህበካ ረድኤት ትካል እውን ተሓታትነት ስለ ዘለካ ብሙሉእ ክስታያት ከተረክበሉ ትኽእል ፀብፃባት ይግበር እዩ። ምናልባት እዚ ናይ ኮቪድ ኣብ ዝሓፀረ እዋን ሕጂ እቲ ፀብፃባት ተፃፊፉ ንህዝቢ ክወፅእ እዩ። ንሱ ኦዲተርስ ከይተረፉ ናይ ውሽጢ ኦዲተርስን ናይ ደገ ኦዲተርስን ጌርና ኢና ናይ ህዝቢ ገንዘብ ስለ ዝኾነ ማለት እዩ። ናይቲ ካልእ ከዓ ንስራሕ ኢልካ እውን ክትገብሮ ስለ ዘለካ ብከምኡ ክትሓዝ ማለት እዩ። ተረዲእያ ተኮይነ ኣሚን። ያ፣ ቴንክ ዩ። ንፁር መልሲ። ግርማይ። معلش، شوية في الترجمة كان عندي شوية إشكالية، يعني في بعض النقاط أنا هو فهمها بشكل تاني. معلش لو تدوني فرصة بتاع دقيقة واحدة، عشان بالتجرينيا ذاته أترجم له كنت قاعد أقول شنو، عشان الصورة توضح للكل يعني، حتى طيب، طيب، سريع سريع بالعزومة مثلا سعيد، معلش. ኦኬ። ብዛዕባ እዚ ውሕስነት ምስራሕ ምስ ወያኔ ክሳብ ክንደይ ውሕስነት ኣለኩም? ንሕና ቅድሚ ሕጂ 30 ዓመት ሲ ምስኦም ነርና፣ ከመይ ከም ንሰርሕ ነርና፣ ንሶም ክንዲ ምንታይ ዕንቅፋት ይገብሩልና ነይሮም፣ ንኩሉ ብሩህን ፍሉጥን እዩ። ሕጂ እንታይ እቲ ዓይነት ውሕስነት ንስኹም ፅግዒ ናይ ወያነ ንክትሕዙ ኣብዚ ምንቅስቃስ እዚ ሓደ እዩ። ካልኣይ ብዛዕባ እቲ ገንዘብ ካብ ኤርትራውያን ይወፅእ እወ፣ ግን ካብ ካልኦት ክብል ከለኹ ሲ ብፍላይ ካብ ትግራይ ካብ ተጋሩ ሲ እንታይ ዓይነት ሓገዛት ይመፅእ ነይሩ ኣብዚ ማሕበር እዚ? እቲ ዝወሃብ ዝነበረ ሓገዛት ፅልዋታት ኣይነበሮን ኣብቲ ውሳኔታት ናይቲ ማሕበር? ሳልሳይ እታ መጀመርታ ሕቶ ሲ ብዛዕባ እቲ ፅልኢታት፣ እቲ ስርዓት ፅልኢታት ይፍፅም ነይሩ ኣብ መንጎ እቶም ክልተ ህዝቢታት። ወያነሲ ኣይፈፀሙን ድዮም ፅልኢታት? ንሕናሲ ንፈልጥ፣ ሕብሪ ዓይንኹም ደስ ኣይበለናን። ሱር ዝሰደደ ፅልኢ ንሶም እውን እንታይ ሽሙ ሰሪሖም እዮም። ኣብ ከምዚ እንታይ ሽሙ ሲ يا سعيد، سعيد، أزال، ما في تكرار للكلام ويا ناس، هذا مترجم. ንደግም ኣለና ማለት እዩ። ሕጂ ብዘይካ ስዒድ፣ ምስ ኩሉ ኣኽብሮት፣ ብዘይካ ካብ ወያነ ከረኺብኩም እምበር ካልእ ዝወሰኽካዮ ነገር የለን። ኣብኣ ጠጠው ተብላ ትውዳእ። تفضل، تفضل، كويس ግርማይ، كويس. እወ፣ እቲ ግዜ ንዑ ናቱ ሓፂር እዩ። 10 ደቂቕ ኢልና እንድዕር ፍርቂ ሰዓት ድዩ ገለ ከይድኩም ኣለኹም። ኦኬ። تمام. أستاذ تسفاي. يترجم له هذه ولا؟ طيب، ترجم له، ترجم له سريع. لا، لا، هو هي كانت توضيح بس له عشان هو ሕጂ ኣብታ ብዓረብ ተዛሪብዋ እዩ፣ ሰሚዖማ እዮም ያኒ ኩሎም። እታ መልሲ ብትግርኛ ሰሚዕካ ኢኻ። ዝተወሰኻ ነገር እንተላ፣ ኣነ ብንፁር ካብ ወያነ ዝተረኽበ ሓገዝ፣ ካልእ እቲ ቅድሚ ሕጂ ዘይሓገዝዎ ሕጂ እንታይ ክሕግዙ ኢልኩም ትሓስቡ እሞ ልፍንትን ምግባርኩም እያ እታ ዘላት። ወይ ብትግርኛ እኳ ኢልዎ፣ ፅቡቅ ገይሩ። ያ፣ ትግርኛ ነጊሩ። እታ እንታይ ዋሕስነት ትተርፍ ኣላ? እንታይ ዋሕስነት ኣለኩም? ዋሕስነት ዝበሃል ከሎ ድዩ? ያ፣ ኦኬ። እታ ውሕስነት እያ። ውሕስነት ደኣ ኣብዚ ዘለናዮ ኩነታት ንሶም ውሕስነት የብሎም፣ ንሕና ውሕስነት የብልና ከም ሓቂ ደኣ። ግን ምናልባት ስዒድ እዩ ምሽ? ስዒድ እዩ ሽሙ ሓቂ? أيوة، سيد عثمان. ሰይድ ዑስማን። ስዒድ እያ። ሶሪ። እወ። እንታይ ገይሩ ነይሩ? ንፖለቲካዊ ውድባትና ከምዚ ገይሮመን እዮም እሞ ንዓኻትኩም ከዓ ከምዚ ከይገብራኹም እታ ውሕስነት ብኸምኡ እዩ ኣዛሚድዋ። ሓደ ነገር ክብለካ፣ ፖለቲካዊ ውድባትና ኣብ ውሽጢ ኢትዮጵያ ከለዋ እዚ ኩሉ ኣጋጢምወን። ንሕና ኣብ ውሽጢ ኢትዮጵያ የለና፣ ኣብ ደገ ኢና ዘለና። ውሕስነትና ባዕልና ነረጋግፆ ማለት እዩ። ውሕስነት ናይ ዝምድናትና ብድልየት ዝካየድ እዩ። ሕጂ ኢድካ ጠውዩ ነዚ ዝምድና ዘግበረና የለን። ንሕና ደሊናዮ፣ ንሶም ደልዮሞ ዝተገብረ እዩ። እዚ ይፈልየና ሓደ። ኣብ ውሽጢ ኢትዮጵያ ኮንካ ክትቃለስ ከለኻ እቲ ዝዓበየ ሓይሊ ናይ ኢትዮጵያ መን እዩ ነይሩ? ወያነ እዩ ነይሩ። ነዘን ፖለቲካዊ ውድባትና ከዓ ክዕምፅፀን ዋላ እውን በቲ ዝደሊ መንገዲ ከኺደን ግድነት እዩ። ምክንያቱ ዓንቶይ ክገልፅ ከለኹ እዚ ሓይሊ እዚ ይትረፍ ኣብ ውሽጢ ኢትዮጵያ፣ ኣብ ቀርኒ ኣፍሪቃ ክሳዕ ማእኸላይ ኣፍሪቃ ሓይሊ ዝነበሮ፣ ኢኮኖሚያዊ፣ ፖለቲካዊ፣ ዲፕሎማሲያዊ ሓይሊ ዝነበሮ ሓይሊ እዩ። እዚ ኩሉ ኣሎ ድዩ ሕጂ? እዚ ኩሉ ኣሎ ድዩ? ኩነታት ተቐይሩ ንብል ኣለና። ዘለዎ ኩነታት ንፈልጦ ኢና። ኣብዚ ኩነታት ምእታዎም ደስ ይብለና ድዩ ኣይብለናን እዩ። ዝኾነ ፍጡር ኣብ ከምዚ ኩነታት ክወድቕ ደስ ኣይብለካን እዩ። ስለዚ ንሕና ንፅበዮ ነገር ሓገዝ ይኹን ካሊእ ይኹን ብኸምኡ ዝትመን ነገራት የብልናን። ንሕና ንፅበዮ እቲ ዝምድናታት ኣብ መንጎ ህዝቢ ናብቲ ዝነበሮ ንቡር ንክንመልስ ምፅዓር ጥራሕ እዩ። እቲ ናይ መጀመርያ ፖለቲካዊ ስራሓት ዘካይዱ ካልኦት ሓይልታት ክመፁ እዮም። ሃገራዊ ሓይሊ ይመስረት፣ ፖለቲካዊ ስራሕ እውን ካልኡን ይስራሕ። ንሕና ግን ነዚ ዝምድና እዚ እንዳትረርናዮ ክንከይድ ኣለና ድብል እዩ። ስለዚ ውሕስነት ናይ ዝምድና ክብተኽ ዋላ ሓንቲ ክህሉ ክእል፣ ፅባሕ ክብተኽ ክእል እዩ። ኣይንደልን ኢና፣ ኣይንሰርሓን ኢና ምሳኹም እንተኢሎምና ንሕና ንደልዮ ጥራሕ ኣይኮነን ክኸውን ማለት እዩ። ክንከስር ዲና ክኸስሩ ድዮም ግን እቲ መድረኽ ይደሪኦ ማለት እዩ። ካልእ ፅልእታት ፀኒሑ፣ መሰረት ዘለዎ ፅልእታት ፀኒሑ። ነዚ ፅልእታት ንምሕዋይ እዩ ከዓ እዚ ዝግበር ዘሎ እምበር ፅልእታት ከነቐፅል ዲና እሞ ደለና? ሰብ እኮ ኢና ንሕና። ትማሊ ጀነሬሽን ዝነበረ ዝተፃልኦስ ሎሚ ነሕልፎ፣ ኣቦኻ ዝተባእሶስ ንስኻ እንዳተባኣስካያ ሕለፍ ዝብል መድረኽ የለን። ኣቦኻ ደጀዝማት ተነይሩ ደጀዝማት ኣይወልድን እዩ። ኣቦኻ ኢንጂነር ተነይሩ ኢንጂነር ኣይወልድን እዩ። ካብኡ ዝሓሸ ክትወልድ ግን ክትክእል ኣለካ። ካብኡ ዝሓሸ ፍጡር ክትሰርሕ ግን ክትክእል ኣለካ። ስለዚ ቀዳማይ እቲ ናይ ሰብኣውነት መንፈስና ክንመልስ ክንክእል ኣለና። ፀሊእዎ ነይሩ እዩ ሓደ እሞ ይፅላኣዮ ዝበሃል ነገር የለን። እሶም ይፀልኡና እዮም፣ ናይ ግድነት ክንፀልኦም ኣለና ደይኮነ፣ ንሕና ነቲ ፅልእታት እሶም ደምፅዎ ዘሎ ከመይ ጌርና ተኸላኺልና ናብ ካልእ ንቕይሮ ክንሓስብ የብልናን ድዩ? ስለዚ ከምዚ ሶሻል ኣኒማል ኮይንና ጥራሕ ክንነብር ፅቡቕ ኣይኮነን። ካብኡ ሕልፍ ዝበለ ኣተሓሳስባ ክህልወና ክኽእል ኣለዎ። ስለዚ እዚአን ክምልሰልካ ክእል ኣነ። ኣብቲ ዝወሃብ ነበረ ናይ ገንዘብ ፅልዋ ዝበሃል ዋላ ሓንቲ የለን። ካብ ወያነ ዝተዋህበና የለ፣ ዋላ ብከምኡ እውን ንፅበዮ ነገር የለን። እዚ ንሕና ነምፆ ዘለና ገንዘብ ከዓ ብከምኡ መጠን ናብ ትግራይ ክለኣኽ ከሎ ብናይ ረድኤት ትካላት ዳ እምበር ብኦም ዝተመሓደረ ነገር ከም ዘይነበረ ኣረጋጊፀ ስለ ዝፈልጥ ኣብቲ ፀብፃብ እውን ክመፅእ ስለ ዝኾነ ክስታይ የብሎ ማለት እዩ። የቐንየለይ። شكرا لك أستاذ ግርማይ። عندما نقول لا نسعى إلى السلطة، نعني ما نقوله، وأيضا هذا هو بالتأكيد لا نسعى إلى السلطة. يمكن أن تسأل التنظيمات التي نعمل معها، ما نقوم به هو ليس من أجل السلطة، بل إنما ما نقوم به هو من أجل تقوية التنظيم وبناء تنظيم كبير قادر على القيام بمهامه، ونشجع للعمل وأيضا نشجع تناوب العمل، أي يعني أن تتبادل الرايات وأن تنتقل من الجيش الكبير، من الجيل الكبير إلى جيل الشباب، وحتى نضمن استمرارية العمل. هذا طبعا ما، يعني نحن أيضا نقوم بالدفاع عن العمل الذي تقوم به التنظيمات، وهذا تم توضيحه، والتنظيمات تعلم ذلك جيدا التي نعمل معها هو لتقويتها ولدفعها إلى الأمام وليس للتنافس معها ومشاركتها في السلطة. نحن نتحدث طبعا بما يخص الجرائم، نحن نتحدث طبعا عن الجرائم التي تعنينا، أي التي ما قام بها النظام الإريتري، ولكن أيضا نعي جيدا أن في دواحينا لا نقول أنه لا توجد قوة تشكل خطر علينا ويعني وتقوم بأعمال ممكن لا نحبذ هذه العمل. وأيضا فيما يخص فيما نقوم به، ولكن نحن ما نقوم به هو أن، أو نشجع أن كل شعب يقوم بمتابعة قواه السياسية ومحاسبة قواه السياسية، وإذا كان شعب معين هو خياره كان ما لديه من قوة سياسية، نحن لا نتدخل في خياراتهم حتى لو كانوا غير جيدين. فهذا بخصوص السؤال الأول. السؤال الثاني، جمع المال من الشعب، جمع المال من الآخر. طبعا يعني أولا نجمع المال من شعبنا ومن الإريتريين في الخارج، وأيضا نجمع المال من الآخرين، ولكن هذا المال يجب أن لا يشكل خطرا على المصالح الوطنية، أي بما لا يتعارض مع مبادئنا الوطنية، ممكن استلام المال وقبول المال من الآخرين. وما نجمعه من المال نقوم به لحل المشاكل الإريتريين بالدرجة الأولى في معسكرات اللجوء أينما كانت هذه المعسكرات. في السؤال هل جمعتم مال من الآخرين؟ نعم، طبعا، هنا نؤكد لك أنه من مؤسسة أمريكية جمعنا مساعدات وأيضا معدات طبية. فبالتالي أنه المال الذي جمعناه، وأيضا أود هنا أن أذكر لك أنه حيراجع من قبل جهتين، جهة إريترية وجهة خارجية، حيتم مراجعته وحيطرح وحيقدم للجماهير الإريترية لكي تعرف ماذا جمع وأين صرف وكيف صرف. فيما يخص الضمان، لا يوجد ضمان، أي عمل سياسي لا يوجد فيه أي ضمان، لا توجد الضمانات، ونحن هذا يجب أن نعرفه وأن نعمل ليس بحسن نية فقط، بل إنما نعرف أيضا هنالك لا توجد ضمانات. لكن اليوم تختلف الأوضاع اللي موجودين فيها. نحن أول موجود فيها حتى اللي كانوا بالأمس على رأس السلطة، صحيح، قد يكونوا مارسوا أشياء كثيرة اللي نحن نعرفه واللي تعرفه التنظيمات فقط، لكن في ذلك الوقت كانوا في السلطة، وكانوا أيضا سلطاتهم ونفوذهم أيضا تتجاوز حتى تصل إلى المنطقة التي نعيش فيها. اليوم لا توجد هذه المسألة، هذه واحدة. وبالتالي الشيء الثاني ما نقوم به اليوم هو طوعي. فإذا رأينا أنه لا يتماشى هذا التقارب أو هذا المشاركة لا تخدم مصلحتنا، لا حد شيء يجبرنا عليها. أما بخصوص المال، أما اليوم هم أيضا ليس بذلك القوة التي كانوا فيها، فبالتالي ممكن الأخذ والعطاء على شكل اتفاق طوعي فيما بيناتنا فيما نقوم به. هل إذا كانت أي مساعدات، سواء كانت نقدية أو عينية، جمعناها من الويانة، لا توجد أي مساعدات تلقي، ولا فكرنا أن نجمع منهم مساعدات، لا توجد أي مساعدة. فبالتالي نحن المساعدات التي جمعناها هي من الخارج، وأيضا من شعبنا اللي موجود في المهجر، وهي أيضا كما ذكرت حتوجه لحل المشاكل، المعاناة الإريتريين في كل معسكرات اللجوء التي يتواجدون فيها. أوكي. شكرا لك أستاذ ተስፋይ። ኦኬ፣ ስማዕ ኣለኹ ዶ? ስማዕ ኣለኻ። ኦኬ፣ ሰላም። መጀመርያ ረመዳን ከሪም፣ ረመዳን መብሩክ እዚ ክብል ደሊ። ካልኣይ ሰገድ ብጣዕሚ ፅቡቕ መግለፂ እብል። እቲ ዝሃብኮዮ ከም ኣባል ናይ ይኣክል ምዃን ማለት እዩ። ሓጃ ቀሪባ ኮይና ዘላ ግን ኩሉ ሳዕ ወያነ፣ ኢሳያስ ወያነ ይብል፣ ተቃውሞ ከዓ ወያነ ክንብል ፀገም ኮይኑ ኣሎ ማለት እዩ። ብዝኾነ እታ ሕቶይ ከሕፅሮ ደሓን፣ ሕቶይ እዚኣ ፅምዶ ትብል ምስ ወያነ ትብልዋስ ምስ ካልእ ከ ክትጥቀሙላ ዲኹም? ምስ ካልእ ክሰርሑላ ዲኹም? ካብ ወፃኢ ምስ ካልኦት፣ ሓንቲ። ካልኣይ እዚ ምስ ወያነ፣ ሕጂ ወያነ ኣይኮነን፣ ኖርማል ትግራይ እዩ። ብዝኾነ ግን ደሓን ከምቲ ሰብ ዝብሎ ዘሎ ንክብል ማለት እዩ። እዚ ምስ ወያነ ርክብ ስለ ዝገበርኩም ኣይክንገብር ኢና ወይ ከዓኒ ፀገም ይፈጥር ዶ? ምስ ካልኦት ዝተፈተነ ርከባት ከ ኣሎ ዶ እብል። እዚኣተን ሕቶታይ እየን። ብዛዕባ እቲ ናይ፣ ኖ፣ ኖ፣ ደሓን ሓንቲ ክብላ ደሊ ግን ኣብቲ ናይቲ ገንዘብ ወፈያታት ዝበሃል፣ ሓገዝ ዝበሃል ቅድሚ ሕጂ እውን ዝነበረ ክጠቅስ ደልየ። ባይቶ 2011 ኣብ ኣዋሳ ምስ ቆመ ኣብ ጀርመን ንሕና ከዓ ተበግሶ ክግበር ኣለዎ ተባሂሉ ፌስቲቫል ኣብ ካስል ንግበር ኢሉ ኣብ ሓደ ግዜ 42,000 ከም መበገሲ ከድሊ ተባሂሉ ሽዑ ሽዑ ሰብ ኣዋፂኡ ባዕሉ ዝገበሮ ማለት እዩ። ሕጂ እንታይ እዩ ሰገድ ፅቡቅ ገይሩ ብርሂዎ እዩ። እቲ ህዝቢ ዘይኮነ ኣብቲ ናይ ኣተኣላልያን ናይ ምምራሕ ዘሎ ፀገም ሽግራት ዘለና እዩ እሞ ዝኣልዩ ጥራሕ ስለ ዘሎ ዝኾነ እተን ሕቶታተይ ከም ርዱኣት ኮይኖም ማለት ነቲ ሰባት ከም መዕረፊ ዋላ ነቲ ተራ ኣባል ከይተረፈ ናይ ወያነ መጋበርያን ናይ ወያነ መሳርሕን ጌርካ ምግላፅ ስለ ዘሎ እቲ ናይ ፅምዶ ዝብል ምስ ካልኦት ሕጂ ኣብ ናይ ኢትዮጵያ ዘለዉ ድዮም ምስ ናይ ሱዳን ድዩ ዋላ ምስ ካልእ እቲ ፅምዶ ዝብል መግለፅን እቲ ፅምዶ ዝብል ኣሰራርሓን ክትጥቀምሉ ዲኹም? ዝተጀመረ ምስ ካልኦት ከ ኣሎ ዶ? ንፁር። شكرا. شكرا ተስፋይ። ኡስታዝ ዑቕባይ ፍሴ። تفضل. ኣህለን ሰላም። ቴንክ ዩ። ገዛና ብጣዕሚ ጽቡቕ። የቐንየልና ሰገድ ነቲ መግለጺኻ ብጣዕሚ ደስ ኢሉኒ። ብዙሕ ካብቲ ጽሑፋትካ ገለገለ ኖት ዝወሰድኮ ነይሩ። ገለ ከማን ኣብዚ ቻት ኖት ዝገብር ነይረ፣ ዝመለስካዮ ኣሎ። እንድሕር እዚ ሕቶይ ከማን ከይትምልሶ ደሊኻ፣ መሊሰ ኢልካ ክትሓልፍ ከማን ደስ ይብለኒ። ዋላ ሓንቲ ብዘይካ ኣተሓሳስባና ንምዕባይን ኣረዳድኣና ናይ ሓባር ክኸውን እንተዘይኮነ ካልእ ዋላ ሓንቲ ተልእኾ ከም ዘየለ ንምፍላጥ፣ ኣብዚ ወፂኻ ክትመፅእ ከለኻስ፣ I think እቲ ዝበርትዐ ሕቶ ተሓቲትካ ክትምልስ ከለኻ እዩ እቲ ዝበለፀ። ኣነ ደጋፊኻ ኮይኑ ሆሆ ፅቡቅ ኣለኻ ክብለካ ኣይኮንኩን። ካብታ መርገፂትኩም ተበጊሰስ እንድሕር empowering the people ትብሉ ኮንኩም፣ ኣነ ከዓ ሰብ ናይ ብሓቂ ካብ ኣካል ናይቲ ህዝቢ እየ ካብ ምባል እየ። ገለገለ ካብቲ ክትምልሶ ዝፀናሕካ፣ ህዝቢ ኢምፓወር ክትገብሩ ወይ ከማን ህዝቢ ክትከስቡ እንድሕር ኮይኑ፣ ህዝቢ ዘይስዕቦ ቃልሲ እንድሕር ኮይኑስ ተዓዋታይ ኣይኮነን ትብል ነርካ እሞ፣ ካብኡ እንደ ዝብገስ ህዝብና ድማ ኣብ ክልተ እዩ ዝመቕሎ፣ ኣብ ውሽጢ ዓዲ ዘሎ ህዝብን ኣብ ደገ ዘሎ ህዝብን። ኣረዳድኣና እዞም ኣብ ደገ ዘለና ህዝቢ ቁሩብ፣ ኣነ ብጣዕሚ ደጋፋይ ናይ ይኣክል እየ ነይረ፣ ኣፀቢቐ ከምቲ ዝነበርኩ ኣይኮንኩን። እንታይ ኮይኑ ይስምዓኒ ኣሎ፣ እዞም ኣብ ደገ ዘለናስ ናትና ኣተሓሳስባ ፈጢርናስ ምስ ይኣክል ንይኣክል ንመዝኖ ዘለና ጌርካ ትገልፅ ፀኒሕካ ነው። ኣነ እዚኣ ገገይቲ ኮይና ትስምዓኒ። ህዝቢ ቅሬትኡ ከስምዕ ከሎ ስኒ ብኻልእ ክስማዕ የብሉን ኮይኑ ይስምዓኒ። ብኻልእ ክትርድዎ የብልኩምን። እንታይ ደኣ እቲኣ ኮር ነጥቢ ህዝቢ ስለምንታይ መጀመርያ ኩሉ ስዒቡ፣ ስለምንታይ ሕጂ ይፍንተት ኣሎ ካባኹም ይገድፎ ኣሎ? ኣረዳድኣ እንድሕር ተጋግየ ኣሎ ከማን እቲ ኣረዳድኣ ንስኹም ፅቡቅ መግለፂ ሂብኩም ናባኹም ክሰሓብ ከም ዘለዎ ጥራሕ ክትገብሩ ዘለኩም ኮይኑ ይስምዓኒ። ግን ካልእ ኣተሓሳስባ ፈጢሩ እንታይ እሞ ንዓይ እታ ዝለዓለት ይኣክል ክገብራ ዝኽእል ነዚ ኩናት ኣብ ኢትዮጵያ ዝካየድ ዘሎ እሞ ሰራዊት ናይ ኤርትራ ዝካፈሎ ዘሎ ኮኒንካ ንህዝብኻ ህዝቢ ኤርትራ ሓደ ጌርካ ኣንፃር ስርዓት ኢሳያስ ተቓሊስካ ምቕያር እዩ። ህዝብና ፍትሒ ክረኽበሉ ዝኽእል ኣገባብ እዚኣ ነይራ ትኸውን ብሙሉኣ ህዝቢ እንዳሰዓበኩም ክኸደ ነይሩ። ንዓይ ሕጂ እንታይ ኣቢሉኒ? እዚ ኩሉ ተገዲፉስ እንታይ መፂኡ ማለት እዩ? ፅምዶ በሎ ዋላ እዚ ፅምዶ ኣብ ኣርባዕተ መቒልካ ኣለኻ፣ ርክብ ክንገብር ኢና ምስ ወያነ ጀሚርና። ባዕልኹም ዝበልኩም ኢኹም። ኣነ እዛ ይኣክል እታ መሪሕነት ዝበለቶ እዩ። And this እንታይ ይገብርካ? ናይ ብሓቂ እንታይ ንምምፃእ እዩ? ንዓናስ ንምንታይ እዩ ቁሩብ ክፈላልየና ዝኽእል ናብኡ ምኻድ ኮይኑ ይስምዓኒ። እዚኣ ብወገን እዞም ኣብ ደገ ዘለና ኮይኑ ይስምዓኒ። እዞም ኣብ ውሽጢ ዘለና፣ ኣብ ውሽጢ ዘለዉ ከም ኣሕዋተይ፣ ኣዴታተይ፣ ኣቦታተይ ደቆም በዚ ስርዓት ኢሳያስ ኣብዚ ውግእ ተሰሊፎም ዘለዉ መግለፂኹም ክሰምዕዎ ከለዉ ነው ደቆም እንዳሞትዎም እንከለዉ ናይ ብሓቂ እሞ ንስኹም ደቅኹም ኣብዚ ኩናት እዚ ንኸይሳተፉ ዳኢኹም ፃዕሩ ክትብልዎም ዘለኩም እምበር ምስቶም ዝዋግእዎም ዘለውስ ምስኦም ርክብ ክንገብር ኢና ክትብሉ ቀዳማይ ነገር እቲ ግዜኡ ከማን ፅቡቅ ኮይኑ ኣይስምዓንን። እቲ ዝገበርኩሞ እንታይ ኮይና ትስምዓኩም? ታደ ኣብኡ ወዳ ሰዲዳ ዝሞታ ዘሎስ እባ ከመይ ማለት ዳ እዚኦም ኣብ ክንዲ ምስቲኦም ፀላኢ ወደይ ዝዋግኦም ዘሎስ ምስኦም ከይዶም ክራኸቡ ኣያ ክትብለኩም። ሓቂ እቲ ሜንታሊቲ እሞ ንውሰዶ። እዚ ናይ ምሁራት ዲስካሽን ጥራሕ ኣይኮነን እኮ። እቲ መግለፂ ክትህቡ ከለዎም ንምሉእ ህዝቢ ኤርትራ ዝወሃብ ዘሎ መግለፂ እዩ። እሞ በቲ ኡስታዝ ዑቅቤ። I know, sorry. ግዜ፣ ግዜ፣ ግዜ 3 ማለት ሚኒት ሪኣ ኣለኹ። 3 ሚኒትስ ኢልካ ንውሽ 3 ደቂቕ ሪኣ ኣለኹ። ኣነ ኣይገበርኩን 3 ደቂቕ። ኦኬ። ካብታ ዝተዋህበትኒ ሪኣ ኣለኹ። ሶሪ ከዓ ነዊሐ ተኮይነ ዋላ ተከብሮ ክእል እየ። ኦኬ። ቀጽል። ኦኬ፣ ተረዲእካ ክትከውን ተስፋ ገብር ሰገድ። That's my question. ናባይ ድያ ወላ ናብ ናባኻ፣ ናባኻ። ድሓር ክትርግማ ኩላ ሕቶን መልስን ዝግርመ። ኦኬ፣ ኦኬ። ጀመር፣ ተስፋይ ጀመር። ኣቶ ተስፋይ ዳቕረብዎን ክልተ ክስታይ ነይራ። እታ ፅምዶ ትብል እኳ ደጋጊምና እንዲና ኣቢልናያ። ምናልባት ኣብ እታ ፅምዶ ትብል ቃልሲ ምስ ካልኦት ትጥቀሙላ ዲኹም? ብጀካ ምስ ወያነ እያ መስለኒ ነይራ እታ ናይ መጀመርያ ሕቶ። ቀዳማይ ነገር ኣብ 2020 መጀመርያ፣ ተዘይተጋግየ ማርች ኤፕሪል ኣቢሉ ድወፀት ቃል እያ ነው። ስለዚ ንወያነ ኢላ ዝወፀት ቃል ከም ዘይኮነት ዓንተቦይ ኣብሪህያ ነይረ። ፅምዶ ክንብል ከለና ከዓ ውሽጡ ክንደይ ክፋላት ከም ዘለዎስ የብል ነይረ። ምናልባት ኣብዚ ጥቃይ ተላታ ዶኩመንት ክሪኣ እሞኒ ኣብዚ ላ መስለኒ። እንታይ እያ ትብል? እቲ ትርጉም ፅምዶ ክበሃል ከሎስ ብዝተፈላለየ መልክዓትን ኣምራትን ክቐርብ ንቡር እዩ። ስለዚ እውን እንተ ብመልክዕ ምሕዝነት ወይ ሽርክነት ዝግበሩ ዝምድናታት ውፅኢታውያን ክኾኑ፣ ነቲ ዝድለ ለውጢ ከንፀባርቑ ምእንቲ ንፁርነት ክህልዎምን ወግዓውነት ክሕዙን ይግባእ እያ ትብል። እዚ 2020 ኢና ንዛረብ ዘለና። ምስ እዛ ፅምዶ ትብል ቃል ምስ ኩሉ ሓይልታት ህዝቢ ኤርትራ እቲ ፅምዶ ዝብል ንጥቀመሉ ኢና። ምክንያቱ ሽርክነት ክንገብር ንኽእል፣ ናይ ስራሕ ዝምድና ክንገብር ንኽእል፣ ዓንቶይ ዝበልኩ እየ ዝደግም ዘለኹ። ስለዚ ንዖም ጥራሕ ኢላ ዝወፀት ኣይኮነትን። ካብ መጀመሪኡ ንስራሕና ኢልና ዝወፃና እያ ቃል እያ። ምክንያቱ ዓንዲ ሕግና ድራፍት ኮይኑ ክወፅእ ከሎ ኣብ 2020 ፌብሩዋሪ ማርች ኣቢሉ ኣብኡ ክትረኽብዋ ትኽእሉ ኢኹም እዛ ቃል እዚኣ። ስለዚ ተሓሲብሉ ዳ እምበር ንሓደ ኣካል ተባሂሉ ዝተሰርሐ ኮይኑ ድኾነ ወርድ ይኮነን። ካበይ እያ መበቀሏ ተልኩም እታ ኢንጌጅመንት ትብል ቃል ብዙሕ ነገር ክትሓቁፈልና ከም ትኽእል ብምርኣይ ዝመፀት እያ። ስለዚ ምስ ካልኦት እውን ንጥቀመላ ኢና። እታ ኣገባብ ኣብታ ውሽጢ ፅምዶ ግን ሽርክነት ድዩ ዘሎ፣ ምሕዝነት ድዩ ዘሎ፣ ዝምድና ድዩ ዘሎ፣ እንታይ እዩ ኣብኣ ክትንፅር እያ ማለት እዩ። ካልኣይቲ ምስኣ ትመፅእ ዘላ ምስ ካልኦት ዝተጀመረ ናይ ፅምዶ መስርሕ ኣሎ ድዩ? ብጀካ ኣብ ውሽጢ ኤርትራውያን ሓይልታት ምስ ካልኦት እውን ይፍተን እዩ። ይፍተን ኣሎ። ክሰርሕ ድዩ? ክቕበል ድዩ? እንታይ ንብል ነርና ዓንቶ? ናትና ናይ ተቃውሞ ደንበ ናይ ዲፕሎማሲ ኣካይዳታትን ኔትወርክን ከምቲ ዝግባእ ነቲ ዞባ ክደፍእ ስለ ዘይፀንሐ ባይታ ዳርጋ ዘይብሉ መሰረት ኮይኑ እዩ ፀኒሑና። ነዚ ንክሰርሕ ከዓ ቀዳማይ ነገር መን ኢኻ ንስኻ? ኤርትራዊ እየ፣ ረብሓ ኣለኒ ኣብቲ ዞባ ኢልካ ጥራሕ ጢልጢል እንዳበልኩ ኣነ ክኸይድ ኣይክእልን እየ። ካባይ ንላዕሊ ዓበይቲ ሰባት ኣለዎ እዚ ኤርትራዊ ኣብቲ ዲፕሎማስያዊ ነገራት ክነጥፉ ዝኽእሉ። ንዓኣቶም ንቕድሚት ንምምፃእ ዝግበር ስራሓት ኣሎ። ስለዚ ንዕኦም ኣምፂኻ ምስ ካልኦት ገለገለ ዝፍተን ስራሓት ኣሎ። ሕጂ ወፂና ከምዚ ምስ ኩሶ ንገብር ኣለና ተበልና ፅባሕ ንግሆ ከይከውን ይኽእል እዩ። ነቶም ካልኦት ድፍትንዎ ዘለዉ እውን ዕንቅፋት ክንከውን ኣይደልን እምበር ከምዚ ንወያነ ጥራሕ ደሊኻ በቃ እዚ እዩ ናይ ቃልሲ ባይታ መሰዓሪ ኢልካ ናብኣ ሓሊኽካ ዝኽየድ ዘሎ ነገር ጌርና ከይንወስዶ ፅቡቕ ኣይኮነን። ንህዝብና እውን ኣየርከርብሖን እዩ። ምክንያቱ ኣብ ሱዳን ዝነበረ ሓይልታት ኣሎ። እዚ ዝነበሮ ዝምድና ከመይ ጌርካ ሪቫይቭ ተግብሮ ምስ ዘሎ ኩነታት ይስርሓሉ፣ ይፍተን፣ ግን ክዕወት ድዩ ኣይክዕወትን እዚ ናይ ሱዳን ንባዕሉ ዘሎ ቅልውላው ወሳኒ እዩ። ኣብ ኢትዮጵያ ምስ ካልኦት ሓይልታት ዓንቶ ይብል ነይረ ክንገብሮ ንደሊ ተዝኾነልና ነይሩ ስኒ ንዶክተር ኣብይ የእሚንካስ ምስ ኢትዮጵያ ሙሉእ ምሕዝነት ምግባር እቲ ዝሓሸ እዩ ነይሩ። ግን ይኸውን ዶ? ሕጂ ክንሓስቦ ከለና እቲ ፖሲብል ዝኾነ ሴናሪዮስ ክንስእሎ ኣለና። እቲ ፖሲብል ዝኾነ ምሕዝነታት ክፍጠረሉ ዝኽእል ቦታታት ከዕውተና ዝኽእል ንገለ ነገራት ነቲ ሓደጋታት ድመፅእ ዘሎ ኣብ ውሽጢ እቲ ዓዲ ከመይ ጌርካ ትከላኸለሉ ብገለ መልክዓቱ ህዝብኻ ጠርኒፍካ ክንሪኦ ክንክእል ኣለና ማለት እዩ። ስለዚ ዝተጀመረ ገለ ነገራት ኣሎ፣ ግን ኣብቲ ደረጅኡ ንክበፅሕ ናይ ኩልና ፃዕሪ ናትና ጥራሕ ኣይኮነን። ካልእ ናብ ኣቶ ዕቑባይ ክኸይድ፣ ዋላ ሓንቲ ሽግር የብሉን። ከምቲ ዝበልካያ ኢሂን ምሂን እምበረይ ንሕና ሃርድ ፊሊንግስ የብልናን በዚ ኩሉ። ከምኡ ተዝኸውን ነይሩ ሓደ ፕሪንሲፕል ኣሎ ይኣክል። ምስ ዝኾነ ሃገራዊ ሓይሊ ኣብ ጫፍ ሃሉ ኣብ ማእከል ሃሉ ምሳና ይሃሉ፣ ምስ ዝኾነ ሃገራዊ ሓይሊ ናይ ተፃብኦ መንፈስ ከነርኢ ኣይንደልን ኢና፣ ኣይንገብሮን ኢና ኢልና ካብዚ ምስረት ይኣክል ንሓንቲ መዓልቲ ትኹን ንሓንቲ መዓልቲ ዝኾነ ኣባል ናይ ይኣክል ተፃብኦታት ምስ ካልእ ሓይልታት ናይ ኤርትራ ኣርኢ ይፈልጥ። እዚ ኩሉ መግረፍቲ እንዳወረዶ ከሎ እዩ ዝብለካ ኣለኹ። ብዝገበርናዮን ብዘይገበርናዮን ኣብቲ ክስታይ ሓንቲ መዓልቲ። ስለዚ ናይ ተፃብኦ መንፈስ ሓደ ካብቲ ዝሰዓርናዮ ኣብዚ ቃልሲ ሓደ ንሱ እዩ። ስለዚ እሂን ናይ ምሂን ናይ ምባል ክእለትና ዓብዩ ጥራሕ ዘይኮነ ብኡ ከም መትከል ኮይኑ ከማን ንሰርሓሉ ዘለና ስለዝኾንና ብዙሕ ንቕየሞ ነገር ኣይኮነን። እንታይ ደኣ ንብል ኣለና፣ እዚ ነገራት እዚ ግን ሓደጋ ከውርድ ይኽእል እዩ። ምክንያቱ ይኣክል ኣትሊስት ቁሩብ ዝሓሸ ሓይሊ ኮይኑ ኣብዚ ዝሓለፈ 2 ዓመት 3 ዓመታት ክኸይድ ክኢሉ እዩ። ነዚ ህዝባዊ ቃልሲ እዚ ምስባር ማለት ነቲ ደንበ ተቃውሞ ባዕልኻ ምህራም ማለት እዩ። እዚኣ ክንፈልጥ ኣለና። ንሕና ክንከላኸለሉ ደሊና ደይኮና፣ እዚ ሓቂ እዩ፣ ክውንነት እዩ። ንኣብነት ንስኻ ኣብቲ ቃልሲ ነይረ ምስ ይኣክል ገዲፈ ትብል ኣለኻ። እንድሕር ክትገድፎ ጀሚርካ እቲ ሃስያ ነቲ ቃልስን እቲ ሃስያ ንዓኻ እንዳ እምበር እቲ ሃስያ ነቲ ስርዓት ኣይኮነን። ስለዚ ክዕረ ዘለዎ ብከምዚ መገዲ ክዕረ ከም ዘለዎ እንዳተነግረ ምስ ዘይዕረ ከዓ እዝን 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 እዚ በደል የውርድ ኣሎ ተባሂሉ ነቲ ከተማታት ብስሩዕ ክጥርነፍ ምግባር ደኣ እምበር ከተማታት እንድሕር ከተፍርሶ ጀሚርካ ዋላ ሓንቲ ዝሰርሕ ሓይሊ ኣይክህሉን እዩ ማለት እዩ። ምክንያቱ እተን ውድባት እውን እተን ከተማታትን ዘለወአን ንዐን ክጥርንፋለን ዘይክእሉ መንገዲ ኢና ንፈጥር ዘለና። እዚ እቲ ሓፈሻዊ ክስታይ እዩ። ናባና ክምለስ ከም ህዝቢ ኢና ንዛረብ። ከም ህዝቢ ኣብ ውሽጢ ናብ ደገን ኢልካ ትዛረበሉ ዘለካ ኣብ ውሽጢ ዘሎ ህዝብና ስለምንታይ እቲ ኣረኣእያ ሒዙ ዘሎ ኢልና ኩልና ንፈልጣ ኢና። ጎስጓሱ መዓልታዊ ዝንገሮ ፀላኢ ከም ዘለዎ ጥራሕ ኣብ ውሽጢ ከሎ ፀላኢኡ ፀላኢ ኣብ ደገ ከም ዘሎ ይንገሮ ነይሩ። ኣነ ካብ 98 ስጋዕ 2000 ዝነበረ ክስታያት ተሳቲፈ እየ። ኣብዚ ግዜ እዚ ዩኒቨርሲቲ ተምሃራይ እየ ነይረ። ኣብ ዩኒቨርሲቲ ተምሃራይ ኮይነ ግን ኣተሓሳስባይ ዓንተወይ ድብሎ ዝነበርኩ እየ። እቲ ሃገራውነት ድብል፣ እቲ ኤርትራውነት ድብል፣ እቲ ሓርበኝነት ድብል ኣረዳድኣይ ዝነበረን ሕጂ ተፈላለየ። ኣብቲ ግዜ እቲ ተምሃራይ ዩኒቨርሲቲ እሞ ከዓ ኤሊት ዝበሃል ኣብቲ ሕብረተሰብ ውግእ ከም መፍትሒ ገይረ እንድሕር ድወስዶ ነይረ እንታይ ዓይነት ሕብረተሰብ ኣሎ ብሃገርና ኢልካ ክትሓስብ ክትክእል ኣለካ ሕጂ። ምክንያቱ ውግእ ሓደ ናይ ዩኒቨርሲቲ ተምሃራይ ዝኣክል ብሃገራውነት ሰኺሩ ውግእ መፍትሒ እንድሕር ድብል ኮይኑ እዚ ዘሎ ሕብረተሰብ ኣብዚ እዋን እዚ ከዓ እንታይ ዓይነት ሓደጋ ወሪድዎ ኣሎ? ድሕሪ 20 ዓመት ኢና ንዛረብ ዘለና። ስለዚ ናይ ፅልኢ መንፈስ ን20 ዓመት ክኸይድ ዝፀንሐ ኣይፅልኡ ይኮነን። ሓቂ ግዲ ናይ ሓቂ ጎስጓስ ድዩ ነይሩ ኢልና ክንሓስብ ንክእል ኣለና። ተፃብኦታት በቲ ሓደ ወገን ኣይነበረን ኣይኮነን ዝብል ኣሎ ኣሎ። ህዝብና ኣብ ከምዚ መንቀራቅሮ እንከሎ ከም ኖርማል ኣደ እንታይ ኢኻ ኢልካያ? ኣደ ወዳ ሰዲዳ እንታይ እያ ትብለኩም ንዓኹም ክትብለና ከላ ኣደ ወዳ ኣይኮነትን ሰዲዳ፣ ኣደ ወዳ እያ ተመንጢላ ተወሲዱ። እዚ ክንርዳእ ክንክእል ኣለና። እዚ ከነረድእ እንድሕር ኮይንና ከዓ ክንወስዶ ዘለና ስጉምትታት ካብኡ ዝሓለፈ ክኸውን ኣለዎ። ነቲ ስርዓት ኣበይ እዩ ድሕሞ ናይ ብሓቂ እንድሕር ኢልካ እዚ ዝምድናታት ምግባር እዩ። ነቲ ህዝቢ ንግዜኡ ሰጋእ ከብሎ እዩ። እዎ ንፈልጥ ኢና። ይትረፍ ኣብ ውሽጢ ዘሎ እዚ ብደገ ዘሎ ከማን ሰጋእ ኢሉ እንዳረኣዮ ከሎ ነቲ ሓቂ። ምክንያቱ ሃገራውነትን ክውንነትን ኣመዛዚንና ክንከይድ ክንክእል ኣለና። ኣብቲ ዕላማታትና ይኹን ኣብቲ ኣገባባትና ይኹን ኣብቲ መትከላትና ይኹን ሓንቲ መዓልቲ ንሃገራውነት ኣተሓሒቱ ዝረኣየ ናይ ይኣክል ኣባል ኣብዚ ባይቶ እዚ ኣብዚ ዓለም ለኻዊ ይኣክል ኣነ ርእየ ኣይፈልጥን እየ። ሓንቲ መዓልቲ እየ ዝብለኩም ዘለኹ። እተን ዕላማታት ተመሊሰን ክንበባ ክኽእላ እየን። እቲ ዓንዲ ሕጊ ተመሊሱ ክረኣይ ይከኣል እዩ። እዚ ናይ ፅምዶ ዶኩመንት ተመሊሱ ክከኣል እዩ። ኣብ ኩሉ መቆምያታት ምስ ሃገራዊ ሓይልታት ዝግበር ዘሎ ናይ ክስታይ ስምምዓት እንድሕር ተራኢኹም ክብረታት ህዝቢ ኤርትራ፣ ልኡላውነት ህዝቢ ኤርትራን ሃገር ኤርትራ እዚታት ዝትንኪ ነገራት ኣይገብርን እዩ። ሓደ ነገር ኣሎ ሕጂ ተሓዋዊሱ ዝኸይድ ኣብዚ ቃልሲ። ኩሉ ኣብ ይኣክል ተሓቢኡ ድላይ ክገብር ከም ዝኽእል ንፈልጦ ኢና። ምክንያቱ ቁሉዕ ኦፐን ዝኾነ ፓብሊክ ፕሌስ እዩ። ከጥቅዕ ዝደለየ ከዓ ነዚ ፓብሊክ ፕሌስ እዩ ዘጥቅዖ ኩሉ ግዜ። እንታይ ኢለ ነይረ ዓንቶይ? ህዝቢ ቅሬታ ክህልዎ ባና ቅቡል እዩ። ቅሬትኡ ብፅቡቅ ይገልፀልካ፣ ንስኻ እውን ብፅቡቅ ትምልሰሉ። ኣነ ሕጂ ኣብዛ ምሸት እዚኣ ብዛዕባ ዝገበርናዮ ናይ ዝምድና እንዳተዛረብኩ ከሎ ክንደይ ግዜ ተተርጒሙ ዝነገረኒ ኣምሲሎም መዓልቲ ኣለኻ ንስኻ ኣለኻ። ሕጂ እንታይ ማለት እዩ? ነቲ ንሰምዖ ንደሊ ጥራሕ ኣይንስማዓዮ፣ ነቲ ብሓቂ ዝኸውን ዘሎን ክስማዕ ዘለዎን ከዓ ንስማዓዮ። ኣነ ከም ኣቦ ወንበር መፅየ እቲ ዝለዓለ ሓላፊ ብኣ ደሎ ከዓኒ ነዛ ነገር እዚኣ ደጋጊመ ይዛረብ ኣሎ። ንዘይኮነት ነገር ኣይኮነትን ይብል ኣለኹ ኣነ። ሓደ ነገር ክኣምኖ ድኽእል ኣለኒ። እቲ ግዜ ሓጊዙና ዶ ኣይሓገዘና? ምናልባት መግለፂታትና ክወፅእ ከሎ ህዝብና ስምዒታቱ በየን ኣሎ ኢልና ከነንብብ ይግብኣና ዶ? እዋ፣ እዚ ትኽክል እዩ። ግን ካብ ስምዒታት ከ ከነውፅኦ ኣለና ድዩ? ምስኣ ከዓ ክትከይድ ክትክእል ኣለዋ። ኣብ ስምዒታት ከነንብሮ ኣይንደልና፣ ኣብ ክውንነትን ኣብ ሓቅን ኣብ መፃእን ከነንብሮ ክንክእል ኣለና እምበር ኣብ ታሪክ ከነንብሮ ጥራሕ እንድሕር ፈቲና ጠፊእና ኢና ንባዕልና። ምክንያቱ ሓደ ቃልሲ ክመርሖ እየ ኢልካ፣ ሓደ ቃልሲ ንቅድሚት ክወስዶ እየ እንድሕር ኢልካ መፂኻ እቲ ክውሰን ዘለዎ ጥራሕ ዶ ኸውን ዘይኮነ ክትገብሮ ትኽእል ነገራት ክትገብሮ ክትክእል ኣለካ። እዚ ከዓ ክንገብሮ ንኽእል ኢልና ዝኣመምናዮ ጥራሕ እዩ። እንታይ ኢለ ነይረ? ሓንተዊ ንሰላም እንዳፀዋዕና ጥራሕ ክንከይድ ነይሩና ኢኻ ኢልካ፣ ዕቑባይ። እቲ ናይ መጀመርያ ንሰላም ዝፀውዕ ኣብዚ ምንቅስቃሳት፣ ኣብዚ ናይ ፖለቲካዊ ሓይልታት ናይ ኤርትራ ይኣክል እዩ። ኖቨምበር ውግእ ምስ ተኸፍተ 2021 እዩ፣ 2020 ማለት እዩ። መጀመርያ መግለፅታትና ረኣይዎ ብምሉእ ሰላም ኢና ፀዊዕና። 12 ሴናርዮ ዝሰኣለ ክስተታት ኮፍ ኣቢልና ኢና መጀመርያ ዲስካስ ተገይሩሉ። 12 እንታይ ከጋጥም ይኽእል ኣብዚ ውግእ እዚ ዝብል ነበረኒ ማለት እዩ። እዚታት ከጋጥም ስለ ዝኽእል ናይ መጀመርያ ፃውዒትና ሰላም ይኹን። ናይ መጀመርያ ፃውዒትና መታን እዞም ዓንተቦይ ኣደ ወዳ ሰዲዳ እንታይ ክትብለኩም እያ ዝበልካና ከይህሰዩ እዞም መንእሰያት እዚኦም ውግእ ጠጠው ክብል ኣለዎ። ኢንተርፈረንስ ከዓ ክህሉ የብሉ። እዚ ውግእ እዚ ናይ ኢትዮጵያውያን ውግእ እምበር ናይ ኤርትራውያን ውግእ ኣይኮነን ዝበልና ንሕና ኢና። ስለዚ ብሓፈሻ ክትሪኦ ከለኻ እቲ ኮንሲስተንሲ ናትና እንድሕር ተራእዩ ብማንም መንገዲ ምስ ጭብጥታት ከምዘይገበርናዮ ነዚ ነገር ኣብ ምቕባል ናይቲ ሕብረተሰብና ግን ኣብ ዝፀንሖ ደረጃ ናይ ስምዒት ኣብኡ ንሕና ኣይኮናን ተጋጊና ዘለና። እቲ ስምዒታት እቲ ከውፅኦ ይግብኦ ዶ እቲ ህዝቢ? ምክንያቱ ንሕና ንውግእ ኣይንሰደን ኢና ዘለና። ካብ ውግእ ንክድሕን ግን ንካታዕ ኣለና። ስለምንታይ ኢኹም ምሕዝነት ትፈጥሩ እንተኢልካና ውግእ ጠጠው ንክብል ደኣ እምበር ውግእ ንክግበር ኣይኮናን ንብል ዘለና። ነዚ ምሕዝነት ኣቋርፅዎ እሞኒ ውግእ ይቐፅል ዝብል ሓይሊ እንድሕር ኣሎ ኮይኑ ግን ናይ ህዝቢ ምርጫ እንድሕር ከምኡ ኮይኑ ነቲ ህዝቢ ንቃለሰሉ ዘለና ንብሎ ኣይንፈልጦን ኢና ማለት እዩ። ስለዚ ኣነ ድብላ ሓንቲ ነገር ኣላ። እዚ ስርዓት ኣብ ስግኣታት፣ ኣብ ፅልኢ፣ ኣብ ስክፍታ ኣንቢሩና ፀኒሑ። ካብዚ ብኸመይ ክንወፅእ ኢና? ንዝኾነ ሰብ ሕቶ እያ እዚኣ። ካበይ በዚኣስ ብምንታይ ትውፃእ? ወይስ ኣብተን ነገራት እቲአን ጋማን እንዳበልና ንዐን እንዳቆርጠምና ንዕኡ ከዓ ሰርቫይቫል እንዳወሰኽናሉ ንኸይድ እያ ትበሃል ዘላ። ህዝብና ካብዚ ዓይነት ጉጅለ እዚ ዝኸፍእ ስርዓት የለን ኣብ ህይወቱ። ከመይ ጌርና ኢና ነጋላግሎ ተልካኒ፣ እዘን ሰለስተ ዝበልናየን ክንከደን ዘለና ህዝባውነት፣ ፅምዶ፣ ሓደ ፀላኢ እሰን እየን ደመስክራልና። ንሕና ፀላኢ ክንፈጥር ኣይደለናን። ካልእ ስግኣታት ካልኣዊ ኢና ንሕና። መጀመርያ እዚ ስርዓት እዚ ግን ኣብ ሓደጋ ኣውፂኡ ጥራሕ ዘይኮነ ኣብ ገለ ከየእትወና ከሎ ንዕኡ ጠሚትና ንስዕረሉ መንገዲ ክንፈጥር ኣለና እያ። ስለዚ ነቲ ናይ ደገን ናይ ውሽጥን ህዝቢ ስምዒታቱ ተፈላለዩ ከም ዘሎ ኩልና ንፈልጦ ኢና። እዚ ግን ብሓደ መዓልቲ፣ ብሓደ ረፍዲ፣ ብሓደ ገለ ነሕውዮ ኣይኮናን ዘለና። ነዊሕ ዓመት ዝወሰደ እየ። ኣነ ጥራሕ ካብታ ዓዲ ካብ ድፍለ ከባቢ 20 ዓመት ገይረ ኣለኹ። ክሳዕ ክንደይ ካብቲ ሕብረተሰብ ንፍለ ኣለና ንፈልጥ ኢና። ነዚ ከዓ ብምንታይ ኢና ክነፅብቦ እንድሕር ኢልካኒ፣ ህዝብታትና ብምእካብ እዩ። ነቲ ሓደ ከይፍክር እንድሕር በቲ ሓደ ወገን ዘሎ ናይ ትግራይ ሓይሊ ዝፍክር ኮይኑ፣ እንድሕር በዚ ዝፍክር ኮይኑ እንታይ እዩ ክመፅእ ኢና ንብል ዘለና ማለት እዩ። ስለዚ ነዚ ዝምድና እዚ ንኸይፈኻኸር ስለ ዝገበርናስ ንህዝቢ ስምዒት ትጎድኡ ኣለኹም እንድሕር ንበሃል ኮይና እሞ ንኽፍክርን ንኽፀላእን ንግደፎ ኢና ንብል ዘለና ማለት እዩ። ኣነ ብከምዚ ዝርዳእኒ፣ ኣብቲ ምንቅስቃስ እውን ብከምዚ ኢና ንዝትየሉ፣ ብከምዚ ኢና ክንርድኦ። ፖለቲካዊ ስራሕ ዘድልዮ እዩ። ሃገራዊ ሓይሊ ተፈጢሩ እውን ፖለቲካዊ ስራሕ ይስራሕ። ኢሳያስ ምስ ዝደልዮ ዝምድና ገብር ኣሎ። ሎሚ ምስ ኢራን ገብረካ፣ ፅባሕ ምስ ቱርኪ ገብረካ፣ ድሕሪ ፅባሕ ምስ ስዑዲ ዓረብያ ገብረካ ኣሎ። እዚ ኸ ንሃገራዊ ሓይሊ ድዩ? ስለዚ ብብዙሕ ኣግፊዕና ክንሪኦ ተፈተና እቲ ዝበለፀ ኣብታ ፅበት እዞም ሰባት እዚኦም በዲሎምና እዮም እሞኒ ክብደሉ ኣለዎም እንድሕር ኮይኑ ናይ ሕነ ምፍዳይ እያ። ሕነ ምፍዳይ ግን ንሕና ከማን ኣብ ርእሲ እዚ ጉጅለ እዚ ስርዓት እዚ ሕነ ክንፈዳ ኣይንደልን። እንታይ ደኣ ህዝብና ናብ ራህዋ ንኸነምፅእ ጥራሕ እዩ ዝስራሕ ዘሎ። ምክንያቱ እቲ ተሓሳስባቲ ካብ ውሽጥና ከነውፅኦ ክኢልና ኢና ኢልና ንሓስብ ኣብቲ ምንቅስቃስ ማለት እዩ። ስለዚ ቁሩብ ኣቢልካ ግን ደጋጊምና ደጋጊምና ክንብሎ ዘለና እቲ ፅልእታት እቲ ክተርፍ ክኽእል ኣሎ። እቲ ፅልእታት ሲ ካብቲ ስርዓት ወፂኡስ ኣብ ደንበ ተቃውሞ እንድሕር ክኣቱ ጀሚሩ ምስ ካልኦት ህዝብታት እሞ ገዲፍካዮም ኢኻ ማለት እዩ፣ ተወዲኡ ማለት እዩ። ዘንብረና ዘሎ ናይ ወፃኢ ህዝብታት ሲ መዓት ሬሲዝም መዓት ሽግራት እንከለዉ ክንነብሮ ግን ንኽእል ኣለና። ስለዚ ኣብ ውሽጢ እዚ ዓንኬል ናይ ኣተሓሳስባ ናይ ክስታይ ክንህሉ ኣነ ኣይግባእንን። ብፍላይ ሰለስተ ጀነሬሽን ኣሎ ኣብዚ ደገ። ናይ ቀደም ጀነሬሽን ንብሎ ማለት እዩ፣ ቅድመይ ድመፁ፣ እዚ ኣነ ዘለኽዎ ኣብ ማእኸላይ ዕድመ ዘሎ፣ ትሕተይ ዘሎ ንእሽተይ መንእሰይ ኣሎ። እዚ ነንሕድሕዱ እንድሕር ተፈራኺሹ እዛ ንደልያ ዘለና ሃገር ኣይኮነን፣ እዚ ንደልዮ ዘለና ህዝቢ ህዝቢ ክኸውን ኣይክኸውን። ብደገ ኣይኮንኩን ዝሪኦ ዘለኹ። እቲ ብርሰታት እቲ ክንፀባረቕ ምዃኑ ንውሽጢ ክንፈልጦ ክኽእል ኣለና። ምክንያቱ እዛ ዓዲ እዚኣ ብረሚታንስ ትነብር ዓዲ ገንዘብ ጥራሕ ኣይኮነት ትሰድድ ዘላ፣ ሕጂ እዛ ናይ ደገ ጠባያ እውን ትሰድድ ኣላ ማለት እዩ። ስለዚ ብጣዕሚ ብግፍሕ ዝበለ መንገዲ ተረኣናዮ እቲ ዝበለፀ ይብል። ምናልባት ኩልና ኣረኣእያና ሓደ ክኸውን ኣይክእልን እዩ። ኩልና ዝወረደና በደላትን ማህሰይትን በበይኑ ክኸውን ይኽእል እዩ። ኣብኡ ግን ክንነብር ኣይንደልን። ኣነ እንታይ ኢለ እየ ዝዛረብ? እንድሕር ኣነ ኣብቲ ነዚ ወያነ ዝበሃል ኣብ ኩነታት ክገጥም ኢለ ሃገራውነተይ ኣኽቢረ እንድሕር ጠጠው ኢለ ነይረ፣ ኣብቲ ፅልእቲ ክህሉ ኣለኒ ድየ ኢለ እየ ዝሓስብ ሕጂ ኣነ ንባዕለይ። እዚ ገሊኡ ከይረኣየ ዝፀልእ፣ ሰሚዑ ዝፀልእ ስለ ዝበዝሐ ጥራሕ እዩ ዘሕዝነካ። ካብዚ ግን ናይ ምውፃእ ሓላፍነት ናይ ኩልና ሉሲድ ዝኾነ በቃ ርግእ ዝበለ ኣተሓሳስባታት ከነእቱ ክንክእል ኣለና። ተዘይኮነ ነቲ ደንበ ተቃውሞ ከማን ክንቅይሮ ኣይንኽእልን ኢና። መጀመርያ ሓንቲ ነገር ኣብዚኣ ክነግረኩም። እዚ ሕጂ መፂኡ ዘሎ ኣተሓሳስባ ኢሳያስ ኣብ 2001 ነዞም ጉጅለ 15 ክኣስሮም እንከሎ እንታይ ኢሉ ኣሲሮም መሲልኩም? ምስ ፀላኢ ሓቢሮም ንኤርትራ ከጥፍእዎ ሓሲቦም። ንዕኡ ይኮነ ንኤርትራ ዝብል ኣዘራርባ ኣምፂኡ ኣብዚ ደረጃ ኣብፂሕዎ፣ መቃልስቱ መበልቱ ገለ ነገር። እዛ ናሬሽን እዚኣ ሎሚ ትድገም ኣላ ኣብ ደንበ ተቃውሞ። እዛ ናሬሽን እዚኣ ሎሚ ትድገም ኣላ። ስለዚ እዚ ኩሉ 20 ዓመታት ዝቃለስ ዝነበረ ተቃዋማይ ጌጋ እዩ ነይሩ፣ ኢሳያስ እዩ ትኽክል ነይሩ ክንብል ኢና። ምክንያቱ እንድሕር ኢሳያስ ኣብታ ግዜ እቲኣ ኢልዋ፣ ሎሚ ሃገር እያ ተድሊ እምበር ህዝቢ ይኮነን ዘድሊ ዝብል ኣተሓሳስባ እንድሕር ድመፅእ ኮይኑ፣ ብናይ ካልእ ኤክስተርናላይዝ ፅልኢ ኢሳያስ ትኽክል ነይሩ ኢልና ኩልና ክንዓርፍ እዩ ዝግባአና። ስለዚ ኣነ ብዙሕ ብዙሕ ካቴጎሪስ ዘለዉ ነገራት ስለ ዝኾነ፣ ነዚ ብዙሕ ካቴጎሪስ በዛ ሓንቲ ኣብዚ ዘሎ ወያነ ድበሃል ይፅናሕ፣ እሱ ይጥፋእ እሞ ሽዑ ከተጥፍኦ ዲኻ ከጥፍኣካ ደይፈለጥካ ክነስኻ ኣብ ከምኡ ክንነብር ግን ደውታ ጥራሕ ደይኮነ ጥፍኣት ጥራሕ ይኾነና ንኩልና። ሶሪ፣ የቐኒለይ። የቐኒልና ሰገድ። ግርማይ ለው بالاختصار በስ እስኪ ወይ ድማ ክሓትት፣ ኣነ ዳርጋ መብዛሕትና ኣብዚ ገዛ ዘለና ሲ ትግርኛ ንሰምዕ መስለኒ። ኣነ እቲ ኣስማት ክሪኦ ፀኒሐ። ኣነ ፅግመኒ እዩ ዝብል እንተሎ እስኪ ኢዱ ሓፍ የብል፣ ይተርጎመለይ ዝብል እንተሎ፣ ምክንያቱ ነዊሕ ግዜ ወሲድናሉ ኣለና። ኣነ ሓው ሰገድ፣ إذا في أحد يعني ما بيستمع للتجرينيا وضروري إنه محتاج الترجمة، بس يرفع لي يده. أنا شفت الأسامي تقريبا، يعني الأغلبية كلنا بنسمع التجرينيا. أستاذ أمينو. أيوة عزيزي. معانا في ناس في البث المباشر في الفيس، فما بيسمعوا التجرينيا برضه، فدي في البث المباشر، صح. أوكي، تفضل أستاذ جرماي. في بداية طبعا بما يخص فكرة الارتباط، لم تبدأ من أجل الارتباط مع الويانة أو مع الارتباط مع الآخرين أو أيا كانت القوة التي نرتبط معها، بل إنما هذه في 2020 كانت منسوسة في لائحتنا الداخلية، وكانت تعنى بها الشراكة وعلاقة والتعاون، فبالتالي يجب أن يكون واضح للكل أنه ليس هي مفصلة للعمل مع ويانة أو جاءت مع الأحداث التي نعيشها وعاشتها المنطقة منذ الحرب الأهلية الإثيوبية. مع الآخرين نعم في محاولة، لأنه زي ما قلنا أنه هي عمل مبدئي لا يختصر مع جهة معينة، بل إنما هي مع كل الاتجاهات اللي ممكن نرى فيها أن نعمل الارتباط لإنجاز عمل مشترك نقوم بها. ولكن نحن في هذه الحالة طبعا بالنسبة للأعمال الارتباط الخارجية نحن ندفع جهة الاختصاص ولا نريد أن، يعني لا نريد أن نقوم بعمل أكثر من حجمنا، لكن في اتجاهات متمرسة إريتريا في هذه الاتجاهات، فنحن نحبذ دفع هذه الاتجاهات للقيام بكل الارتباطات اللي موجودة. ففكرة الارتباط، أؤكد، لم تكن حديثة ولم يكن وليدة المشاكل اللي موجودة. عندما نفكر بالارتباط أيضا دائما يجب أن نفكر بالارتباط القابل للممكن أو قابل أن يتحول إلى عمل. مع أي قوة وطنية، أيضا مع أي قوة وطنية ليس لدينا أي عداوة. هذه هي السؤال الثاني هو، بل بالعكس أنه نحن ننبذ العداوة ونعمل بكل ما يمكن عمله لردم القوة ما بين القوى الوطنية. هذا هو مبدأنا. يعني، فبالتالي نعمل من هذه الاتجاه، ولا نؤمن بأنه أن نضرب جهة معينة مع جهة معينة. وهذا العمل إذا كان قمنا به وإذا كان مورس في المعارضة، هذا يضر بالعمل المقاوم وبالمقاومة، فبالتالي ننأى بنفسنا من هذا العمل، وأيضا ننصح الآخرين ونمنع الآخرين لكي لا يقوموا بهذا العمل. يجب ترك الحركة أن تقوم. أيضا فيما قال فيه أنه أنا عندما رأيت أنه الناس اختلفت وابتعدت عن بعضها البعض، قمت بترك الحركة. هذا يجب أن لا يكون، هذا هو ليس هو عمل أو موقف صحيح أو إجراء أو عمل يقوم به الإريتري. لا يجب أن، إذا كان في مشاكل سواء كان في المدينة أو في المنطقة التي تعمل بها، المفروض أن تقف وأن تعمل لتصحيح الخطأ، لأنه كل من يعمل وكلنا طبعا نحن معرضين للخطأ والكل يخطأ، فتصحيح الأخطاء يجب أن يكون. أما في خصوص النظام، إذا رجعنا يعني أنه الإريتريين اليوم إذا كان الأم أرسلت ابنها، أولا أقول أنه لم ترسل ابنها، بل إنما انتزع من تحتها وأرسل إلى هذه المنطقة. لكن العمل طبعا النظام كان يعمل منذ فترة طويلة لخلق العدائية والكراهية بين شعوب المنطقة من أجل بقائه. فأنا يعني عندما كنت في الداخل أيضا طالب في الجامعة، كنت أرى أنه ما يقوم به أو الحروب هي الحل للمشاكل، فما بالك العامة اللي موجودين في إريتريا اليوم. أنا أنه لا أتعجب لو أنه الإريتريين أنه وقفوا مع الأشياء التي، إذا كان وقفوا، قد يعني غدر هذا الموقف، لأنه أصلا تم زرع الكراهية فيهم لفترات طويلة، وهذه لا يمكن أن تمحى بين عشية وضحاها، وقبل أن يعرفوا حقيقة النظام وحقيقة ما يفعله. فالأم التي تعطي ابنها التي ذكرتها، بل هي أخذ منها بالقوة، ما تقوم به اليوم، يعني ما نقوم به اليوم من علاقات الجماهيرية قد لا تراه هذه الأم، وقد لا يراه البعض منا في ظل العقلية العدائية التي تم ترسيخها في عقول الناس، مثل ما ذكرت عندما كنا الطلاب أيضا كنا نفكر بنفس هذه المسألة. والنظام طبعا بالأمس كان يقول حتى لأصدقائه ورفاق نضاله، ويعني هم بالخونة والتخابر على هذا، فهي طريقته، ويخلق مشاكل بينهم وبين النظام. ولكن في آخر المطاف سوف تظهر الحقيقة، والأم التي ذكرتها أو الجماهير أو سواء كانوا موجودين في الداخل أو في الخارج، سوف يتلمسوا الحقيقة. حينها سوف يقفوا إلى جانبنا إذا كانوا اليوم يقوموا بالنعت وبعدم رضا بما نقوم به. فعندما تتجلى الحقيقة ويخرجوا من التعصب الذي خلقه النظام والكراهية، فممكن حنستحسنوا ما نقوم به. نحن يجب السلام، يجب أن يكون من أولوياتنا، ويجب أن ندعو له، لأنه في السلام لنا مصلحة. وإزالة العدائيات والكراهيات يجب أن يكون من التي زرعها النظام بين شعوب الجيران، إزالتها هي مهمتنا، وهذه هي ما نقوم به نحن. فإذا كان قمنا بهذا العمل، لا نراها هي الابتعاد من شعبنا ولا شعبنا الابتعاد مننا، بالذات شعبنا عندما يعرف الحقيقة سيتقرب إلينا وليس للنظام. ولكن هذا ليس هو بالعمل السهل، ويجب، وأيضا يعني ممكن أن لا نتخيل أن يستوعب شعبنا، يعني بين عشية وضحاها أن يصل إلى حقيقة، ولكن مع زمن ومع ما نقوم به من توعية سوف تتضح له الحقيقة، وعندئذ سوف يقف إلى جانبنا. أما يعني الوصف بالخيانة والعمل مع الخارج، هذه طبعا مثل ما كانت تقال بالأمس، اليوم أيضا نجدها تتكرر، لكن مع وضوح الحقيقة ومع امتلاك قدر من الوعي لشعبنا بما يدور حوله، بما يزرعه من فتن النظام، كلها تنتهي، وسوف لا يكون لها أثر. شكرا، شكرا أستاذ ግርማይ። የቐንየልና ኣቶ ሰገድ ሓጎስ። እታ ኣኼባኻ ሓሊፋ ይመስለኒ ሰገድ፣ ምናልባት ክትቅፅል ትኽእል ኮንካ ዕድል ዳርጋ ሓሙሽተ በፂሖም ኣለዉ እዳዎም ሓፍ ዘበሉ። መብዛሕቶም ግን ከምቲ ልሙድ እቲ ሕቶን ኣብቲ ናይ ሕቶ ሰጊርና ናይ ርእይቶ ምሃብ ስለ ዝኾነ ኣቐዲሙ ንሓው ኣቡ ኣሕመድ ሰላሕ ዓሊ ኣሕመድ ንሱ ደሒረ ክዛረብ ኢሉ ካብቶም ቀዳሞት እዩ ነይሩ። ንዑ ዕድል ክህቦ እሞ ግን ቅድሚኡ ናይ ምቕፃል ዕድላት ኣሎ ድዩ ወይስ ክንዓፁ ድሕሪ ናይ ሰላሕ ዓሊ ኣሕመድ? ኣሃን ንቐፅል። ኦልሬዲ ከይዳ እንድያ ኣብዚ ማልቲታስኪን የገብር ዘለኹ ኣነ ኸዓ። ቨሪ ጉድ። ኣነ እውን ከምኡ እየ ተረዲኤ፣ ምክንያቱ ኦልሬዲ ሓሊፋ ኣላ እታ ኣኼባ። ቴንክ ዩ፣ የቐንየልና። ኦኬ أستاذ صلاح علي أحمد، حنبدأ فيك، وإن شاء الله يعني من الحين يا جماعة حيكون الفرصة لإعطاء ኣሚኖ፣ ኣሚኖ፣ ናተይ ሕቶ ግን እኮ መጀመርታ ዝሓተትኮ ሲ ፅቡቅ ገይረ ኣይብርሃን፣ ሓፃር እኮ እያ ሕቶይ። ምስ ፖለቲካዊ ሓይልታት እንታይ ኮንኩም ኣቋሪፅኩሞ እቲ ርክብ? እሳ እያ እኮ ሕቶይ። ይኣክልሲ ስለምንታይ ጀሚርዎ ዝነበረ ናይ ምስ ፖለቲካዊ ሓይልታት ልፍንቲ ድዩ ፅምዲ ድዩ ዋላ ብሓባር ምስራሕ ንምንታይ ኣቋሪፅኩሞ እያ እታ ሕቶይ ነይራ። ኣይብርሃለይ። ኦኬ፣ ደሓን ኣብ ቀፂሉ መብርሂ ክበላ እዩ። ኦኬ፣ أستاذ أبو أحمد، تفضل. أنا أول أشكرك أخونا أمين جابر، وأحيي يعني وسن سقد حقوس. بصراحة أنا متفق معاه من الألف للياء في الورقة اللي قدمها، ورقة منهجية سليمة، ابتدى من مقدمة ضافية فيها مرجعيات للتطور للعنوان، ومسح معلوماتك يعني لوقائع المشهد، قرب المعارضة، وصل لتحليل منطقي، وصلنا للتوقعات، إلى المشهد بتاعنا، إلى الحلول، إلى الخلاصة. لكن للأسف الشديد، وأنا أعتذر له، أنا أعتذر له، الناس ما ناقشته في الورقة، الناس ناقشته في مسألة بتاعت مواقف. ساعة ونص عملنا في ويانة تجراي، والعنوان ما كان ويانة تجراي. فوالله يعني الأخ سقد، أنا أعتذر لك، أنا كنت من الحضور من الأول للأسف الشديد، والإدارة المفروض كانت يعني تنبه الأمر ده. أنا التعليق الوحيد اللي كان موجود، انتوا منظمة مدنية، انت قبل طرحت نفسك فعلا انت يعني إنسان بتعمل أو تنشط في الجانب القانوني والعلاقات الدولية. أنا شخصيا من الورقة اللي قدمتها بعتبرها هي ورقتك كشخص، ولا ورقة بتاعت يأكل. بمعنى منظمة المجتمع المدني فيها ناس عديدين حتى خلفيات سياسية. فمنظمة المجتمع المدني لا يمكن أن تكون عندها رؤية واحدة. هي عندها شيئين، عندها يعني مهمة وأهداف محددة يعني، وهي الآن قاعدة تعمل فيه. فبالتالي شوية تعليقي، الورقة هذه ورقة كاملة هي، أنا أعتقدها هي منطلقاتك أنت، لأنك فعلا مستنير في الجانب ده أكثر من إنها تكون ورقة بتاعت رؤية بتاعت يأكل أو كفاية، حركة كفاية. لأنه منظمة المجتمع المدني ما ممكن تكون عندها رؤية موحدة في إطار يعني وضع سياسي، تطورات والحلول اللي أنت قلتها. فما عارف هل شوية يعني خلطت ما بين التوجه السياسي والعمل بتاع المجتمع المدني، ولا كن صريح معي، يعني أنا أعتقد يمكن بركتك أكثر من، وأنا أعتذر لك المرة الثانية، الناس بعدوا الكلام اللي أنت طرحته كله ودخلوك وسجلوا منك مواقف في تجراي، ولا بد أن نتحرر من الجانب ده في علاقاتنا. ما نجي نناقش بعضنا باتهامات. معلش، أنا سمعت كثير من الاتهامات بالمناسبة، وشكرا. شكرا أستاذ صلاح. طيب، أعطيك مجال تترجم قرماي، بعد كده حنخلي كل واحد باللغة اللي حيتحدث فيها. قرماي. طبعا እንታይ ክብል ፀኒሑ፣ ቀዳማይ ነገር ኣብቲ ዘቕረብካዮ ወረቐት ማለት ፅሑፍ ብጣዕሚ ይሰማማዕ። ብጣዕሚ ቅደም ተኸተሉ ዝሓለወ፣ ስጉምቲ ብስጉምቲ እውን ናብቲ ናይ መወዳእታ ናይቲ ክኸውን ዘለዎ ክውሰድ ዘለዎ ስጉምቲ ከም መፍትሒ ኢልካ እውን ዝኣመትካዮ ስጋብ ኣብኡ በፂሑ። ግን ኣብታ ዘቕረብካዮ ፅሑፍ ዝተኻትዓካ ሰብ ብዘይምህላው ኣነ ንገዛእ ርእሰይ ማለት ይቕሬታ ይሓተል። እታ ሓትት። ምክንያቱ ከዓ እቲ ኩሉ ፅሑፍ ኣብቲ ናይ መርገፅ ጉዳይ ወይ ኣብ ዝምድና ምስ ወያነ ወይ ምስ ትግራይ ዘሎ ጥራሕ ኣብኡ ምስናይ ገለገለ ጥርጠራታቱን ብምቕራቡ እዚ ብጣዕሚ ደስ ኣየብልን። ኣነ እውን ይቕሬታ ይሓትት ካብ መጀመርያ ተኸታተልቲ ስለ ዝነበርኩ። ግን ኣብዚ ክብሎ ዘለኒ እዚ ዘቕረብካዮ ፅሑፍ ወይ ናህካ ድዩ? ምክንያቱ ከም ሲቪካዊ ማሕበራት ወይ ከም ናይ ህዝቢ ማሕበራት ሓደ መርገፅ ክህሉ ኢልካ ኣይትፅበን። ስለዚ በቲ ይኹን በቲ እንተ ደኣ ናህካ ኮይኑ ናተይ እዩ እዚ መርገፅ እዚ ክበሃል ፅቡቕ ኮይኑ ይስምዓኒ። ከምኡ ከዓ ይደሊ። እንተዘይኮይኑ ከዓ ከምዚ ክኸውን ማለት ሓደ መርገፅ ክህልዎ፣ ሓደ ካብ ኩሉ ዝተኣኻኸበ ህዝባዊ ምንቅስቃስ ስለ ዘይክእል ስኸም ኮይኑ ይስምዓንን እዩ ዝብል ዘሎ። ኦኬ። ርእይቶ ሓሳባቱ እዩ ገሊፁ ዘሎ። ምናልባት ኣብኡ ኮመንት ክትህብ ትኽእል ኢኻ። ዕድል ነቶም ኢድ ሓፍ ኣቢሎም ዘለዉ ክህብ ክጅምር ሓው ሰገድ። ንስኻ መዝግብ፣ ዝኾነ ኮመንት ክትበሉ ትደሊ እንተ ደኣ ኣሎ። ደድሕሪ ክልተ ሰለስተ ሰባት ዕድል ክበካ። ምናልባት ናይ ኣልኣሚን ነይራ። ያ፣ እታ ናይ ኣልኣሚን እስክዎ። ናይ ኣንተጓያ ኣይሰማዕናን ማለት እዩ። እቲ መስርሕ ይኸይድ ጥራሕ ደሎ ዘይኮነስኒ ናብ ደረጃታቱ እንዳወሰኸ እዩ ዝኸይድ ዘሎ። ምክንያቱ ኣንተወይቲ ፖለቲካዊ ሓይልታት ኤርትራ ዝበሃል ምስኡ ኣብ ሓደ ናይ ስራሕ ስምምዓት ንኣትወሉ መንገድታት እንዳጣጣሕና፣ እቲ ሃገራዊ ሓይሊ እውን ድምስረተሉ ምስ ካልኦትን እንዳተዘራረብካ ድኽየድ ዘሎ ነገር እዩ እሞ እቲ መስርሕ ኣየቋረፅናዮን። ስለዚ በይንና ንኸዶ ነገር ኢልና ኢና ሓሲብና ኣይንፈልጥ ኢና። ባዕልና እውን ክንፍፅሞን ከነፈፅሞን ኢልና እውን ኣይንሓስብን ኢና። ነቲ ብምሉኡ ኣካቲትካ ክኽየድ ዘለዎ ብዘየገድስ ኣበየናይ ፅፍሒ ኣሎ እንዳምፃእካ ክትእክቦ ክትክእል ኣለካ። መጀመርያ ሃገራዊ ሓይሊ ምምስራት እዩ እቲ ዘዋፂና ኢልና ዘለና ክብለካ ፈቱ። ምናልባት ኣብዛ ዝነበረት፣ ምናልባት እዚ ቀሪቡ ዝነበረ ኣብቲ መወዳእታ ክዛረበሉ እያ ሓሲባ ኣነ ከማን ብዛዕባ እዚ ጂኦፖለቲካዊ ዕምቀት ክህልወና ንሃገርናን ንህዝብናን ኣረዳድኣና በቲ ውሽጣዊ ኩነታትናን በታ ኣብ ጥቓና ዘላ ሃገርን ጥራሕ ክንውስኖ የብልናን ኢልና ሓሲብና ንዛረበሉ ነገራት እዩ በብእዋኑ። ስለዚ በዚ ክንሪኦ ንምባል ኢሉ ዝቐረበ እዩ። ምናልባት ገሊኡ ሓሳባት ካብቲ ናትና ከተማታት ገለ ክንድዚ ክንፅበይ ንኽእልን ኢና። ጥራሕ ኣብቲ ከም ዓለም ለኻዊ ምንቅስቃስ ምስ ተኣከብካ ግን ሓደ ዕብይ ዝበለ ኣተሓሳስባ፣ ስፍሕ ዝበለ ኣተሓሳስባ ሒዙ ብጀካ ነቲ ምንቅስቃስ ነቲ ሃገራዊ ሓይሊ ዝበሃል ዘሎ እውን ፅልዋታት ከሕድረሉ ክኽእል ኣለዎ በበይኑ መንገዲ። ምክንያቱ እቲ ቃልሲ እቲ ናይ ኩሉ ቃልሲ ምዃኑ ከብል ኣለዎ። ስለዚ ብከምኡ መሪሕ ተራ ክንፃወት ኢና ኢልና ኣብ ንሓስበሉ እዋን ከምዚ ዓይነት ኣተሓሳስባታት ዘተታት እንዳተገብረ ኣብ መንጎ እቲ ፈፃሚ ሽማግለ ይኹን እቲ ባይቶ መብዛሕትኡ ውሳኔታቱን ዘተታቱን ነቲ ምንቅስቃስ ክገብሮ ዘለዎ ነገራት እዩ ዝህቦ። እቲ ፈፃሚ ሽማግለ ከዓ ንኡ እንዳተግበረ እግሩ እግሩ ግን ክፅናዕ ዘለዎ መፅናዕትታት ብከምዚ ደረጃታት ይካየድ ማለት እዩ። ሓደ ካብቲ ዲፕሎማስያዊ ርክባት ንገብሮ ዘለና እንታይ ይመስል ኣሎ ስእሊ ንርኢ። ካልኣይ ካብቲ ውሽጣዊ ኩነታት ናይ ኤርትራ እንታይ ንርኢ። ሳልሳይ ካብቲ ዞባና ዝግበር ዘሎ ገልጠማት እንታይ ንርኢ እንዳበልካ ካብኡ ዝመፀ በብግዜኡ ንዛረበሉ ነገራት እዩ። ገሊኡ ንሰርሓሉ ዘለና ምዃኑ ርዱእ እዩ። ምክንያቱ ኣብቲ መወዳእታ ዘሎ ክውን ዝኾኑ መፍትሕታት ኢልና ኣቕሪብናዮም ዘለና ከም መደምደምታ ቀሪቦም ዘለዉ ድሕር ርኢኻዮም ዓለም ለኻዊ ይኣክል ምንቅስቃስ ከም ምንቅስቃስ ኣብኡ ረጊፁ ክሰርሓሎም ኢሉ ጀሚርዎም ዘሎን ዝሰርሓሎም ዘለዉ ነገራት እዮም። ስለዚ ናተይ ኢለ ክወስዶ ፅቡቅ ኣይክኸውንን እዩ። እቲ ዝበዝሐ ጭብጥታት ግን ኣብቲ ቀዳማይ ከም መእተዊ ዝተጠቀምናሉ እንድሕር ርኢኻ ኣለኻ እሱ ታሪኻዊ ኣመፃፅኣ ዘሎ ናይቲ ዞባ ዕልቕላቓት እዩ። እቲ ከም መእተዊ ዝተጠቀምናሉ ከምኡ እቲ ጠንቅታት ንብሎ ርዱእ ንኩሉ ሰብ ግን ኣበየናይ ኣተኪሩ ክርኢ ኣለዎ ንምግባር ዝመፀ እዩ። ኣብቲ ናይ ኤርትራን ኣብቲ ናይቲ ተቃውሞ ደንበን ግን ኣረኣእያና ከም ዓለማዊ ምንቅስቃስ ከምኡ ምዃኑ ኣረጋጊፃ ነገራት ከፈቱ። ስለዚ ሓፈሻዊ እቲ ዶኩመንት ኣቀራርብኡ ምናልባት ኣነ ቀሪበ ክኸውን ይኽእል እየ፣ ኣነ እየ ቀሪበ እዩ። ግን እቲ ብኡ ዘሎ ትሕዝቶታት ከም ናተይ ገይረ በይነይ ክረዲቢሊቲ ክወስደሉ ኣይደልን። ዝሰርሑ ኣካላት፣ ዘቕርቡ ኣካላት ዘለውዎ ብሓፈሻ ከዓ ብከምዚ ከዐውት ይኽእል እዩ ንነገራት። ነቲ ኣብ ደንበ ተቃውሞ ዘለውን ቁሩብ ሳይንሳዊ ብዝኾነ መንገዱ እንዳቕረብካ ምቕራቡ ዝበለፀ እዩ ብዝብል ኣገባብ ዝቐረበ እዩ። እዚአን እየ ክብል ዝኽእል። Thank you, thank you, ሰገድ። ኦኬ፣ እቲ ናይ ላይቭ ጠጠው ክነብሎ ኢና። እቲ ርእይቶታትኩም ክትገልፁ ምሳና እውን ክቕፅል ምዃኑ ሓቢሩና ኣሎ ሓው ሰገድ። ኣብቲ ናይ ርእይቶታት ምሃብ ክሰምዓኩም እዩ። ምናልባት ዝድለ ርእይቶ ወይ ከዓኒ ኮመንት ክበሉ እንተ ደኣ ደልዩ እውን ምሳና ኣሎ ማለት እዩ። እቲ ሪኮርድ ይኹን እቲ ላይቭ ኣብዚ ጠጠው ክነብሎ ኢና።